using StreamYard? Well, that's easy. I can make me, Chris Brogan, I can make a show like the Backpack Show where I have a co-host, Carrie, but I can run the show all by myself. I can push all those buttons, make people big, small, change view. ሰላም ሰላም ሰላም፣ ከመይ ውዒልኩም? ከመይ ሓዲርኩም? ሰላም ዶ? በቃ ዋላ ሓንቲ እኮ እዮም እቶም ሰባት ቁም ነገር ዘይብሎም፣ ቴሌፎን ጥራይ ክድውሉልካ በቃ። ከመይ ኣሎ ክብሉ እኮ እዮም በቃ። እንታይ ኣሎ ኩነታት ክብሉ እኮ እዮም ዝድውሉ። ጠቕላላ እኮ ምስ ሰብ ዘይሕወሱ፣ ጠቕላላ ምስዚ ሰብ ዘይሕወሱ ቴሌፎን ጥራይ ዝድውሉ ኤርትራውያን ኣለዉ። ቴሌፎን ጥራይ፣ ኣብ ዝኾነ ካሊእ ዘይሕወሱ። ኣነ ናይዚ ኤርትራዊ ብጣዕሚ እዩ ግርም ዝብለኒ። ከመይ እዩ ናይ ኤርትራዊ ባህሪ እንድዒ ኣይርድአካን እዩ። ብዝኾነ እንታይ እየ ክብል ዝደሊ፣ እንድሕር ታሪክ ክንፈልጥ ደሊና ኮይንና፣ ታሪክ ንገረና ኢልና ኣይንጥፋእ። እቲ ጸርፊ እንድሕር ኮይኑ ዘገድሰና፣ ኣብቲ ጸርፊ ንውዓል። ሓዲኡ ንሓዝ፣ ግዜ ናይ ሰብ ኣይነጥፍእ። ስለዚ ናይ ሎማዓንቲ ኣርእስቲ ጭብጢ ታሪክ ህዝበ ኣከለጉዛይ ዝብል እዩ። ጭብጢ ኣምጽኡ እስኪ፣ እንታይ መወከሲኹም መፅሓፍ ደለኩም እዮም ዝብሉ። እቶም ክፅይቁልና ዝመፁ ዘለዉ፣ እቶም ክብትኑና ዝመፁ ዘለዉ፣ እስኪ እቲ ጭብጥኹም ይብሉ ኣለዉ እሞ፣ ጠፊእዎም ዘይኮነሲ ንምድንጋር እንዲ ግን፣ እቲ ጭብጢ ኣይትፈልጥዎን ማለት ኣይኮነን። ትፈልጥዎ ኢኹም። ግን እቲ ኣከለ ጉዛይ እንታይ ከም ዝመስል ኣቐዲምና ገሊጽናዮ ኢና። ብሕጽር ዝበለ ኣከለ ጉዛይ ዘይተኣወጀት ሃገር እያ ነይራ። ዘይተኣወጀት ሃገር ከም ዝነበረት ከኣ ሃገር ነይራስ ካሊእ ሃገር ከተምጽእ ኢላ ሃገራ ዘጥፈአት እያ። ደቂ ኣከለ ጉዛይሲ ካሊእ ሃገር ንኽንፈጥር ሃገርና ኣጥፊእና። ሃገር ከም ዘጥፋእና ከኣ ብጭብጢ ማለት እዩ። ብጭብጢ እቲ ሓደ መስፍን እዩ ነቲ ኲናት ኣካይድዎ ገለመለ ገለ ዝበሃል፣ ብጭብጢ ኢና ከነምጽእ ማለት እዩ። ሓደ እቲ ኣብ ኤርትራ ዘሎ ስርዓት እውን ንባዕሉ ንኽብል እውን ብተዋስኦ ገይሩ ሰሪሕዎ ኣሎ። ብዝኾነ ግን ኣሕፅር ኣሕፅር ኣቢለ ነቲ ታሪኽ ክርእዮ እየ ማለት እዩ። ኣብዚ ክርእዮ እየ ማለት እዩ። ኣብዚ እየ ዝርእዮ ኣነ። ብውሕዱስ ኣብዚ ክርእዮ እየ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ ማለት እዩ። ኣብዚ ክንርእዮ ኢና ብውሕዱ። ሕፅር ሕፅር ብዝበለ መንገዲ ነቲ ነከለ ጉዛይ ዝምልከት ማለት እዩ። እቲ ነቶም ጭብጢ፣ ምኽንያቱ ውድቦም ንኸዕብዩ ኩሉ ግዜ ከምኡ እዮም። ውድቦም ንኸዕብዩ እዮም ነከለ ጉዛይ እናበተንዋ መፂኦም ወይ እናበተንናያ መፂና። ህዝባዊ ግንባር ውድቡ ንኸዕቢ ንኣከለ ጉዛይ በቲኑ። ክሳብ ሕጂ ኸዓ ይብትን ኣሎ። ኣብ ልዕሊ 40ን ገለን ውድባት ፋሕ ኢሎም ዘለዉ ደቂ ኣከለ ጉዛይ ውድቦም ከዕብዩ ኢሎም እዮም ነታ ኣከለ ጉዛይ ገዲፎማ ዘለዉ። ውድቦም ንኸዕብዩ፣ ካሊእ ኣይኮነን። ስለዚ ውድብ ንምዕባይ ኣከለ ጉዛይ ንምብታን ዘይተገብረ ነገር የለን፣ ይቕጽል ከኣ ኣሎ። ብዓቕሞም ኣብ ብሩህ መጻኢ ዘለዉ ኣባላት እውን ንኣከለ ጉዛይ ከይበተና እታ ውድብና ክትዓቢ የብላን ዝብል ጭርሖ ሒዞም ኣለዉ። እቲ ውድብ ኣይብልን እየ። ኣብቲ ብሩህ መጻኢ ግን ገለ ሰባት ከምኡ ሒዞም ኣለዉ፣ ሰሚዕናዮም ከኣ ማለት እዩ። ንኣውራጃ ምሉእ ከነኣእሱን ከቋናጽቡን ሰሚዕናዮም ኢና ማለት እዩ። ወላ ሓንቲ ልክዕ ከምተን ቅድሚአን ዝነበራ ውድባት ልክዕ ከምአን እንዳኣሎም ንሳቶም ዝተፈልየ ነገር ኣየምጽኡን። ተፈልየ ከምጽኡ ነይርዎም። ግን ልክዕ ከምተን ቅድሚአን ዘለዋ ውድባት ኣከለ ጉዛይ ከይበተና ሰብ ኣይንረክብና ብዝብል፣ ኣከለ ጉዛይ ከይበተና ሰልዲ ክንረክብ ኣይንኽእልን ብዝብል፣ ወላ እዚ ሓውና እውን ንሳ እዩ ደጊምልና ማለት እዩ። ካሊእ ኣይኮነን። ብዝኾነ ግን ኣብዚ እሞ ንቕድም ሕፅር ኣቢለ ሓንቲ ክገልፅ እየ። ድሕሪኡ ናብቲ ክስታይ ክንሰግርና ማለት እዩ። ሕፅር ሕፅር ኣቢለ እየ ክኸደ ማለት እዩ። ኣብኡ ምስቲ ናይ ኣከለ ጉዛይ እቲ ናይ ሰራየ እውን ከመይ ቅርፂ ሒዙ ይኸይድ ነይሩ እውን ክንሪኦ ኢና። ብኡ መጠን ከዓ እቲ ናይ ሓማሴን ከዓ ክንሪኦ ኢና። ሕጂ ክጽልምተኒ ቁሩብ፣ ግን ክሪኦ ክፍትን እየ። ኣሕጽር ኣቢለ እየ ክገልጾ። መእተዊ ግብር ኣቢለ ክሳብ ክንደይ ከም ዝነበረ ነቲ ታሪኽ ንምግላጽ እምበር፣ ኣብ ዝኾነ ከተንብብዎ ትኽእሉ ኢኹም ማለት እዩ። ኣውራጃ ኣከለ ጉዛይ ኩልና ከም ንፈልጦ፣ ናይ መጀመርያ ንግስነት ወዲ ሰብ ዝተረኣየሉ እዩ። ናይ መጀመርያ ወዲ ሰብ ስልጣነ ዝተረኣየሉ እዩ። ናይ መጀመርያ ማለት እዩ። እቲ ናይ መጀመርያ ክንብል ከለና ከም ግብፂ፣ ከም ጃፓን፣ ከም ግሪክ፣ ከም ህንድን፣ ከምኡ እውን ከም ሮማን ዝኣምሰሉ ነገስታት ኣብ ዝነበሩሉ እዋን እቲ ንግስነት ኣብዚ ቦታ እዚ እዩ ነይሩ። ቅድሚ ኣኽሱም 1000 ዓመት፣ ኣዶሊስ ወይ ከዓ ቋሓይቶ ወይ ከዓ መጠራ ወይ ከዓ ያሓ ኣብ ትግራይ ዘላ ቦታ እዚአን ይቕድማ ነበራ እዩ ዝብል ኣብቲ ታሪኽ፣ ቅድሚ ኣኽሱም ማለት እዩ። ብዛዕባ ሓወልቲ መጠራ ድማ ኣብ ታሪኽ ካብ ዝረኸብናዮ ዘርዚርና ንህዝብና ኣጸቢቑ ምእንትን ክፈልጦ መዓስ ከም ዝተመስረተን ብመን ብዘበን ከም ዝነበረን ንገልጽ። ቅድሚ ንግስቲ ኣዜብ ንጉስ ወይራን ዝበሃል ነጊሱ፣ ዋና ከተማኡ ካብ ኣዶሊስ ግዒዙ ናብ መንጎ ዓዲ ቀይሕን ሰንዓፈን ዘሎ ከስከሰ ዝበሃል መኻን፣ ካብ ሰንዓፈ ብሸነኽ ሰሜን እትርከብ ዝነበረት ስልጥንቲ ከተማ ተቐመጠ። እዚ ንጉስ እዚ ኣዝዩ ግኑን ዝነበረ፣ ብዙሓት ዘገርሙ ሓወልትታት ተኸለ። ስጋብ ሎሚ ሓወልቲ መጠራ ይበሃል። ካብተን ሓወልትታት እኳ ሊቃውንቲ ኤውሮጳ እናኳዓቱ ጽሑፍን ገለ እናዋደዱን ቅርጽን ይወስዱ ነበሩ። ኣብ መጻሕፍቶም እናሰመዩ ነናብ ሃገሮም ዝወሰድዎ ኣሎ። ድሕሪ ጥፍኣት ማይ ኣይሂ ድማ ምውላድ ክርስቶስ ኣብ ኢትዮጵያ ኤርትራን ዝነበሩ ዝነገሱን ነገስታት ቅድሚ ኣጉናዕ ቀዳማይ ንጉስ ሳባ ብ1940 ዓመተ ዓለም ጀሚሩ ስጋብ ኣጉባስ ወይ ከዓ ጎባጉቦ ዝበሃል ሰብኣይ ንግስቲ ኣድሓና 28 ነገስታት ከየቋረጹ ይገዝኡ ነበሩ። እዚኣ እቲ ጥንታውነት ንመእተዊ እየ ክህበኩም እምበር፣ እቲ ናይ ንግስነት መጠራ ይኹን ቆሓይቶ ወይ ኣዶሊስ፣ መጠራ ክንብል ከለና፣ ስመጃና ክንብል ከለና፣ የሓ ክንብል ከለና ናይ በይኖም ኣይነበረን። ክሳብ ቃሮራ፣ ሓደ ሓደ እዋን ከዓ ክሳብ የመን ዝሳገረሉ እዋናት እውን ነይሩ ማለት እዩ። እምበኣር ሕጂ እታ ኣኮሎ ጉዛይ ትብል፣ እስኪ በዚኣ ክንከይድ ካሊእ። እታ ኣኮሎ ጉዛይ ትብል ቃል፣ ክንሪኣ ኢና ማለት እዩ። እዚኣ ከዓ እታ ገበራ ረእይዋ እሞ፣ ረእይዋ እታ ገበራ፣ ረእይዋ እዚኣ፣ ምናልባት እቲ ጸሓፊ መን ይመስለኩም? እዚ ከኣነ ብደብተራ ፍስሃ ገርግስ ዓብዪ ዝጊ ቅድሚ 100 ዓመት ኣብ ሮማ ብኢድ ዝተጻሕፈ። ቅድሚ 100 ዓመት እዩ። ሕጂ እቲ ጽሑፍ ኣይንበበልኩምን እዩ። ዋላ ኣነ ሃሰስ ኢለ እየ ከንብቦ። ምኽንያቱ እቲ ፊደሉ ናይ ቀደም ታቢስት ስለ ዝኾነ ብጣዕሚ ክስታይ እዩ ማለት እዩ። ብጣዕሚ ከቢድ እዩ ንኸተንብቦ። እቶም ዳሕሮት ጸሓፍቲ ዘሐደስዋ ከዓ ከም ዘለዋ እዮም ኣሐዲሶማ። ኣይቀየርዎን፣ ከም ዘለዋ እዮም ኣሐዲሶማ። ሸር እሞ በልዎ፣ እቶም ጭብጢ ዝብሉ ዘለዉ ምእንቲ ክበጽሖም ሲ ሸር በልዎ። እቶም ጭብጢ ዝብሉ ምእንቲ ክበጽሖም ሸር በልዎ። ሕጂ ኣይንበበልኩምን እዩ። ከምዚ ሓውሲ ግእዝ ነገር እዩ ትጽሕፍ። ሓውሲ ግእዝ እዩ። እዚ ሕጂ ዘሎ ናይ ትግርኛ ፊደል እውን ኣይኮነን ዝጥቀም። እዞም ሕጂ ብ ትግርኛ ተሪፎም ምሽ ኣለዉ። ሃ ገለ ገለ ዝብሉ ቋ ገለ ከምኡታት እዩ እቲ ቋንቋ በቶም ናይ ቀደም እዩ ተጠቒሙ ዘሎ። ኣብዚ እንታይ እዩ ቁሩብ መእተዊ ምስ ናይ ደግያት ውበ እዩ እዚ ዝገልጽ። ቅድሚ ሚእትን ገለን ዓመት ክብለኩም ከሎ እዚኣ ኣብ መኣዝያ ተጻሒፋ ከዓ እዚኣ ሓዲሶማ ይመስለኩም? ማህበር ባህሊ ትግራይ መቐለ 1993 ከዓ ኣሐዲሶማ ማለት እዩ። ዳርጋ ካብ እዛ መጽሓፍ እዚኣስ 122 ዓመት ከባቢ ገይራ ኣላ ማለት እዩ። ኦኬ፣ እስኪ ናብቲ እዚ ኣይንበብን እዩ። ሃሰስ ኢልካ ኢኻ እቲ ፊደላቱ እንታይ ሽሙ ትገብሮ፣ ከምዚ ናይ ሎም ኣይኮነን እቲ ታቢስቲ። ዘይ ንምብጻሕ ኣንጸርጺሩ ነበረ። ኣብ ማእኸል ትግራይ ብደግያት ውበ ዘናወጸ ክንደይ ዑና ይረአ፣ ክንደይ ዝፈረሰ ዑና ይረአ። ኣብ ማእኸል ትግራይ ጥራይ ዘይኮነስ ኣብ ትግራይ ብዘሎ እዩ። እንተኾነ እውን እቲ ቀንዲ ዝሓሰሞ ማእኸላይ ትግራይ ዓጋመ ይመስለኒ ይብል ኣሎ። ንሱ እውን በቲ ክስታይ እናሓተተ እዩ ኸይድዎ። እንተ ንዓጋመ ዘባሳበሶ፣ ገዚፍ እንካብቲ ዘበን እቲ ኣውራ ገዛኢ እንካብቲ ዓጋመ ስለ ዝነበረ እዩ። ንስባጋዲሽ ማለት እዩ። ሕጂ ከይዱ ከይዱ ኣብ ታሕቲ እንታይ እዩ ዝብል? ኣነ ምእንቲ ከይነውሕ ናብታ ናይ ኣኮሎ ጉዛይ ክኣቱ ዝደሊ ዘለኹ። ኣኮሎ ጉዛይ ይብል። ከም ቃላ እየ ከንብባ፣ ከይወሰኩ ከይነኮኩ። ኣኮሎ ጉዛይ ከዓ ይብል። ቀደም ሃያላትን ብቁጽሪ ብዙሓት እሞ ዝኾነሎም መሲልዎም ኣብ በለሳ ምስ ኣምሃራ፣ ኣምሓራ ይብል። እንታ ጽሑፍ ከም ዘለዋ ከንብባ። ምስ ኣምሃራ ትንጽፍ ኣበሉ። እንተኾነ ዓለም ከም ዝፈልጦ ይብል። ሰብ ውበ ሓመደ ገዳም ነበሩ እሞ ከቢቦም ወድእዎም። ኣኮሎ ጉዛይ ኣብቲ ውግእ እቲ ዓብዪ ቅያ ገደፉ። ሓደ ሰብ ብዝወደቐ ቁጽሪ ስፍራ እህ ከይብል ኣስምር ይብሉ ነበሩ። ሎሚ እዚ ምስላ ኮይኑ ተሪፉ። ክሳብ ምጽዋዕ፣ ክሳብ ዛጋ፣ ክሳብ ደግለል ከተማ ዘመቱ። ሽዑተይ ወዮም ደግያት እሸቱ። ደግያት እሸቱ ማለት በኹሪ ወዱ ንደግያት ውበ እዩ። ናይ እቶም ወራር ርእሲ ነበሩ እሞ ነቶም ኣብዳው ይብሎም ኣሎ። እቶም ኣብዳው ማለት ኣብ ባሕሪ ዘለዉ ምስሊም ማለት እዩ። ኣብዳው ሓረዶም ምስ ወደአ ከምዚ በሉ፣ ኮቶ ለቀ በገዛ ስሕለቱ ኣይግዛእም በሉ ለደግያት እሸቱ። እንተኾነ ምቕታል ሰብ ሃገር ምፍጣር ብጀካ ሰብ ምቕታልሲ ካሊእ ኣይፈልጡን እያ ትብል ዘላ እታ ጽሑፍ ኣብ መወዳእታ። እዚኣ ሓደ። እስኪ እዚ ድራር ጽሒፍዎ ቅድሚ ሚእትን ገለን ዓመትስ እዚ ኣረጋይ ሓጎስ ጽሒፍዎ ወይ እዚ ሕፉን እዩ ጽሒፍዎ? ሓደ እቲ ዘየለ ምልጋብ። ኣረጋይስ ሙሉእ መዓልቲ ንዞም ኣውራጃ ንብል ቅልጥ እናወዓለና ክሳብ ንቐጥን እናጸረፈናስ ኣረጋይ ሓጎስ ዝመስረቶ ጥርናፈታት ኢልካ ትዛረብ? ናይ ኣኮለ ጉዛይ ጥርናፈስ ሕፉንን በዓል ኣረጋይን ጀሚሮሞ? ብጣዕሚ እዩ ዘገርም። ማለት ክትጥቅን እንተደሊኻ እውን ሲ ቁሩብ ዝመሳሰል ገለ ክትጥቅን ትኽእል ኢኻ። ስለዚ እዚኣ ሓንቲ ክንገልጽ ንኽእል ማለት እዩ። እዚኣ ናይ እታ ኣኮለ ጉዛይ እያ። እታ ቀንዲ ነዋሕ ከንብበልኩም ዝደሊ እታ ናይ ኣቦና ሚካኤል ሓሰማ እያ ማለት እዩ። ሊእ ከኣ እዚኣ ከኣ ኣላ ማለት እዩ። እስኪ ብቐደም ተኸተል ክኸዶ እየ። ደሓር ተመሊስና ክንሪኣ ኢና። እዚኣ እሞ ክንሪኣ ንቕድም። እዚኣ እያ እታ ኣኮለ ጉዛይ ትበሃል ካርታ። ካብዚኣ እያ እታ ሰብ እታ ካርታ ተውፅኣ ዘላ። እዚኣ እያ እታ ካርታ። ሕጂ ዝያዳ ኣብ ምንታይ ክበርሀልኩም ግን ኣብቲ ናይ ሰራየ ክበርሀልኩም እዩ። ደሓር ኣብቲ ናይ ሰራየ ክገልጾ እየ፣ ኣብኡ ክበርሀልኩም እዩ። እቶም ከዳናግሩ ዝደልዩ ከየዳናግሩ ምእንትን። ኦኬ፣ እዚኣ ናይ እንታይ ሽም እያ? ኣብዚኣ ኣነ ክንከይድ ሕጂ። ሕጂ ገለ ክስታይ ኣሎ። ሓደ ሕብረተሰብ፣ ዝኸበርኩም ኣሕዋት፣ ሓደ ሕብረተሰብ እንኳን ቅድሚ 200 ዓመት፣ እንኳን ቅድሚ 500 ዓመት፣ እንኳን ቅድሚ 1000 ዓመት፣ እንኳን ቅድሚ 100 ዓመት፣ ሕጂ ኣሉታ ዘለዎ ሕብረተሰብ ኣሎ። ሕጂ ድኽመት ዘለዎ ሕብረተሰብ ኣሎ። ኣብዚ መበል 21 ክፍለ ዘበን ምዕቡል እዋን ዝበሃለሉ ሓደ ሕብረተሰብ ኣሉታ የብሉን ማለት ኣይኮነን። ኣውንትኡ ዶ ኣሉትኡ ይበዝሕ ኢና ክንብል ዘለና። ንኣሉትኡ ኸ ከመይ ገይሩ ብኣውንታ ይእርሞ ኢና ክንርኢ ዘለና ማለት እዩ። ሕጂ ሕብረተሰብ ኣኮለ ጉዛይ ውሃ ዘበለ ጥርናፈ፣ ውሃ ዘበለ ዲሞክራሲ፣ ውሃ ዘበለ ሓድነት ነይርዎ ኣይኮናን ንብል ዘለና። ምስቲ ከባቢኡ ከነንብቦ ከለና ግን እቲ ከባቢኡ መስፍን ምስ መስፍን ክዋጋእ ከሎ ኣኮለ ጉዛይ እውን መስፍን ምስ መስፍን እኮ ይዋጋእ ነይሩ እኮ እዩ። ግን ጸላእቲ ክመጽዎ ከለዉ ካብ ርሑቕ ግን ነቲ ውሽጣዊ ኩነታቱ ገዲፉ ብሓባር ይምክት ነይሩ። ብሓባር ኮይኑ ይወግኦም ነይሩ። ብሓባር ኮይኑ ይከላኸል ነይሩ። ብሓባር ኮይኑ ይምክት ነይሩ። ኣብቲ ውሽጢ ግን መሬት ዘምጽኦ ድዩ ካሊእ ዘምጽኦ ድዩ? ወደከለ ምስ ስመጃና፣ ስመጃና ምስ ወደከለ፣ ወደከለን ስመጃናን ምስ ደጉዛይ፣ ደጉዛይ ምስ እገለ ሓምስ፣ ምስ ጸንዓ ደግለ፣ ምስ ዓሳቡርታ፣ ምስ ቱርዓ፣ እዚ እናተባህለ ኣብታ ሓማሴን ትበሃል ኣብ ሓደ ትግርኛ ዝዛረብ ሕብረተሰብ ኣብታ ምድሪ ባሕሪ ነጋሽ እትብል መጽሓፍ ኣብ ኣንብብዋ ንባዕሉ ኣብ ሓማሴን ዘሎ መስፍን ምስ መስፍን ውግእ ማለት እዩ። ኣብ ሰራየ ዘሎ ናይ መሳፍንቲ ውግእ ማለት እዩ። ኣብ ትግራይ ዘሎ ናይ መሳፍንቲ ውግእ ንርኣዮ። ልክዕ ኣኮለ ጉዛይ ከኣ ኣብ ደሴት ኣይኮነን ዝነብር። ልክዕ ከምቶም ኣብ ካልኦት ናይ ዓለት ዝነበረ ባእሲ፣ ናይ መሳፍንቲ ዝነበረ ነይርዎ እዩ። ህዝቢ ኣኮለ ጉዛይ ኣብ መወዳእታ ግን ንኡ ሰጊሩ ሓደ ሕጊ እንዳባ ፈጢሩ። ካብ ርሑቕ ክዋግእዎ ንዝመጹ ከኣ ሓቢሩ ይከላኸል ነይሩ። ስለዚ ኣብዚ እቲ ናይ ጥልያን ኣመሓዳሪ እንታይ ከም ዝብል ኣቦና ሚካኤል ሓሰማ ኣቐሚጦሞ ኣለዉ ጽቡቕ ገይሮም ማለት እዩ። እዚ እውን ክንሪኦ ኢና ማለት እዩ። ኦኬ፣ ኣብዚ እውን ክንሪኦ ኢና እስኪ ጽቡቅ ጌርና። ምናልባት እቲ ጽሑፍ ክስታይ ከይኾነኒ፣ እታ ዳቪስታይ ክስታይ ኮይና ኣላ። ብዝተኻእለ ከንብቦ ክፍትን እየ። ንፉዕ ኣንባባይ ዘይክኸውን ይኽእል እየ። ቁሩብ እውን ናይ ዓይኒ እዚ ክስታይ ጎዳዲእና እዚ ኩሉ ግዜ ኣብ እንታይ ሽምእ ምእታው ስለ ዝጎድአና፣ እዚ ሰፊሕ ጽሑፍ ስለ ዝኾነ ጽን ኢልኩም ክትሰምዕዎ ይላበወኩም። ነዊሕ ማለት እዩ። ዓለታት ማሉቕን ጫሉቕን ደቂ መሮኒ ንኣሕዋቶም ደቂ ፋሉቕ ኣብ ሓማሴን ሓዲጎሞም ናብ ኣከለ ጉዛይ ከዱ። ኣብኡ ድማ ዝተፈላለዩ ንኣሽቱ ዓለታት ረኸቡ። ደቂ ኣከለ ተከለዛን ካብ ዓለት ማሉቕ በዚሖም ገነኑ። ነቲ ኣብኡ ዝጸንሖም ህዝቢ ብዝኾነ እንገንኣ ብሓደ ሒዞም ገዝእዎም፣ ብሓይሊ ገዝእዎም፣ ንንገልኣ ማለት እዩ። እዞም ክልተ ኣሕዋት ዓለታት መሬት ክመቐሉ እንከለዉ፣ ተከለ ድሮ መይቱ ስለ ዝነበረ፣ ስሙ ተሪፉ ብስም ወዱ ተተክአ። ኣብ ክንዲ ኣከለን ኣከለ ምባል ከኣ ኣከለ ጉዛይ ተባህለ። ምሳይ ኣይኮንኩም ትማጎቱ። ሕጂ እቶም ዘይርድአኩም ሰባት ወይ ከዓ እቶም ካሊእ ጭብጢ ትደልዩ እንተ ደኣ ኣለኹም፣ ካብዚ ንላዕሊ ካሊእ ጭብጢ የድልየና ትብሉ እንተኾንኩም ክውስኸልኩም እየ። ንሱ ዘይተዓግቡ እንተኾንኩም ከኣነ፣ እዚ ሓደስ ካብ ጴንጤ ንኢየሱስ ረኺበዮ ይብል ነይሩ ደው ኢሉ። ንስኹም እውን ንኢየሱስ ደው ኢልኩም፣ እዚ በዓል ድራር ዘንብብዎ ታሪኽስ ኣንታ ጎይታይ ሓቂ ድየ ሓቅን ኢልኩም ናብኦም ደውሉሎም፣ ናብ ኢየሱስ ደውሉ። ሓደ ጴንጤ ደው ኢለ ረኺበዮ ይብል ነይሩ። ስለዚ ንስኹም ከዓ ንኢየሱስ ደው ኢልኩም ረኸብዎ። እንድሕር ነዚ መፅሓፍቲ እዚ ዘይተኣምኑ ኮይንኩም ማለት እዩ፣ ወይ ዘይትቕበልዎ እንተኾንኩም ደው ኢልኩም ንኢየሱስ፣ ደው ኢልካ ይርከብ ይበሃል ኣሎ ኢየሱስ፣ ደው ኢልኩም ረኸብዎ። ወደከለ ኣብ ሽዱሽተ ወረዳታት ይምቀል። ጸንዓ ደግለ፣ ደቂ ድግና፣ ሓደግቲ፣ ኣኽራን ወደከለ፣ መስሓል ወደከለ፣ ዘርኡ መሲ። ንምንታይ ክንድዚ፣ ንምንታይ ስያመ ወደከለ ተዋሂቡ? ኣከለ ኣብ መስሓል ወደከለ እዩ ነይሩ መጀመርያ። ኣብኡ ኮይኑ ከዓ ንሕድጋይን ንድግናይን ንደግለልን ነዚ ሕጂ ርስዖ ኣለኹ ንኣቶ ብርሃን ኣቦኡ ነዚ ኣብ መስሓል ዝተረፉን ንኦም ዝወለደ እዩ። ሕጂ ኣብቲ ላዕሊ እንታይ ሂብዎ ኣሎ ማለት እዩ? ወደከለ ኣብ ሽዱሽተ ወረዳታት ይምቀል ኢልዎ ኣሎ። ሕጂ መጀመርያ ኣከለ ኣብ መስሓል ወደከለ ስለ ዝነበረ እዩ። እዛ መስሓል ወደከለ ሕጂ እንተርኢናያ ካብ ዛላምበሳ ካብ ጉሎ ምኻዳ ናይ 8 9 ኪሎ ሜተር እያ ዘላ፣ ኣብቲ ጫፍ እያ ዘላ። ኦኬ። ደቂ ጉዛይ፣ ሓሙሽተ ደቂ ጉዛይ እውን ይበሃሉ። ኣብ ሓሙሽተ ወረዳታት ይምቀሉ። ደቂ ዘርሰናይ፣ ሃዳድም ጨዓሎ፣ ዝባውንቲ፣ መጽሐ፣ ደቂ ትሕሽታይ፣ ደርጨን፣ ዓረት ማለት ድዩ ወይ ዓረን እዩ ዝብል ኣሎ። ምናልባት ኣብዚ ጎደሎ ይህልወን ማለት ኣይኮነን፣ ግን 90 ሚእታዊት፣ 80 ሚእታዊት ኣብ ካሊእ መፅሓፍቲ ከዓ ትረኽቦ እንተኾንካ ንሱ እዩ እቲ ሓቂ። ኣብ ግዝኣት ዓዲ ቀይሕ ዝርከባ ከም መሮኒ ዝወለድወን ዓለታት ኣብዚአን ዝስዕባ ወረዳታት ይምቀላ። እገለ ሓፂን፣ ዓዲ ቀይሕ፣ ዓሳውርታ፣ ቶርዓ፣ ሓዞ፣ ቴድረ፣ እዚአን ከዓ ከባቢ ዓዲ ቀይሕ ዝርከባ ይብለና ኣሎ። ኣብ ግዝኣት ወረዳ ደቀ ምሓረ ዝርከባ ካብ መሮኒ ዘይውለዳ ይብለና ኣሎ። ካብ መሮኒ ዘይውለዳ እየን እዚአን። ዝስዕባ እየን። እንገንኣ፣ ሮብራ፣ እገለ ሓሙስ፣ ደቂ ገብሩ፣ ደቂ ኣድመቆም። ኣብ ወረዳ ሰንዓፈ ዘለዋ ኣብ መሮኒ ዘይውለዳ ዓለታት እዘን ዝቕጽላ እየን። ለጎ ሳርዳ፣ ሚናፋረ፣ ሰንዓፈ ማለት እዩ። ዓዲ ጉልቲ፣ ደብረ ሜላ ይብለና ኣሎ። ሕጂ ንዓዲ ጉልቲ ናህና ወረዳ እዩ። እንታይ ዝብለና ኣሎ? ንዓዲ ጉልቲ ሕጂ ንሕና ቅድሚ እቲ ኣከለን ጉዛይን ናብዚ ምምፃኦም ከም ቢሓት፣ ከም ቅናን ቁርዖም ዝበሃላ ሕጂ ዝዓነዋ ዓድታት፣ ዓበይቲ ዓድታት ዝነበራ፣ ናብ ላሊበላ፣ ናብ ሃም ኣቡነ ሊባኖስ ዝግብራ ዝነበራ ማእለያ ዘይብሉ ዑናታት ኣለዉ። ቀደም ህዝብታት ነይሮም ዝጠፍኡ ማለት እዩ። ሕጂ፣ ንኦም ንምግላጽ እዩ ነቲ ዓዲ ጉልቲ እምበር ንሕና ሕጂ ካብ ኣከለን ጉዛይን እቲ ዓድና። ግን እቲ ዓዲ ጉልቲ፣ ከምዚ ዝብለኩም ዘለኹ ቅድሚ ኣከለን ጉዛይን እውን ምፍጣሮም ካልኦት እንዳታት ስለ ዝነበሩ ብኸምኡ እዩ ዝገልጾ ዘሎ። እምበር ሕጂ ኣብቲ ወለዶ ተፃናቢሩ እዩ ኩሉ እቲ ሕብረተሰብ እንድሕር ርኢና። ኣነ ሕጂ በደይ መስሓል ወደከለ ሳድ ብሩኻ ወይ ፃዕዳ ኮርሰ እየ። ቦበይ ከዓ ካብቶም ዝዋብዝጊ ዝበሃሉ ደቂ ሞረኒ ዝበሃሉ እዮም ማለት እዩ። ናይ ኣውራጃ ኣኮሎ ጉዛይ ይብል ጸሓፊ። ናይ ኣውራጃ ኣኮሎ ጉዛይ ንብዙሓት ዓመታት ገዛኢ ዝነበረ ካልቨለር ሮናልዶ ብሮኒ ዝበሃል ጥልያን ኣብ ዝጸሓፎ ዛንታ፣ ህዝቢ ኣኮሎ ጉዛይ ኣብ ውግእ ጀጋኑ እንተተበደሉ ቂምተኛ፣ ሒኖኡ ከይፈደየ ዘይድቅስ፣ ውዑይ ደምን ጽቡቕ ታሪኽ ክገድፍ ዝፈቱ ጽኑዕ ሃይማኖተኛ፣ ብመጠኑ ኣብ ጥንቁላ እውን ዝኣምን ኢልዎ ኣሎ። እታ ናቱ ሂብዎ ኣሎ። በቲ ንሱ ዝተዓዘቦ ኣብ ጥንቁልና እውን ይኣምን ይብል ኣሎ። ኣምፂኦምሉ ይኾኑ፣ ሓቂ እዩ። ካብዞም ጎንደር ወዲ ጎንደር፣ ካብዞም ጎጃም ወዲ ጎጃም ከም ገለ ኢሎም ልሒኾም ዝኣተዉ ኣምፂኦሞ ክኾኑ ይኽእሉ እዮም እቲ ጥንቁልና እምበር፣ ጥንቁልና መበገሲኡ ካብ ጎጃም እዩ። ኣብ ትምህርቲ በሊሕን ንቑሕን እንተኾነ ኣእምሮኡ ቀልጢፉ ዝዳኸም ከዓ ይብሎ ኣሎ። ትምህርቲ ንቑሕን፣ እወ፣ ቤተሰቡ ዘፍቅር፣ ዓለቱ ዘኽብር፣ ብባህሉ ዝኾርዕ እዩ። ኣብ ቅድሚ ግንባር ጸላኢ፣ ሕብረት ጸላኢ ካብ ዘይብሉ እዋን ከዓ ብወገን ሰልፍታት ተፈላለዮም ነንሕድሕዶም ይዋግኡ። እንታይ እዩ ዝብል ዘሎ? ጸላኢ ክመጾም ከሎ ብሓባር ይዋግኡ። ጸላኢ ኣብ ዘይብሉ እዋን ከዓ ባዕሎም ንባዕሎም ይዋግኡ ይብል ኣሎ። ከምቶም ካልኦት ሽመኛታት፣ እቶም ናይ ካሊእ ከዓ ክንገልጾ ኢና ማለት እዩ። እቲ ምስ ትግራይን ዓጋመን ሰራየን ሓማሴንን ዓሳውርታን ከምኡ እውን ኣብ መንጎ ነንሕድሕዶም ዘካየድዎ ዝነበሩ ዘይዓርፍ ኲናት ብተመክሮ ጀጋኑ በላሕትን ከም ዝገብሮም ይጥቀስ። መራሕትን ኣመሓደርትን ሽማግለን ካብ መንጎ እቶም ብክእለቶም እተፈለጡ ዓበይቲ ዓድታት በብዓለቱ ተመሪጾም ጉዳይ ህዝቢ ይፍጽሙ። ስልጣን ኣብ ኢድ ህዝቢ ነበረ ይብሉ። እዚ እውን ካብቲ ቅድሚኦም ዝነበረ ኣድባራት ድዩ ገዳማት ድዩ ወይቲ ኣፋዊ ታሪክ ዝብልዎ ዝነበሩ እዩ ዝነግር ዘሎ። ታሪክ ከዓ ንሱ ማለት እዩ። እምበር ኢየሱስ መፅኦ ይነግረካን እዩ። ካብ ቅድመኻ ዝነበሩ ኢኻ ትርከቦ ማለት እዩ። ኣብ ግዜ ውግእ ኲናት ዝመርሑ እቶም ብጅግንነቶምን ክእለቶምን ርኡ ህዝቢ ዝመርጾም እዮም እናበሉ ይገልጹ። ሕጂ ኣብቲ ነቲ ኲናት ዝመርሑ እውን ኣብቲ ኲናት ጀጋኑ ዝነበሩ ተመሪጾም ዘመርሕዎ እምበር ብስምዒት ወይ ብኻሊእ ከም ዘይኮኑ፣ ልክዕ እቶም ንኲናት ክመርሑ ዝግብኦምሲ ነቲ ኲናት ክመርሑስ ይምረጹ ነይሮም እዩ ዝብል ዘሎ። ኣከለ ጉዛይ ካብ ባርነት ሞት ዝመርጹ ጀጋኑ ቆራጻት ህዝቢ ምንባሮም ናይ ምንባሮም እዚ ዝኽተል ካቭለር ሮናልዶ ዝገደፈልና ዛንታ ምስክር እዩ። ሓደ እዋን ናይ ዓጋመ ገዛኢ ዝነበረ ደግያት ስባጋዲሽ ነቶም ናጻ ዝነበሩ ስሩኽሶ ብ1820 ዓመተ ምህረት ኣቢሉ ይኸውን ንኽግብሩሉ ኣዘዞም። ኣይንግብርን ኢና ስለ ዝበልዎ ንኸይወሮም ፈሪሖም ናብ ኣኮለ ጉዛይ ተዓቆቡ። ሕጂ ስሩኽሶ ኣብ ኣውራጃ ዓጋመ እያ ትርከብ። ስሩኽሶ ኣብ ኣውራጃ ዓጋመ እያ ትርከብ። ሓደ ዓብዪ እንዳ እዩ ማለት እዩ። ሕጂ እዚኦም ንስባጋድሽ ኣይንግብረልካን ኢሎሞ፣ ግን ኣብ ሓደ ኣውራጃ እዮም ዝርከቡ። ኣይንግበርን ስለ ዝበልዎ ግን ኣይንግብርን ኢሎም ሱቕ ግን ኣይበሉን። ከየጥቅዖም ፈሪሖም ናብ ኣኮለ ጉዛይ ተጸጊዖም ማለት እዩ። ሕጂ እንታይ ክስዕብ እዩ ብድሕሪኡ ክንገልጾ ኢና። ኩሎም እቶም ዝካየዱ ኲናት እንታይ እዮም ነይሮም ይመስለኩም? ናይ እንታይ ሽሙ ኲናት እዮም? ናይ መሳፍንቲ እዮም እምበር ናይ ህዝቢ ኣይኮኑን ነይሮም። እቶም ኲናት ናይ ህዝቢ ኣይኮኑን። ሓደ እዋን ወክደግማ እየ ብ1820 ዓመተ ምህረት ኣቢሉ ይኸውን ንኽግብሩሉ ኣዘዞም። ኣይንግብርን ኢና ስለ ዝበልዎ ንኸይወሮም ፈሪሖም ናብ ኣከለጉዛይ ተዓቖቡ። ደግያት ስባጋድሽ ድማ ንስሩኽሶ እንተ ደኣ ኣዕቒብኩሞም ክወረኩም እየ ኢሉ ንኣከለጉዛይ ኣጠንቀቖም። መራሕቲ ኣከለጉዛይ ንምኽሪ ተኣኪቦም ዕቑባ ዶ ኣሕሊፍና ክንህብ ወይስ ክንዋጋእ ኢሎም ዘተዩ። ንዝተዓቖቡስ ኣሕሊፍና ዶ ንሃቦም ወይስ ንዋጋእ ኢሎም ማለት እዩ። ኣብ ክንዲ ዕቑባኦም ኣሕሊፎም ዝህቡ ንኽዋገኡ ወሲኖም ከኣ ንስባጋድሽ መልሲ ሃብዎ። በቃ እቲ ኩሉ ግዜ ንብሎ እቲ ባህሊ እቲ ልምዲ ናይቲ ሕብረተሰብ ኣብ ትሕተና ንኣና ኣሚኖም ተዓቒቦምናሲ ከመይ ጌርና ኣባና ንዝተዓቖቡ ደኣ ነረክብ? ስለዚ ክንዋጋእ ኣለና። መልሲ ከኣ ንስባጋድሽ ንስደደዱ ኢሎም ማለት እዩ። መልሲ ሃብዎ። ደግያት ስባጋድሽ ኲናቱ መሪሑ ንኣከለጉዛይ መጸ። ኣከለጉዛይ ድማ ንኸንቲባ ድፉዕ ሽም ኣኽራን መራሒ ኲናት ገይሮም ኣብ ኮርበሳ እምባ ሓዞት ካብ ቆሓይቶ ብወገን ሰሜን ዝርከብ ቦታ ብተጠንቀቕ ይጽበይዎ ከም ዝነበሩ ኣስተውዒሉ ንኸይገጥሞም ፈሪሑ። ንኸይገጥሞም ፈሪሑ። ኣከለጉዛይ እውን እንተኾነ ኣይደፈሩን። ሓንሳብ ጽንሕ ምስ በሉ ድማ ሓደ ካብ ኣከለጉዛይ ንደቂ ዓዱ ሰብኡት እንተኾይንና ንግጠም፣ ኣንስቲ እንተኾይንና ኸኣ ክንፈትል ነናብ ገዛውትና ንመለስ ኢሉ ምስ ተዛረቦም ኣከለጉዛይ ፈኪሮም ውግእ ጀመሩ። ብርቱዕ ኲናት ከኣ ተኻየደ። ደግያት ስባጋድሽ ተሳዕሩ፣ ንዓጋመ ተመልሰ። ስሩኽሶ እውን ዓዶም ተመልሱ። እንተኾነ ስባጋድሽ ደጊሙ ይወሮም ስለ ዝነበረ ሰላም ስኢኖም፣ ሰላሞም ስኢኖም፣ ሰላም ከም ዝስእኑ ገበሮም። ዳሕራይ ግዜ ስባጋድሽ ዓጋመ ስሩኽሶን ኢሮብን እውን ኣኸቲሉ ንኣከለጉዛይ ከይተዳለዉ እንከለዉ ኣዘንጊዑ ወሪሩ ሰዓሮም። ኣገበሮም እውን። እንተኾነ እናሸፈቱ የሸግርዎ ነበሩ እምበር ሰላምስ ኣይሃብዎን። ሕጂ ኣብዚ ምናልባት ከምዚ እዚ ዝገልጾ ዘለኹ ሕጂ ዝግበር ዘሎ ገለ ይመስለኩም ይኸውን። ገለ ሰባት ወይ ነዚ ዘሎ ፖለቲካስ ኣይጎድእን ዶ ገለ ትብሉ ትኾኑ ኢኹም። ኣይጎድእን እዩ። ምኽንያቱ እንታይ ይመስለኩም? ኣብዚ ዓዲ እንግሊዛውያን ንኣሜሪካ ይገዝእዎም ነይሮም እዮም። ይገዝእዎም ነይሮም እዮም። ተዋጊኦም እዮም ስዒሮሞም። ተዋጊኦም ስዒሮሞም። መዓልቲ ናጽነት ኣለዎም ኣሜሪካ። እዚ ጁላይ 4 ዝበሃል ኣብ ሓምለ ዝበዕል እቲ ዝዓበየ በዓል መዓልቲ ናጽነት ኣሜሪካውያን እዩ። ካብ እንግሊዝ ናጻ ዝወጽሉ መዓልቲ እዩ። ሕጂ እቲ ዝዓበየ ዝምድና ምስ መን ኣሎ? ምስ ኣሜሪካን እንግሊዝን እቲ ዝዓበየ ዝምድናንስ ክልቲአን ቃል ኪዳን ኣሲረን ሓደ ኣብ በበይኑ ቦታ ዝቕመጣ ግን ዳርጋ ብሓደ ዝሰርሓ ክልተ ሃገራት እየን ማለት እዩ። ስለዚ ቀደም ንገዝአኩም ነርና ኢና እሞ ንዋግአኩም ነርና ኢና እሞ እቲ መዓልቲ ናጽነትስ ኣይተብዕልዎ ኣይበልዎምን። ሕጂ እዚ እውን እንታይ እዩ? ናይ መሳፍንቲ ናይ ቅድሚ 200 ዓመታት ዝነበረ እዩ። ሕጂ እዚ ኣብ መንጎ ተጋሩን ኣብ መንጎ ደቂ ኣከለጉዛይን ኣይኮነን ነይሩ እቲ ኲናት፣ ኣብ መንጎ እቶም መሳፍንቲ እዩ። ኣብቲ ናይ ኣከለጉዛይ ከዓ ክንመጽእ እንድና ሽዑ ክበርሀልኩም እዩ። ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ሲ ጽልኢ ዘይኮነ ነይሩስ ናይ መሳፍንቲ ከም ዝነበረ ኣብቲ ኲናት ናይ ደቂ ኣከለጉዛይ ባዕሎም ንባዕሎምን ኣብቲ ደቂ ሓማሴን ባዕሎም ንባዕሎም ዝነበረ ኲናትን ኣብኡ ክንሪኦ ኢና። ናይ ህዝብታት ጽልኢ ከም ዘይነበረ ኣብቶም ህዝብታት ዓጋመ ወይ ህዝብታት ኣከለጉዛይ። ኣከለጉዛይ ነንሕድሕዶም እውን ይዋግኡ ነበሩ ይብል ኣሎ። የስ ይዋግኡ ነይሮም። ዘበነ መሳፍንቲ ዓለት ብዓለት፣ ብሄር ብብሄር፣ ቀቢላ ብቀቢላ እዩ ነይሩ እቲ ኲናት። ኣብ መንጎ ናራን ኣብ መንጎ ኩናማን፣ ኣብ መንጎ ህዳርብን ኣብ መንጎ ምንዓሚርን፣ ኣብ መንጎ ቱርዓን ኣብ መንጎ ትግረን፣ ኣብ መንጎ ጸንዓደግለን ኣብ መንጎ ቱርዓን፣ እቲ ዝዓበየ ቆልዓ 3 ወርሒ እውን ዘቕተለ ብዙሕ ህዝቢ ዘህለቐ ግን ኣብ መንጎ ሃዘጋን ኣብ መንጎ ጸዓዘጋን ዝነበረ ኲናት እዩ። ጥንስቲ እውን ከይትገድፍ፣ ዛቑናይ እውን ከይትገድፍ እናበለ ራእሲ ወልደሚካኤል ኣብ ጸዓዘጋ ዘህለቖ ህዝቢ ማእለያ ኣይብሉን። ግን ደቂ ሓወቦታት እዮም ክልቲኦም። እንታይ ደኣ ኣባኢስዎም? ሽመት። እቲ ባእሲ ግን ህዝቢ ምስ ህዝቢ ዶ ነይሩ እንተኢልና ኣይኮነን። ኣብ መንጎ ደግያት ሃይሉን ኣብ መንጎ ራእሲ ወልደሚካኤልን ዝነበረ ናይ ስልጣን ክርክር እዩ። ስለዚ ኣኮለጉዛይ እውን በቲ ሽዑ እዋን ዘበነ መሳፍንቲ፣ መስፍን ምስ መስፍን ዝዋግአሉን ስፍሓቱ፣ ግዝኣቱ ዘዕብየሉን ወይ ከዓ ነቶም ድኽም ዝበሉ ከኣ ተገብረሉን እዋን እዩ ነይሩ። ሃፍታም ሓውና እኳ ንኣና የስርሐና ዶ ኣይኮነን? ይጭቁነና እኮ እዩ። ግን ካብ ቦታ ናብ ቦታ ከመይ ነይሩ? ካብቲ መስፍናዊ፣ መስፍን ምስ መስፍን ኲናት፣ እቶም ሕብረተሰብ ከመይ ኢሎም ናብ ሓደ ይመፁ ነይሮም እዩ ሕጂ እቲ ዘገድሰና ዘሎ። ኣኮለጉዛይ ነንሕድሕዶም እውን ይዋግኡ ነበሩ። ምኽንያቱ ኣነ ሕጂ እታ ጸጸብቕታ ናይ ኣኮለጉዛይ መምጻእኹ ነይረ። እታ ጸጸብቕታ። ግን እዚ መጽሓፍ እዚ ኣብ ነብሲ ወከፍ ሰብ ስለ ዘሎ እዩ። ኣብ ነብሲ ወከፍ ሰብ ስለ ዘሎ፣ እታ ዘላ ከተንብባ ክትክእል ኣለካ፣ ክትሕሱ የብልካ። 13 ሽማምንቲ ዘካየድዎ ኲናት ሓደ መስፍን እዩ ኣካይድዎ ኢልካ ክትጥቅም፣ እዛ መጽሓፍ እዚኣ ኣላ ኣይተሕልፈካን እያ። ውድብካ ከተዕቢ ክትብል እንተ ደኣ ሓሲኻ፣ እዚ መጽሓፍቲ እዚ ኣየሕልፈካን እዩ። ኣነ ኸኣ እንተ ደኣ ነታ ጽብቕቲ ጥራይ ገሊጸ፣ ነታ ክፍእቲ ወይ ኣኮለጉዛይ ባዕሎም ዝተባዕሎም ዝተዋግእዋ እንተ ደኣ ገዲፈያ፣ ድራር ሓሳዊ ክበሃል እዩ። ስለዚ ኩላ ከንብባ ኣለኒ። ስለዚ እታ ደልየያ ዘለኹ ዕላማ ግን ነቶም ኣኮለጉዛይ ንምንኣኣስ ተዋፊሮም ዘለዉ፣ ውድቦም ንኸዕብዩ ክብሉ ኣኮለጉዛይ ቀንጺሎም፣ ኣኮለጉዛይ ወቒዖም፣ ኣኮለጉዛይ በቲኖም ውድቦም ከዕብዩ ንዝደልዩ ዘለዉ ወይጦታት ግን ነዚኦም ክነቅፍ ስለ ዝደለኹ እየ። ኣኮለጉዛይ ነንሕድሕዶም እውን ይዋግኡ ነበሩ። ወደከለ እስመጃና ግብሪ የገብርዎም ነበሩ። ናይ እስመጃና መርሒ ከንቲባ ቀላቲ ከገብር እንከሎ፣ ወዱ ከንቲባ ቀላቲ ግን ኣይትግብርን ኢሉ ኣንጻር ኣቦኡ ተላዕለ። ኣንጻር ኣቦኡ ተላዒሉ፣ ኣይንግብርን ኢልዎ። ሕጂ ኣብቲ ክስታይ ምስ ደጉዛይ እውን ኣላ እንድያ፣ ኣይንግብርን ግን ኢሉ እቲ ወዱ። ኣቦኡ ተላዕለ። ስመጃና ኣኽቲቱ ኸኣ ነቦኡ ኣብ ዛጉሮ ኲናት ገጠሞ። ማሪኹ ድማ ኣብ መስርሕ፣ ኣብ ምስራሕ፣ ኣብ ምሳርሓ ድዩ እታ ዓዲ ከም ገለላ እታ ጽሑፍ፣ ኣብ ምስራሓ ኣሰሮ። ኣከለን ኣኽራንን ምስ ደጉዛይ ብከንቲባ ድፉዕ ተመሪሖም ንሓገዝ ከንቲባ ቀላቲ መጹ። ሕጂ ኣኽራን ከኣ ንከንቲባ ቀላቲ ክሕግዙ መጺኦም ይብል ኣሎ ማለት እዩ። ኣብ ዓዲ ባዕኸር ጥቓ ኣባ ሳይም፣ ጥቓ እምባ ሳይም ምስ ከንቲባ ቀላቲ ኲናት ገጢሞም ሰዓርዎ። ንሱ ግን ኢዱ ኣይሃበን። ከንቲባ ቀላቲ ከም እንደገና ስሩኽሶን ጉለምኻዳን ኢሮቡን ገዓሶን ኣኸቲሉ ኣብ ኮርበሳ ጥቓ እምባ ታሪኻ ውግእ ገጢሙ ነቲ ብኸንቲባ ሰሎሙን ካብ ዓለት ጎፍላ ዝምራሕ ዝነበረ ኲናት ስዒሩ ካብ ስመጃና ኣውጽኦ። ንደጉዛይ ኣብ ግዝኣቱ ሓዊሱ ከቢድ ግብሪ ኣውደቐሎም። ግብሪ ካኺቶ ከይተረፈ እውን ኣኽፈሎም። እንታይ ዝብል ዘሎ? ሕጂ እቲ ወዱ፣ እቲ ወዲ ስመጃና ግን ነቦኡ ከይተረፈ ስዒሩስ ኣይንግብርን ኢሉስ ነቶም ዘገብርዎም ዝነበሩ ከኣነ ስዒሮምስ ካኺቶ እውን ኣገቢሮሞም ይብል ኣሎ። ደጉዛይ ንወደከለ መስሓል ኣኽራንን ሓገዝ ጠየቐ። ብኸንቲባ ድፉዕ ዝምራሕ ኲናት ወደከለ ብግራጅማሽ ቱርኳዮ ዝምራሕ ናይ ሎጎ ሳርዳ ኣብ ስመጃና ተኣከቡ። ከንቲባ ቀላቲ ሰቡ ኣኽቲቱ ኣብ ኢደት ጥቓ እምባ ሳይም ጸንሖም። ድሕሪ ብርቱዕ ኲናት ድማ ተሳዕሩ። ንዘግፈት ሃደሙ። በዚ ምኽንያት ኣከለ ነቲ መሬት ኢደት ወሰዶ። ደጉዛይ ከኣ ካብ ግብሪ ስመጃና ደሓኑ። ሕጂ ኣብዚ እውን እንታይ እዩ ዝብል ዘሎ? እንደገና እውን ካሊእ ረዳት ገይሮም ከኣነ ከም ዝሰዓርዎ እዩ ዝገልጽ ዘሎ። ሕጂ ኣብዚ ኲናት እዚ እንታይ እዩ? ናይ መሳፍንቲ ኲናት ስለ ዝነበረ፣ እቲ ሓደ ምስ ኣከባቢኡ ዘለዉ ዝምድና ይፈጥር እሞ፣ ምስ ኣከባቢኡ ዘለዉ እውን ሓግዙኒ ናይ ምባል እውን፣ ናይ ተሓጋጊዝካ ምጥቕቓዕ እውን ከም ዝነበረ እዩ ዝገልጽ ዘሎ። ሕጂ እዚ ኣብ ነፍሲ ወከፍ ዘሎ ቀቢላ፣ ኣብ ነፍሲ ወከፍ ዘሎ ኣውራጃ ርእይዎ። ኣብ ኣከለጉዛይ፣ ካብ ናይ ኣከለጉዛይ ብዝኸፍአ መንገዲሲ ኣብ ካሊእ እውን ናይ መሳፍንቲ ኲናት ኣሎ። ንባዕሉ ኣብ ትግራይ ሽባጋዲሽ ንመሳፍንቲ ትግራይ ብኲናት ስዒሩ እዩ ስልጣን ሒዝዎ። ሃፀይ ዮሃንስ ነቶም ቅድሚኡ ዝነበሩ መሳፍንቲ ንኦም ብኲናት ስዒሩ እዩ ነቲ ስልጣን ሒዝዎ። ስለዚ እቲ ዘበነ መሳፍንቲ ናይ ኲናት ዘበን እዩ ነይሩ። ኦኬ፣ ደግያት ስባጋድሽ ንስርኽሶ ጉሎ ምኻዳን እንካብ ኣከለጉዛይ ፈልዩ ኣብ ግዝኣቱ ሓወሶም። ሕጂ እንታይ እዩ ዝብል ዘሎ? ስርኽሶን ጉሎ ምኻዳንሲ ምስቶም ኣከባቢኦም ዝነበሩ ስመጃና ይኹን ወደከለ ከም ዝነበሩ እዩ ዝገልጽ ዘሎ። ካብኡ ፈልዩ ግን ናብኦም ወሰዶም ይብል ኣሎ። በቲ ሽዑ እዋን ብዙሕ እቲ ትግራይ፣ ኤርትራ ገለመለ ዝበሃል ካርታ እውን ኣይነበረን። ኤርትራ ዝበሃል ካርታ እውን ኣይነበረን። ሕጂ ኣብ ምንታይ ክንከይድና? እወ፣ ኣብቲ ላዕሊ ክሰግር እየ። ራእሲ ማርያ ናይ ጎንደር መስፍን ትግራይ ከገብር ውትህድርና ገይላን ኣምሓራን ኣኽቲቱ ተላዕለ። ደግያት ስባጋድሽ ናብ ትግራይ ናጽነት ከኽብር ተዓጢቑ ሰሜን ገጹ ገስገሰ። ክልቲኡ ሰራዊት ብ1830፣ 1823 ዓመተ ምህረት ኣብ ተከለ ማይ ኣስላማይ ተራኺቦም ገጠሙ። ኣቐዲሙ ኣብዚ መጽሓፍ እዚ ተጠቒሱ ከም ዝርከብ ደግያት ስባጋድሽ ተሳዕረ፣ ምስ ወዱ ደግያት ሓጎስ ከኣ ሞቱ። ማርያ እውን ብኢድ ደግያት ሓጎስ ተቐቲሉ መተ። ራእሲ ወዱ ራእሲ ማርያ ኣብ ቦታ ኣብኡ ናብ ጎንደር መስፍን ኮይኑ ንትግራይ ኣብ ግዝኣቱ ሓወሳ። ንደግያት ውበ ናብ ትግራይ ገዛኢ መጸ። ውበ ድማ ንኸንቲባ ገብረ ክርስቶስ ካብ ቤት ማእሰርቲ ፈቲሑ ናብ ኣከለጉዛይ ገዛኢ ገበሮ። ደሓር ግን ውበ ምስ ደግያት ወልደሚካኤል ስባጋድሽ ተዓሪቑ ንስመጃና ከቐንዕ ወተሃደር ኣምሪሑ ሃቦ። ገብረ ኣምላኽ ንዕዋነት ሃዲሙ ኣከለጉዛይ ኣኽተቶሞ ኣብ ኩርባ ዓዲዶ ተሰሊፉ ደግያት ወልደሚካኤል ብውትህድርና ኣምሓራ ደጊፉ ንሰበረነ ደየበ። ኣከለጉዛይ ኣድብዮም ጸኒሖም ንዓጋመ ሓደጋ ወደቕዎም። ገብረ በዓል ዓዲ ኲሓን ደግያት ወልደሚካኤልን ወጊኡ ኣውደቖ። ኣይተ ተስፋስላሴ እውን ከንቲባ ገብረ ኣምላክ ከኣ ብኲናት ኣዳጎሙ ቀተሎ። ዓጋመ ሃደሙ ይብለካ። እንተኾነ ኣምሓራ ስለ ዝተኸበቡ ቀጸለ። ኣከለጉዛይ ተሳዕሩ፣ ድግሳን ሸውዓተ ዓድታት ሓደግትን ጠፍኣ። ውበ ንገብረ ኣምላኽ ኢዱ ክህብ ዓደሞ። ንሱ ግን ሓይሉ ደኺሙ ስለ ዝነበረ ንሰራየ ሃዲሙ ከደ። ንሳቶም ድማ ሒዞም ንውበ ሃብዎ። ኣምሓራ ኸኣ ኣብ እምባ ተሶን ኣሲሮም ቀተልዎ። ስመጃናን ኣከለጉዛይን ክልቲኦም ሕነ ንገብረ ኣምላኽ ክፈድዩ መሓሉ። ሕጂ እዚ ገብረ ኣምላኽ ዝበሃል፣ ተዘይተጋግየ ወዲ ጨፋ እዩ፣ ወዲ ስመጃና እዩ። ምናልባት ዓዲ ኣብዚ ኣይጠቐሶን ብልክዕ ወዲ ስመጃና ምዃኑ እምበር፣ ብርቱዕ መራሒ ስለ ዝነበረ፣ ካብ ከባቢ ይኹን ካብ ኢትዮጵያ፣ ካብ ጎንደር ይኹን ካብቲ ከባቢኡ ዘሎ ትግራይ ይኹን ካብ ውሽጢ ኤርትራ ንዝመፁ መሳፍንቲ ሓያል ተዋጋኣይ እዩ ነይሩ። እዚ ገብረ ኣምላኽ እውን ሓያል ተዋጋኣይ ስለ ዝነበረ፣ ኢድካ ሃብ ተባሂሉ እውን፣ ፍጹም ኢደ ሂብን ኢሉ ናብ ሰራየ ዕቑባ ሓቲቱ፣ ሰራየ ከዓ ናብ ደግያት ውበ ኣረኪቦሞ፣ ደግያት ውበ ከዓ ብሓደ ጎቦ ኣፅዲፉስ ቀተሎ እዩ ዝብል ዘሎ ማለት እዩ። ድሕሪ እዚ ሕጂ ንሱ ወዲ ስመጃና ስለ ዝኾነ ምስቶም ካልኦት ደቂ ኣከለጉዛይ ከዓ ሕነ ንምፍዳይ ከዓ ሓሮኒ ይብል ኣሎ ማለት እዩ። ሕጂ ኣብዚ ኣከለጉዛይ ይብል ኣሎ። ሕጂ እቲ ኣከለጉዛይ ወላ ናይ ወረዳታት ፍልልይ ይንበሮ፣ ወላ ናይ ወረዳ ሕጊ ይንበሮ ኣብቲ መጀመርያ፣ ደሓር ግን እናተጠርነፈ፣ እናተጠርነፈ፣ እዚ ትረይዎ፣ 1800 እዩ። ገና ጥልያንስ ኣይመፀን ዘሎ ማለት እዩ። ስለዚ እዚ ኩነታት እዚ ብዛዕባ ከንቲባ ገብረ ኣምላኽ ይዛረብ ዘሎ ማለት እዩ። ኣሲሮም ቀተልዎ። ስመጃናን ኣከለ ጉዛይን ክልቲኦም ሕነ ገብረ ኣምላክ ክፈድዩ መሓሉ። ሕነ ዝመራሒ እዚ ሕነ መራሒኦም ክፈድዩ ሲ መሓሉ ይብል ኣሎ። ደግያት ካሕሳይ ስባጋድሽ በዓል ዓጋመ እውን ሕነ ሓዉ ኣብ ኣድመዘቱ መኳንንቲ ክፈዲ ተዓጥቀ። ዓጋመ ንኣከለ ጉዛይ ኣትዮም በብሓደ ኣገበርዎም። ኣሎ፣ እወ። ድሕሪ ሓደ ዓመት ደግያት ካሕሳይ ንጸንዓ ደግለ ከገብር ተዓጠቑ። ሕጂ ኩሉ እዚ እንታይ ይመስለኩም? ኩሉ እቲ ብሕፅር ዝበለ እንታይ እዩ ዝመስል ይመስለኩም? እቲ ከሕፅሮ እየ። ዘበነ መሳፍንቲ ስለ ዝነበረ፣ መስፍን ምስ መስፍን ዝጠቃቅዐሉ ዝነበረ እዋን እዩ ማለት እዩ። ሕጂ ኣብቲ ውሽጢ እውን ኣሎ፣ ኣብ ውሽጢ እቲ ካሊእ ከባቢታት እውን ኣሎ። ናይ በዓል ደጉዛይ ኣሎ፣ ናይ በዓል እገለ ሓምስ ምስ ከባቢ ናይቶም ደቂ ሕድጋይ ይኹን ደቂ ድግናይ ይኹን ናይ መረታ ቀይሕ ይኹን ኩሉ ኣሎ ማለት እዩ። እዚ ናይ ዘበነ መሳፍንቲ እዩ ማለት እዩ። ውበ በዚ ዓመት እዚ ተባራቲዑ እዚኣ ሕጂ እታ ናይ ውበ ከይተሓልፈና ክንገልፃ ኢና ማለት እዩ። ድሕሪ ሓደ ዓመት ብ1833 እገለ ሓምስ ንኣከለ ጉዛይ ምግባር ኣበዩ። እዚ ከዓ እገለ ሓምስ እውን ንኣከለ ጉዛይ ምግባር ኣበዩ ይብል ኣሎ። ኣከለ ጉዛይ ኩሉ ሓይሎም ኣኻኺቦም፣ ኤኒወይ ኣብዚ እቶም ኣከለ ጉዛይ እዮም ዝስዕርዎም ንእገለ ሓምስ፣ ሕፅር ከብሎ እየ ማለት እዩ። ሽምግደይ ካብ ዓለት ዓቃፀን በዓል ሓላይ ንወረርቲ መሪሑ ኣምፅኦም እሞ ኣከለ ጉዛይ ንኹናት ከይተደለዉ እንከለዉ ዝባንቡር ብምሉኡ ተወሪሩ ተዘርፈ። ኦኬ፣ ኣብዚ ሕጂ እንታይ እዩ ዝብል ዘሎ? ሽምግደይ ካብ ዓለት ኣቃፀን በዓል ሓላይ ይብል ኣሎ። ኣብዚ እንታይ እዩ ዝብል? መራሒ ኩናት ስመጃና ኣይተ ተረዱ ዘገርግስ በዓል መንገዲ ዕርፊ፣ መራሒ ኩናት ኣከለን መረታን ከንቲባ ወልደ ሚካኤል ስሑል በዓል ወደከለ መስሓል፣ መራሒ ኩናት ሳህሉ ጉደቦ፣ መራሒ ነጋሲ፣ መራሒ በዓል ማይ እዝኒ፣ መራሒ ኩናት እገላ ቴድረር፣ ሽም ተዓረ ጉላይ በዓል ደሪጨን፣ መራሒ ኩናት ለጎ ተርመሰን ደግዓን ኣይተ ሙሳ ጉላይ በዓል እምባሎት፣ መራሒ ኩናት ደጉዛይ ደቂ ዕቑቡ፣ ከንቲባ ትኩእ ኣብዓ፣ ንጽባሓይቱ ንጎሆ ከኣ ንበለሳ ገጾም ገስገሱ። እዚኣታ ምስ ደግያት ውበያ ማለት እዩ። ደግያት እሸቱ ውበን ብላታ ኮኸብን እቶም ደቂ እዮም፣ ስምዕዎም እዚኦም ክልቲኦም ደቂ እዩ ማለት እዩ። ብላታ ኮኸብን 30,000 ወተሃደራት ሒዞም ኣብኡ ሰፊሮም ነበሩ። ሻቡ ተሓረ ቆፅርና ሓደ ሽም ተዓረ ማለት እዩ። ቆፅርና ሓደ ኣንጻር ሰለስተ ስለ ዝኾነ ንኽንዕወት ሓደ ካባና ሰለስተ ዝኾኑ ንኽንዕወት ሓደ ካባና ሰለስተ ጸላኢ ክቐትል ኣለዎ እናበሉ ንወተሃደራቱ ኣጠንቀቐ። እንታይ ዝብል ዘሎ እዚ ሽም ተዓረ ወልዱ ወዲ ተጊረን እዩ። ወዲ ተጊረን እዩ። ክንዕወት እንተኾይንና ሲ ሓደ ናትና ሰራዊትስ ንሰለስተ ኣምሓራ ክቐትል ኣለዎ እዩ ዝብል ዘሎ። ከምኡ ኢሉ ንሰራዊቱ የጠንቅቖም ነበረ ይብል ኣሎ ማለት እዩ። ቅልጣፈን ቀሪብካ ምትኳስን ውግእን ኢድ ብኢድ ኣብ ዝኾነሉ እዋን ከኣ ትብዓትን ጭካነን ምርኣይ ኣድላይ ምዃኑ ንሰቡ መዓደ። ወተሃደር ጸላኢ ብስርዓት ተሰሊፉ ንሜዳ ውግእ እናተጓዕዘ እንከሎ ኣከለ ጉዛይ ኣዝጊቦም ይጽበይዎ ነበሩ። ምስ ቀረበ ድማ ሽም ተዓረ ናይ ውግእ ትእዛዝ ሃቡ። ሓይሊ ኣከለ ጉዛይ ብቕጽበት ብጭካነን ገጠመ። ኣብ ማእኸል ኮይኑ ዝዋጋእ ዝነበረ ሓይሊ ኣከለ ጉዛይ ሳህሉ ጉደቦ እገላን ንጸላኢ ከቢድ ጉድኣት ውግእ ወደቖ። ድሕሪ ብርቱዕ ውግእ ኣከለን ጉዛይን ተሳዕሩ። ዋና ኣዛዚ ኩናት ሽም ተዓረ ዝበዝሑ ዝበዝሑ ነባርን ምስ ብዙሓት ተዋጋእቲ ሞቱ። ብዙሓት ከኣ ተማሪኾም ናብ ደግያት ውበ ተላኢኾም ተኣሰሩ። ጸኒሖም ግን ንደግያት ውበ ግብሪ ከፊሎም ስለ ዝተሰማምዑ ፈትሑ ንዓዶም መለሶም። ምኽንያቱ ኣብዚ ህዝበ ኣኮለጉዛይ ንኣምሓራ ኣይግብርን እዩ ነይሩ። ክሳብ እዚ እዋን እዚ ኣይግብርን ነይሩ። እንታይ ደኣ ንጎንደር ኣብ ዓመት ሓንቲ ጠበንጃን ሓንቲ ብረትን ጥራይ ህያብ እዩ ዝህብ ነይሩ እምበር ኣይግብርን ነይሩ። ሕጂ ኣካሊ መጽሓፍ ተለኩም፣ ሰራየን ሓማሴንን ግን ብስሩዕ ይግብሩ ነበሩ እዩ ዝብል። ስለዚ ክንግብርና ምስ በሉ ግን ተለቒቖም ካብቲ እስር ቤት ከም ዝኸዱ እዩ ዝገልጽ ዘሎ ኣቦና ሚካኤል ሓሰማ ማለት እዩ። ሕጂ እንታይ ኢና ንብል ዘለና? ኣብዚ እንታይ እዩ ዝብል ዘሎ? ክሳብ ናይ እገላ መራሕቲ ኣብቲ ኲናት ከም ዝተዋግኡ እናገለጸ ሓደ መስፍን ዘካየዶ ኲናት እዩ ተባሂልና። ነዚ ኢና ሕጂ ነዞም ናእሽቱ ወይጦታት ብኣተሓሳስባስ እንታይ ንበሎም? ደቂቀ ኢሳያስ ዶ ንበሎም ወላ እንታይ ክንብሎም ኢና? ኣይደነውቲ እንታይ ክንብሎም ከም ንኽእል። እቲ ትማሊ ወይ ቅድሚ ትማሊ ክበሃል ዝሰማዕናዮ እንታይ ምዃኑን እዚ ታሪክ ከኣ እንታይ ምዃኑን ኢና ንገልጽ ዘለና ማለት እዩ። ሕጂ ብዙሕ ኣሎ ማለት እዩ። እቲ ሓደ ሓደ ዝገለጽክዎ እቲ ናይ መሳፍንቲ ኲናት ደቂ ዓዲ ምስ ደቂ ዓዲ እውን ከም ዝነበረ፣ ኣብ ኩሉ ከም ዝነበረ። ሕጂ ኣብቲ ካሊእ ኣውራጃታት ከ ከመይ ነይሩ ይኸውን ኢልኩም ከኣ ረኣይዎ ማለት እዩ። ስለዚ ብኸምዚ ናይ ኲናት ውበ እውን ኣኮለጉዛይን ኣብቲ ፊልም እውን ኣለኩም፣ ብመሰረት ደርፊ ተሰንዮ ኣሎ። ከመይ ከም ዝነበረ ክትርእይዎ ትኽእሉ ኢኹም። ኣብዚ እውን ገሊጽዎ ኣሎ፣ ሓጺረዮ እምበር። ቅድሚ እቲ ኲናት ኣብ ማይ ሓራሳት ዝበሃል ወይ ከኣ ኣብዚ ሰምዲ ዝበሃል ኣብዮም ዘትዮም ነቲ ኲናት ክገጥምዎ ከም ዘለዎም ማለት እዩ። ሕጂ ኣብቲ ኲናት ዝተሳተፉስ 13 ሽመኛታት ኣብቲ ኲናት ተሳቲፎም። 13 ሽመኛታት እዮም ተሳቲፎም። ሸሽሞም ከኣ ኣቐሚጥዎም ኣሎ። ንስመጃና ኣኽቲቱ ዝኸደ ንብምሉእ እቲ ስመጃና ማለት እተን ወረዳታት ጻዕዲ ይበሃል። ንወደከለ ኣኽቲቱ ዝኸደ ከኣ ከንቲያ ወልደ ኪዳን ይበሃል ማለት እዩ። ሕጂ ናይ ኩሎምስ ናይ ድግሳ መን ከም ዝነበረ፣ ናይ ጸንዓ ደግለ፣ ናይ እንገልኣ መን ከም ዝነበረ፣ ናይ ደጉዛይ መን ነይሩ፣ ናይ ለጎ መን ነይሩ፣ ኩሉስ ወይ ናይ ዝባንቡር መን ነይሩስ ኩሉ ገሊጽዎ ኣሎ ማለት እዩ። ውበ በዚ ዓመት እዚ ተባራቲዑ ንሓማሴን እውን ወጊኡ ኣገበሮም። ክሳብ ኣውራጃ ከረን ወተሃደራቱ ልኢኹ ብዙሕ ጉድኣት ፈጸመ። ኣይ ቲንክ ብዛዕባ ሓማሴን ከመይ ነይሩ እቲ ኲናት ኣይገለጾን ዘሎ ኣቦና ሚካኤል ሓሰማ፣ ወጊኡ ከም ዘገበሮም ጥራይ እዩ ዝገልጽ ዘሎ። 43 ብዙሕ ህይወት እውን ሰብን ጥሪትን ከኣ ኣጥፍአ። እዚ ኣበይ? ኣብ ከረን እዩ። ህዝቢ ከረን ምግባር ኣብዩ ንናጽነቱ ብቆራጽነት ተኸላኸለ። ስለዚ ከኣ ነቲ ዝኸበደ ጉድኣት በጽሖ። ብሕልፊ ከኣ ኣብ ክልተ ቢለን ሃኪን ወዲ መዲን ሽሞኛ ቢለን ዓደዝማቲ ብጅግንነት እናተዋግኡ ምስ ብዙሕ ህዝቢ ኣብ ዒላ በርዒድ ሞቱ። ውበ ንዝባን ሓልሓል ደየቡ፣ ንቤት ጣውቀ ወረራ። እዚ እውን ተፈንየን ክልተ ጀጋኑ ደቂ ብኢደ ብትብዓት እናተኸላኸሉ ምስ ብዙሓት ሰዓብቶም ሞቱ። ብዙሓት ጥሪት ተዘሚተን ንትግራይ ከዳ። ውበ በብዓመቱ ብግዜ ቀውዒ ወራር እናለኣኸ ንህዝቢ ከረን ሳህል፣ ንህዝቢ ከረን ላሕ ኣበሎ። ብዙሓት ሰላም ስኢኖም፣ ዓቕሎም ምስ ጸበቦም፣ ኩነታት ኣገዲድዎም፣ ብዙሓት ካብ ህዝቢ ከረን ሃይማኖቶም እናለወጡ ናብኣም ተጸግዑ። ኖ፣ ሓሊፈያ ኣለኹ። ውበ በብዓመቱ ብግዜ ቀውዒ ወራር እናለኣኸ ንህዝቢ ከረን ላሕ ኣበሎ። ብዙሓት ኣስላም፣ ብዙሓት፣ እታ ጽሑፍ ክስታይ ገይሩ ኣሎ። ብዙሓት ሰላም ስኢኖም ዓቕሎም ምስ ጸበቦም ሓገዝ፣ እወ፣ ሓገዝ ግብጻውያን ሓተቱ። ግብጻውያን ዝሕግዙ ንኣስላም ጥራይ ስለ ዝነበረ፣ ኩነታት ኣገዲድዎም ብዙሓት ካብ ህዝቢ ከረን ሃይማኖቶም እናለወጡ ናብኣቶም ተጸግዑ። በቃ፣ ምኽንያቱ ሓገዝ ንኽረኽቡ ክብሉ ካብ ደግያት ውበ ካሊእን ዘጋጥሞም ዝነበረ ወራር ሓገዝ ንኽረኽቡ ወይ ብረት ገለ ንኽረኽቡ ግብፃውያን ከዓ እንታይ ይብልዎም ነይሮም? ሃይማኖትኩም ቀይሩ ይብልዎም ነይሮም፣ ሓገዝ ንኽብዎም እንተኾይኑ። ብኸምዚ ተገዲዶም እውን ሃይማኖቶም ዝቐየሩ ኣለዉ እዮም ይብለና ኣሎ። ሕጂ ደግያት ውበ ናብ ትግራይ ዝብሎ ዘሎ፣ ደግያት ውበ ወዲ ደንቢያ እዩ፣ ደንቢያ ቆራ እዩ። ግን ኣብ ትግራይ ኮይኑ እዩ ነቶም ኣብ ትሕቲኡ ዝነበሩ ዝልእኾም ዝነበረ። ንኣብነት ደቁ ኣብ ደግያት እሸቱን ደግያት ኮኾብን ንኣከለ ጉዛይ ምስ ሰዓሩ ኣብ ሓማሴን እዮም ነይሮም ማለት እዩ። እቲ ደግያት ውበ ከዓ ኣብ ትግራይ ኮይኑ እዩ ነቲ መምርሒታት ዘመሓላልፎ ነይሩ ማለት እዩ። ስለዚ እዚ ይመስል እቲ ናይ ኣከለ ጉዛይ ማለት እዩ። ሒነኡ ከይፈደ ከይደቀሰ፣ ሒነኡ ከይፈደ ዘይድቅስ ህዝቢ ኣከለ ጉዛይ ሕጂ እውን ንኹናት ተዓጥቀ። ሕጂ እውን እንደገና ከዓ ሕጂ እውን ንኹናት ተዓጥቀ። እታ ኣከለ ጉዛይ ትብል ኣየቋረፀትን። ዮናስ ካበይ እዩ ዘምፅኦ ዘሎ እዚ ንኣከለ ጉዛይ ምንኣኣስ? ኣከለ ጉዛይ ዝበሃል ኣይነበረን ዝብለና ዘሎ ኣይደለም። ሕጂ እውን ንኹናት ተዓጥቀ። ድሕሪ ውግእ በለሳ ጨሪሾም ጨካናት ኮኑ። ኣንጻር ትግራይ ሓማሴን፣ ጉሎ መኻዳን፣ ሰራየን ሻሆን ዕረፍቲ ዘይብሉ ኩናት ኣካየዱ። ሰራየ ሓገዝቲ ውበ ስለ ዝነበሩ ሓይሊ ውበ ምስ ደኸመ ብ1852 ዓመተ ምህረት ኣከለ ጉዛይ ሕነኦም ንኽፈድዩ ብኣቶ ዘርያ ወርቅ ከንቲባ ገብረ ኣምላኽ በዓል ስመጃና ዝምራሕ 12,000 ኣቢሉ ዝግመት ሓይሊ ቀረቡ። ኦኬ፣ ኣብዚ ክንሰግሮ ኢና ደሓነይ። ውግእ ምስ ሓማሴን ሰራየን ነዊሕ ግዜ ጸንሑ። ኣብዚ ናይ ኣሕዋት ውግእ ብዙሓት ናይ ሃገር ሕቆ ዝኾኑ ጀጋኑ ብኾንቶ ይጠፍኡ ነበሩ። እዚ ህውከት እዚ ከዓ ክሳብ ጥልያን መጺኡ ግዝኣቱ ዘረጋግጽ ከይዓረፈ ጸንሐ። ዓበይቲ ኣከለ ጉዛይ ከም ዘዘንትዎ ተጋሩ ኣብ ኣከለ ጉዛይ ብዙሕ ኩናት ኣካይዶም እዮም ይብል ኣሎ። ኣብቲ ናይ ባዕሎም ንባዕሎም ዝነበረ እውን ይገልጽ ኣሎ ማለት እዩ። ኦኬ። ናይ ሓደ ክፍሊ ኣከለ ጉዛይ ገዛኢ ገበርዎ። ብዙሕ ከይጸንሐ ካብ ጥልያን ሸፊቱ እናተዋግአ ኣብ ናይ ባህታ ሓጎስ እዩ ኣብዚኣ ከዓ ዝገልጽ ዘሎ ማለት እዩ። ስለዚ እንታይ እየ ክብል ሕጂ ኣብዚኣ እዛ ጽሑፍ እዚ ኣቲኹም ረአይዎ። ኣብ ገለ ገለ ምናልባት ምስዚ ሕጂ ዘሎ ፖለቲካ ጎዳኢ ክኸውን ዝኽእል ዝመስሎ ሰብ ይህሉ ይኸውን እዩ፣ ምስቲ ናይ ኣውራጃታት ዘሎ ጉዳይን ገለን። ግን ቅድሚ 200 ዓመታት፣ ቅድሚ 300 ዓመታት ዝተፈጸመ ናይ መሳፍንቲ ሕጂ ከም መባእሲ ክኸውን ኣይክእልን እዩ። ሕጂ ክንበኣስ ንኽእል እንተ ደኣ ኮይንና ግን እንታይ ኢና ንገብር ይመስለኩም? ዘባእስ ነገር የብልና። ልክዕ በበውራጃና ኢና ከነመሓድር ዘለና። ዘባእስ ነገር የብልናን። ቅድሚ 200 ዓመት ሰራየ ንደግያት ገረ ኣምላክ ከምዚ ገይሮሞም እዮሞ፣ ከምዚ ክንገብሮም ኣለና፣ ኩዕንቶ ገቢሮም እዮሞ፣ ካኺቶ ገቢርናዮም ኢና እሞ፣ ሰበረ እሪናዮም ኢና፣ ከምዚ ገይርናዮም፣ ከምዚ ገበሩና ኢልና ኣብ ከምኡ ንወድቕ እንተ ደኣ ኮይንና፣ ነቲ ናይ ኣባሓጎታትና፣ ነቲ ገለ ጽቡቕ ዝኾነ ታሪክ ከኣ፣ ነቲ ጅግንነቶም፣ ነቲ ሕጊ እንዳባኦም፣ ነቲ ትብዓቶም ከኣ ነብኩሮ ኣለና ማለት እዩ፣ ነትርፎ ኣለና ማለት እዩ። ስለዚ ሓደ ሕብረተሰብ ሙሉእ ብሙሉእ ኣውንታ ኣለዎ ማለት ኣይኮነን። ስለዚ እቲ ዝበዝሐ ግን ኣውንታ እንተነይሩ፣ ነቲ ኣውንታ ክትዕቅብ ክትብል፣ ነቲ ኣሉታ ክትጽውዖን ከተንብቦን ከኣ ግድነት እዩ ማለት እዩ። ስለዚ እዚ እየ ክብል ዝደሊ። ካሊእ ናይ ኣከለ ጉዛይ ብዙሕ ጭብጢ እንዲ ዘሎ፣ እዚ ናይ ኣቦና ምንኪኤል ሓሰማ ኣቲኹም ረኣይዎ። ሽው ኣብኡ እንታይ ነይሩ? ንሕጂ ግን ይውክለና ድዩ እንተ ኢልና፣ ኣይውክለናን እዩ። ሕጂ ግን ነዚ ሕጂ ዘሎ ኩነታት ንሱ ናይ ቅድሚ 200፣ 300 ዓመታት እዩ። እዚ ካባና ንላዕሊ ኣብቲ ሽዑ እዋን ኤውሮጳውያን እዮም ተዋጊኦም፣ ባዕሎም ንባዕሎም ካባና ንላዕሊ ኤውሮጳውያን እዮም ሽዑ ተዋጊኦም። ኣብ መንጎ ፈረንሳን እንግሊዝን 105 ዓመት ተዋጊኦም፣ ልዕሊ 2 ሚልዮን ህዝቢ ከዓ ሃሊቑ ማለት እዩ። ሕጂ ኣብ ከመይ ኩነታት ኣለዉ ከዓ ንሪኦም ኣለና። ግን ነቲ ታሪክ ኣይነንብቦ ኢሎም ድዮም? የንብብዎ እምበር። ኦኬ፣ ኣብዚኣ ከዓ፣ እዚኣ ከዓ ካሊእ መፅሓፍ ከዓ ክንሪኣ ኢና። እስኪ ከዓ ካሊእ መፅሓፍ ከዓ ክንሪኣ። እስኪ ከመይ ጌርና ኢና ከነረድኦም ነዞም ውድቦም ከዕብዩ ዝደልዩ ዘለዉ ሲ? ከመይ ኢና እቲ ጭብጢ ከነምፀሎም ዝደልዩ ዘለዉ? እዚኣ ከዓ ሓንቲ ከዓ እስኪ ሕፅር ኣቢልና ከዓ ክንገልፅ። ሕጂ ኣብ ገለ ገለ ናይ ገለ ቃላት ምቕያር ኣሎ። ኣብ ገለ ገለ እውን ኣስማት ምቕያር ክህሉ ይኽእል እዩ ኣብቶም ጸሓፍቲ። ግን እቲ ሕመረት ናይቲ ታሪክ ግን እንታይ ይመስልና ንብል። ኣብዚኣ ከዓ እታ ኣኮለ ግዛይ ክትመጽእ እያ። በዓል ዮናስ ሓውና ከዓ እንታይ እዮም ክገብርዋ እንድዒ። ብ1844 ህዝቢ ኣኮለ ግዛይ ኣንጻር ሰራዊት ደገጅማስ ውበ ኣብ በለሳ ከባቢኡን ብርቱዕ ውግእ ኣካየዱ። እዚኣ ከዓ እንታይ ትብል እታ መጽሓፍ? በረኸት ቀዳሞት ታሪክ ልምድን ባህልን ወግዕን ደግን ህዝቢ ከበሳ ኤርትራ ብመንጽር ሕጊ እንዳባ እያ ትብል። እዚኣ ግን እታ ናይ ኣኮለ ግዛይ ክንሪኣ ኢና ማለት እዩ። ብ1844 ህዝቢ ኣኮለ ግዛይ ኣንጻር ሰራዊት ደጀዝማች ውበ ኣብ በለሳን ከባቢኣን ብርቱዕ ውግእ ኣካየዱ። እዚ ደጊያት ውበ ንክትፈልጡ 40 ዓመት እዩ ገዚኡ። ካብ ጎንደር መጺኡ ንስባጋዲስ ስዒሩ ንህዝቢ ትግራይ ኣገቢሩ ንህዝቢ ኤርትራ እውን ዘገበረ እዩ ማለት እዩ። 40 ዓመት እሞ ከዓ ቆልዓ ዓተር እናቃለወ ኣብ እዝኒ ኣባሓጎታትና የእቱ ነይሩ። እቶም ጽልኢ ተጋሩ ዘለዎም ግን ደጊያት ውበስ ትግራዋይ እዮም ዝብሉ። ትግራዋይ ኣይኮነን፣ ወዲ ጎንደር እዩ፣ ወዲ ደንቢያ እዩ፣ ወዲ ቆራ እዩ። ብርቱዕ ውግእ ኣካየዱ። እንተኾነ ደገዝማች ውበ ስዒሩ ይብል ኣብዚኣ። ንሳ እያ እታ ናይ ቀዳመይቲ እያ እታ ስዒሩ ዝብላ ዘሎ፣ ግን ኣብ ካሊእ መጽሓፍ ከዓ ስለ ዝተገለጸት እያ። እቲ ቅድሚኡ ግብሪ ከፊሉ ዘይፈልጥ ህዝቢ ሰፍ ዘይብል ግብሪ ሰልዐሉ። ገለ ክፋል መሬት እውን ነቶም ዘሐጎስዎ፣ ነቶም ዝሓገዝዎ ከም ጉልቲ ተዋሂቦም ይበሃል። ኣብቲ ዝተኻየደ ውግእ ንኣይተ ሽመየናይ ዝበሃሉ ምስ ኩሎም ደቆም ብዘይ ሓድጊ ዝጸነቱ ሰብኣይ፣ ሓደ ኣይተ ዕቑቢት ኣሸራ ዝበሃሉ መልቀሳይ በዓል ደጉዛይ ከምዚ ዝስዕብ ክብሉ ኣልቀስሎም። ሕጂ፣ ኣብቲ ዝተኻየደ ኩናት፣ ሽመየናይ ብቲ ሽመየናይ ብዝብል ቋንቋ ወዲ ስመጃና እዮም ዝበሃሉ ነይሮም። ወዲ ስመጃና ግን ኣብቲ ኩናት ሽዑ ዝተሳተፉ ጻዕዲ እዮም እምበር ሽመያናይ ወዲ ትኹንዳዕ እዮም ማለት እዩ። እዞም ሽመኛና እዚኦም መራሒ እዚኦም ሓደ ካብቶም ንባሕሪ ዝተላእኹ ኣጽዋር ከምጽኡ ንባሕሪ ዝተላእኹ ሽመኛ እዮም ማለት እዩ። ደሓር ነቲ ኣጽዋር ሒዞም እዮም ኣብዚ ኩናት እዚ ምስ ኩሎም ደቂ ዓዶም ዝሳተፉ። ብወግዒ ኣብቲ ማይ ሓራሳት ዝተገብረ ኣኼባ ሽመያናይ ንባሕሪ ከይዶም ብረት ከምጽኡ እዮም ተላኢኾም ማለት እዩ። ሕጂ ንሶም ምስ ኣርባዕተ ደቆም ሓምሻይ ርእሶም እዮም ኣብቲ ኩናት ተሪፎም። ምስ ኣርባዕተ ደቆም ሓምሻይ ርእሶም ኣብቲ ኩናት ተሪፎም። ከመይ ኢኹም ሽመያናይ ፈረቓ ከተማ ወሊድኩም ካብ ኣሚና ሒማ እኳ ዘይወሰኩም ካብ ጎርዞ ውሽማ ኣዕቢኹሞም ብሓደ ኩርማ ማለት ጓጉድ ማለት እዩ። ሰሊምኩሞም ብህብስቲ ጫማ፣ ብህብስቲ ጮማ ሓደው ከይተህድምዎም ንሳለማ ሓደው ከይትህብዎም ቅርሺ ሳርማ ገበርኩሞም ዶ መፈተኒ ንዕላማ ኣሰርካ ዝርከባ ለይማ ኢልዎ። ለይማ ማለት ሲ ልስሉስ ስጋ ወይ ከዓ ጥዑም ስጋ ማለት እዩ። ሕጂ ሳሌማ ኣይህደምኩሞም ንሳሌማ ኢልዎ። ሳሌማ ማለት ኣብ ጥቓ ፎሮ እንተዘይተጋግየ ናይ ዓሳቡርታን ናይ ሚነፋረን ወይ ናይ ገዓሶን ደሰሞን ከም ዝዶብ እያ እታ ቦታ። ሳሌማ ማለት ሓንቲ ካብ እስራኤል ዝመፀት ዝብልዋ ቅድስቲ ሰበይቲ እያ። ካብ እስራኤላዊት ድያ፣ ጓል ሳሆ ድያ፣ ጓል ትግርኛ ድያ ርግፀኛ ኣይኮንኩን። ግን እዛ ሳሌማ ትበሃል ቅድስቲ ነገር እያ ማለት እዩ። ክሳብ ሕጂ ሳሌማ ትበሃል እታ ቦታ ኔው ኣብቲ ከባቢ በዓል ፎሮ እያ ማለት እዩ። ሕጂ ኣይህደምኩሞም እናብዚ ቦታ እውን ይብሎም ኣሎ። እታ ሳርማ ትብል ከዓነ፣ ቀደም፣ ንቤተክርስትያን፣ ኣገልግሎት ዝኸውን ከምዚ ቆልዓ ወይ ዲያቆን ትህብኻ ኣይሃብኩሞምን እውን ንሳርማ ይብል ኣሎ። ንቤተክርስትያን ወይ ከይትብዎም ይብል ኣሎ ማለት እዩ። ኣይሃብኩሞምን እውን ንሳርማ፣ እንታይ እዩ ዝብላ ዘሎ? ሓደ ከይትህብዎም ቅርሺ ሳርማ ገበርኩሞም ዶ ንመፈተን ዕላማ ይብል ኣሎ። ሕጂ ዕላማ ማለት ነቲ ዝተኻየደ ኩናት፣ ወሲድኩሞም ንምባል እዩ ማለት እዩ። እዚኣ እያ እታ ናይ ደጊያት ውበ ከዓ፣ ተደጋጋሚ ደቂ ኣኮለ ጉዛይ ኣብ ደጊያት ውበ፣ ክሳብ 15 ዝብል ኣሎ ገለ፣ ኣብ ገለ ከዓ 10,000 ዝብል ኣሎ። ግን እቶም ሽማምንቲ ምስክር እዮም። 13 ሽማምንቲ እዮም ተሸምዮም ዘለዉ። እቶም ዓንተቦ ዝገለጽክዎም እዮም ማለት እዩ። ኣብዚ እውን ኣሎ እዩ። ግን ከይበዝሐና እንተዘይኮይኑ ኣብዚ እውን ኣሎ። ኣብዚ እውን ብመስፍን ዘርኣብሩኽ መንገሻ፣ እዚ እውን ወዲ ሰራየ እዩ። ደሓር እቶም ጸሓፍቲ ከዓ ክገርመኩም ደቂ እከለ ጉዛይ እንተዝኾኑ ኩሎምስ እዚ ደኣ ደቂ እከለ ጉዛይ ዝጸሓፍዎም ተባህለ ነይሩ። እዚ ከዓ ወዲ ትግራይ እዩ ማለት እዩ። እዚኦም ኣቦና ምንኪኤል ሓሰማ ከዓ ወዲ ሰንሒት እዮም። እዚኣ ከዓ ክንሪኣ ኢና። እዚኣ ከዓ ርእይዋ። እዚኣ ከዓ እዛ ኣትላስ ኤርትራ ትብል ከዓ ኣብዚኣ ደቂ እከለ ጉዛይ ኣለዉ እታ ጸሓፍቲ፣ ግን ኣራሚ ናይዛ ጽሑፍ እዚኣ ከዓ ሕሩይ ተላ እዩ ማለት እዩ። ኣብዚኣ ከዓ ክንርኢና ማለት እዩ። ኣብዚኣ ከዓ ከነንብባ ኢና ንእሽተይ። እዚኣ ከዓ የኤርትራ ጉዳይ ትብል ከዓ ዘውዴ ረታ ዝበሃል ኣምሓራይ ዝጸሓፋ እዩ ማለት እዩ። እዚኣ ጸሓፊኣ ዓዱ ኣይፈለጥክዎን ዘለኹ፣ ግን ወዲ እከለ ጉዛይ ዝኸውን እዚኣ። እዚኣ ከዓ ታሪክ ህይወት ራእሲ ተሰማ ኣስመሮም ትብል ከዓ እዚኣ ማለት እዩ። እዚኣ ከዓ ርእይዋ፣ እዚኣ ከዓ ከንብባ እየ፣ እሽተይ ከዓ ከንብበልኩም እየ ማለት እዩ። ኣቦና ራእሲ ተሰማ እውን ናይ ኣውራጃ ኣከለ ጉዛይ መራሒ ከም ዝነበሩን ኣቦኦም እውን ናይ ኣውራጃ ኣከለ ጉዛይ መራሒ ከም ዝነበሩን ዝገልጽ ከዓ ኣብዚኣ ከዓ ኣላ ማለት እዩ። እዚኣ ከዓ ናይ ኣቦና ራእሲ ተሰማ ማለት እዩ። ስለዚ ክንደይና ከነቕርብ? ብዝኾነ እዚኣ ከዓ ረእይዎም፣ ኣቦና ራእሲ ተሰማ ከዓ ኣብታ መጀመርያ ትግራይ ትግርኝ ኢሎም እዞም ደቂ ከበሳ ምስ ትግራይ ኣይንኸውንን ኢሎም ክልተ ሩባ ናፊቖም ክልተ ሩባ ሰጊሮም ንሸዋ ከይዶም ዝኣበይዎም፣ ኣቦና ራእሲ ተሰማ ግን ነታ ትግራይ ትግርኝ ምስ ኣበይዎም ኤርትራ ንኤርትራውያን ትብል ፓርቲ ክፈጥሩ ከለዉ እዚኣ እታ ስእሊ ማለት እዩ። እዚ በዚ ጫፍ ዘሎ ወዶም እዩ። በዚ ዘሎ ከዓ ግራይማሽ መዓሾ ማለት እዩ፣ ወዲ ሓላ እዩ፣ እቲ ሓደ ማለት እዩ። ምክትል ናቶም ዝነበሩ ኣብታ ኤርትራ ንኤርትራውያን ማለት እዩ። እዚኣ ከዓ ትርእይዋ ኣለኹም። እዚኣ ከዓ ኣምሓራይ ዝፀሓፋ እዩ ማለት እዩ። ሕጂ እንታይ እያ ትብል? ሕጂ ብሕፅር ዝበለ እዚኣ እውን እከለ ጉዛይ እያ ትብል ማለት የሊበራል ውያ ቢሮክራሲ ፓርቲ ጥቅምቲ 18 እያ ትብል፣ 1947 ዓመተ ምህረት ትብል ማለት እዩ። ሓደ ራእሲ ተሰማ ኣስበሮም ፕረዚደንቲ፣ ግራይማሽ ስዩም መዓሾ ዋና ጸሓፊ፣ ደጀዝማች ኣብርሃ ተሰማ ኣባል ወዶም እዩ። ትርእይዎም ንወዶም ከማንሲ ኣብቲ መርሕነት ኣየምጽዎን፣ ኣባል ገይሮሞ። ደጀዝማች ስብሓቱ ዮሃንስ ኣባል፣ ኣዝማች ካሕሱ መልኣከ ኣባል፣ ግራይማሽ በየነ ካሕሳይ ኣባል ገበርዎም ይብል ኣሎ ማለት እዩ። በዚኣ ትምራሕ እያ እታ ኤርትራ ንኤርትራውያን ዝነበረት፣ 53,000 ኣባላት ከዓ ነይርዎም ማለት እዩ። 53,000 ኣባላት ነይርዎም። ኣብ ኣከለ ጉዛይን ኣብዚ ደቡባዊ ሰራየን እዩ ነይሩ እቲ ሓይሊ ናይ ኣባላቶም። እቲ ካሊእ ከባቢታት ግን ምስቲ ኣንድነት ስለ ዝወገነ፣ እቲ ገለ ከዓ ራቢጣ ኣልኣስላሚያ ዝብል ዝነበረ ንግብፂ እናኸደ ካብ ግብፂ ሓገዝ ዝረክብ ዝነበረ ማለት እዩ። ስለዚ ደቂ ኣከለ ጉዛይ ዓደይ፣ እቶም ኣቦሓጎታትና እዮም ነታ ኤርትራ እውን ክፈጥርዋ በል ዝብሉ ነይሮም እምበር፣ እታ ካሊእ ኤርትራዊ፣ እዛ ሙስሊ ኤርትራዊ ትርእይዋ ዘለኹም ሕጂ ናብቲን ናብቲን ትብል ዘላ ኣመላ እዩ፣ ባህላ እዩ፣ ካብ ቀደማ እያ። ገሊኣ ንግብፂ ትኸይድ፣ ገሊኣ ንሸዋ እያ ትኸይድ ነይራ። ስለዚ እቲ ሓደ ሓደ ግዜ ኤርትራ ብዘይ ኣከለ ጉዛይ ህይወት የብላን ክንብለኩም ከለና ስቕ ኢልና ካብ ዘይሮ ኣይኮንናን። ህይወት እውን የብላ፣ ወላ ቅርፂ የብላ፣ መልክዕ የብላ፣ ቅርፃ ጨራ ዘይብላ ኣድጊ እያ ትኸውን ወላ ቅርፃ እውን። ልዕሊ ኩሉ ግን እቲ ነታ ሃገር ዝተኸፍለን እቲ ስነ ሓሳብ ናይቲ ሃገርን ናይ ደቂ ኣከለ ጉዛይ እዩ። ሓቂ ንዛረብ፣ ንሕና ፅሑፍ ተወኪስና ኢና ንኸይድ ዘለና። ማላ እቲ ኣምሓርኛ ክኸብደኒ ይኽእል እዩ። እንታይ ዝብል ግን ሕፅር ኣቢለ ግን ምስቲ ትግራይ ትግርኝ እውን ኣብቲ መጀመርያ ዘቕረብዎ ኣቦና ራእሲ ተሰማ ምስ ኣዝማች መዓሾ ወይ ምስቶም ካልኦት ኮይኖም እታ ካብ ኒውዮርክ ዝመፀት ሽማግለ እንታይ እያ ትብሎም? ተወኪሳቶም ብዛዕባ እቲ ክትሓቶም ከላ ብሃፀይ ዮሃንስ ዘበን የባዕድ መንግስቲ ከውጭ ወጦት ከኢትዮጵያ ላይ ቆሪሱ የወሰደ ሀገር የለም ይብል ኣሎ። ክሳብ ሃፀይ ዮሃንስ መሬት ቆሪሱ ንወፃኢ ወይ ንባዕዲ ዝሸጠ መራሒ የለን። እንታይ ዝብል ዘሎ? ንምኒልክ እዮም ዝቃወሙ ዘለዉ። ሕጂ ኣቦና ራእሲ ተሰማ እንታይ እዮም ዝብሉ ቀፂሎም? ንሕና ክሳብ ሃፀይ ዮሃንስ ምስ ተጋሩ ኢና ነይርና። ምኒልክ ግን ንጥልያን ብገንዘብ ሸይጡና እዩ። ሕጂ እንታይ እዮም ዝብልዎ? ዝተሸጠ መሬት ናተይ ይበሃል ድዩ እዮም ዝብልዎ ነቲ ሽማግለ፣ ነቲ ካብ ኒውዮርክ ዝመፀ። ዝተሸጠ ሃገርስ ናተይ ይበሃል ድዩ ኢሎም እዮም ንሃይለ ስላሴ ዝምጉትዎ ዘለዉ ይብሉ ንሶም። ስግር መረብ ግን፣ ስግር መረብ ኣሕዋትና ተጋሩ ኣለዉ፣ ትምህርቲ ዝተኸልከሉ፣ ሕክምና ዝተኸልከሉ፣ ምኒልክ ዘሳቀዮም ህዝቢ ኣሕዋት ኣለዉና። ምስዚኦም ሓደ መንግስቲ ክንከውን ንኽእል ኢና። ዓለም እውን ቀደም ብኣጋእዝያን እያ ትፈልጠና ኢሎም እዮም ዘቕርቡ። ሕጂ ኣቦና ራእሲ ተሰማ ኣብኡ እንታይ እዮም ኢሎም? ኣብቲ ናይ ኤርትራ ንኤርትራውያን ቀፂሎም ንሸኽ እብራሂም ስልጣን እንታይ ኢሎሞ? ሸኽ እብራሂም ስልጣን ኢሎሞ፣ እዛ ራቢጣ ኣልኣስላሚያ ኣስላሚያ እንተዘይተእትወላስ ብሓደ እኮ ምኾንና ነርና ኢሎሞ። ዓርኮም እዮም ነይሮም ዝበሃል። እታ ምስልምና እንተዘይተእትወላ፣ ኣባ ሓጎታትና ግን ክርስትና የእተውላ እንታ ፖለቲካ፣ ሃይማኖት የእተውላ እንታ ፖለቲካ። ተጋሩ ትብል ግን ትግርኛ ተዛራባይ ትግርኛ ትግራዋይ እዩ። ቀደም እውን እዚ ሕብረተሰብ እዚ ኣጋኣዝያን ተባሂሉ ዝፅዋዕ ዝነበረ ሕብረተሰብ እዮም ዝብሉ ዘለዉ። ትህልው ታሪክ እዮም ዘቕርቡ ዘለዉ። ስለዚ እቲ ሓቂ እዮም ዘቕርቡ ነይሮም። ስለዚ እዚኦም እውን ሓደ ካብቲ ናይ ኣኮሎ ጉዛይ መራሕቲ እዮም ነይሮም ማለት እዩ። ሽማምንቲ ኣኮሎ ጉዛይ ኣብ ትሕቲኦም ከም ዝፈረሙን ገለ ገለ ሽማምንቲ ግን ኣይተቃወምዎምን ኣይንብልና። ከም በዓል ደግያት ገብራይ፣ ደግያት ገብራይ ማለት ወዲ ሰሳሕ እዩ ካብ ደቀ ምሓረ። ካልኦት ሓደ ሓደ ሽማምንቲ እውን፣ ብፍላይ ደሓር እቲ ኦርቶዶክስ ንራእሲ ተሰማ ናብ እስላም ተፀጊዖም ኢሉ ይኸሶም ስለ ዝነበረ ነቲ ክርስትያን ህዝቢ ኣንጻር ራእሲ ተሰማ ከም ዝኾኑ ተገይሩ እዩ ማለት እዩ ነቲ ህዝቢ። እዚ እውን ኣቦና ራእሲ ተሰማ እውን ሓደ ካብቶም ዝዓበዩ ሽም፣ ካብቶም ዝዓበዩ ወኪል ናይ ኣውራጃ ኣኮሎ ጉዛይ መራሒ ዝነበሩ እዮም ማለት እዩ። ኣብዚ እውን ብዙሕ ናይ ኣኮሎ ጉዛይ ኣብዚ የኤርትራ ጉዳይ እውን ክንገልጽ ንኽእልና። ረእይዎም እዚኦም ግን እቲ መልክዖም ረእይዎም እቲ ግርማኦም ወላ። እዚኦም ረእይዎም እሞ ብጣዕሚ ልቦና ነይርዎም እዩ። ኣብቲ ታሪኾም ይገልጾ እዩ፣ ከንውሖ ስለ ዘይደለኹ እየ እምበር፣ እንታይ ዓይነት ለባም ሰብኣይ ከም ዝነበሩ፣ ንኽንደይ ዓድታት እውን ከም ዝዓረቑን ከም ዝሸምገሉን፣ ኣይ ቲንክ ሓደ ሓደ ኣለዉ፣ ደቂ መረታ ቀይሕ፣ እንታይ እያ ነይራ ምስ ራእሲ ተሰማ እታ ሽግር፣ ካብ መረታ ቀይሕ ግን ብዙሓት ብዛዕባ ራእሲ ተሰማ ኣሉታ ዝዛረቡ ሰባት ኣለዉ። ግን ኣብ ጽሑፎም፣ ኣብ ኩሉ መጻሕፍቶም ግን እዞም ሰብኣይ ለባም፣ ዓብዪ ሰብ፣ ዓራቃይ ከም ዝነበሩን፣ ልዕሊ ኩሉ መርገጺ፣ በዓል መርገጺ እዮም ነይሮም። ሓሳቦም ከይቀየሩ እዮም መይቶም። ብ1964 እዮም መይቶም። መርገጺኦም ከይቀየሩ እዮም። ስለዚ ናይ ኣኮሎ ጉዛይ ሽም እዮም እዞም ኣቦ እዚኦም። ካብቶም ቅድሚኦም ዝነበሩ ብዝበለጸ ብልሒ ዝተዓደሉ፣ ተውህቦ ዝነበሮም እዮም። ኣእምሮ ዝነበሮም እዮም። ምህሮ ዘይኮነስ ኣእምሮ፣ በእምሮ ዝተዓደሉ ኣቦ እዮም ነይሮም። እዚ እዩ። ካሊእ ኣብዚ ክንገልጽና፣ ኣብዚ፣ እዚ ከዓ እተን ዓድታት ክንገልጸና፣ ኣብዚ ከዓ፣ እቲ ኣኮሎ ጉዛይ ዝበሃል። እዚኣ እቲ ኣኮሎ ጉዛይ፣ ረእይዎ እቲ ኣኮሎ ጉዛይ፣ ምናልባት እቶም ዘይትፈልጥዎስ ኣየናይ ይዓቢ? ረእይዎ እቲ ኣየናይ ከም ዝዓቢ እውን ረእይዎ። እዚ በዚ ጸጋማይ ዘሎ ረእይዎ። እዚኣ እዛ ጽርግያ እዚኣ ረእይዋ እዚኣ። እዚኣ እታ ናይ ኣስመራ ሰንዓፈ ጽርግያ እዛ በዚ ትኸይድ ዘላ። እዛ ከምዚ ኢላ ዘላ ማለት ናብዚ። ናብዚ ዘላ እዚኣ። ሕጂ ናብዚ ዘሎ ረእይዎ ክዓቢ። ረእይዎ ካብ ጽርግያ ንምብራቕ ዘሎ መሬት ኣኮሎ ጉዛይ ረእይዎ ንባሕሪ። ንባሕሪ ረእይዎ። እዚ ብጣዕሚ ውሑድ ህዝቢ ዝቕመጦ፣ መብዛሕትኡ ብሄረ ሳሆ ዝቕመጦ እዩ። ረእይዎ ናብዚ። ኣብዚ ሰብ የብሉን፣ ዓድታት የብሉን፣ ረእይዎ እዚ። ስለዚ ካብ ምብራቕ ንጸጋም እንድሕር ርኢናዮ፣ በስመራ ክትጓዓዝ ከለኻ ንጸጋም ኩሉ ግዜ ዘሎ ኣዝዩ እቲ ዝዓበየ መሬት እዩ ማለት እዩ። ኣብቲ ቦታ ብብዝሒ ኣኽራናት ጎቦታት እዩ ዘለዎ። ኣብ መንጎኡ ከዓ ጎላጉል ኣለዎ። ሕልፍ ሕልፍ ኢልካ ሳሆ ዝበሃል ሕብረተሰብ ይርከቦ። ኣብቲ ጎቦታት ኣብቲ ጫፍ እዮም ዝርከቡ ማለት እዩ። ሕጂ ኣዝዩ ሰፊሕ እዩ። ኣኮሎ ጉዛይ፣ ካብ ኣብ ኤርትራ ዘለዋ ኣውራጃታት እስኪ መበል ክንደይ ዘላ? ኣብ ራብዓይ ድያ ኣብ ሳልሳይ እያ ዘላ ብስፍሓታ። ብቁፅሪ ህዝቢ ተዘይተጋግየ ሰራየ እዩ ዝበዝሕ። ንኣኮሎ ጉዛይ፣ ብ3000 ቁፅሪ ሰብ ይበዝሕዋ። 3000 እያ። ብስፍሓት ግን ኣከለጉዛይ ይዓቢ ካብ ሰራየ። ብጣዕሚ ሰፊሕ ኣከለጉዛይ። እቲ ህዝቢ ዝቕመጠሉን ካብቲ ህዝቢ ዝቕመጠሉስ እቲ ዘይቕመጠሉ ከማን ይገፍሕ፣ ንምብራቕ እንድሕር ርኢናዮ ማለት እዩ። ሕጂ እተን ናይ ኣከለጉዛይ ክንሪኣ ኢና፣ እንታይ ከም ዝመስል ኣብዛ ካርታ እዚኣ እውን ክንሪኣ ኢና ማለት እዩ። ሕፅር ዝበለ እንድሕር ተነቢብለይ ደቐቕ ኢሉ እዩ፣ ክፍትን እየ ግን ማለት እዩ። ስፍሓት ብኪሎ ሜተር ትርብዒት 8,886 ይብል ኣሎ። ፃዕቂ ህዝቢ ን1 ኪሎ ሜተር ትርብዒት 57.3 ይብል ኣሎ። ብዝሒ ህዝቢ ብኣሃዝ 509,600 ይብል ኣሎ። ስታት ፍርቂ ሚልዮን እዩ ዝብል ዘሎ። እዚ ናይ ቀደም እዩ ማለት እዩ። ብዝሒ ህዝቢ ብምኢታዊት ካብ ህዝቢ ኤርትራ ማለት እዩ 15.88 ሚእታዊት ይብል ኣሎ። ካብ መላእ ህዝቢ ኤርትራ ማለት እዩ። ተቐማጦ ብሄረሰብ ትግርኛ፣ ተቐማጦ ብሄረሰብ ትግርኛ፣ ቋንቋ ትግርኛ፣ ርእሰ ከተማ፣ ተጋግየ ኣለኹ። ኣብ ናይ መንእሽሙ እየ ከይደ ጸኒሐ፣ ኣብ ናይ ሰራየ፣ ሶሪ፣ ኣብ ናይ ሰራየ እየ ከይደ ጸኒሐ። እወ፣ ናይ ሰራየ ርኢኹማ ዶ? 8,000 እያ እታ ስፍሓት ማለት እዩ። ኣብ ኣከለጉዛይ ግን ስፍሓት ብኪሎ ሜተር ትርብዒት 10,000 ትብል። 10,492 ትብል። ካብ ሰራየስ ብ2,000 ትሓልፍ ማለት እዩ። ፃዕቂ ህዝቢ ን1 ኪሎ ሜተር ትርብዒት 47.1። ብዝሒ ህዝቢ ብኣሃዝ 494,650። ሕጂ ከምታ ዝበልኩኹም፣ ናይ ሰራየ 500 መሊኣ ኣላ። እዚኣ ግን ናይ 3,000 ድያ ገሊኣ እታ ፍልልይ። ብዝሒ ህዝቢ ብምኢታዊት 15፣ 22 ሚእታዊት። ናይ ሰራየ እውን 15፣ እዚኣ እውን 15 ኣብተን ነጥቢ ዘለዋ ቁፅርታት እየን ፍልልየን። ኣዝዩ ውሑድ እዩ ማለት እዩ። ካብ መላእ ህዝቢ ኤርትራ ተቐማጦ ብሄረሰብ ትግርኛ ሳሆ፣ ትግረ ውሑዳት ስለ ዝኾነ ግዲ ኮይኑ ኣየእተዎምን። ቋንቋ ትግርኛ ሳሆ፣ ርእሲ ከተማ ዓዲ ቀይሕ፣ መነባብሮ ሕርሻ፣ ጉስነት፣ ንግዲ፣ ሽቕለት፣ ዘራእቲ፣ እኻል፣ ጣፍ፣ እዚ ደሓን ሕልፍ ክብሎ እየ፣ ኖርማል ስለ ዝኾነ ዘራእቲ ማለት እዩ። ህቡብነት ዝናን ህቡብነት ኣውራጃ ኣከለጉዛይ። ህቡብነት ማለት ሲ ውሩይ ማለት እዩ። ካብቶም ውሩይ ዘስምዮ ማለት እዩ። እዛ ህቡብነት እኳ እርምቲ ቋንቋ ኣይኮነትን። ህቡብ ሲ እንታይ እዩ እቲ ትግርኛ ወደይ? ጠልታ ሃቢባ ትብል እምበር ህቡብ ዶ ትብል ኢኻ ንሰብ? ግን እታ ስሙይ ኢኻ ትብል ይመስለኒ፣ ወይ ከዓ ፍሉጥ ማለት እዩ። ኣብዚ ዞባ እዚ ጥንታዊ ታሪኽ ኤርትራ ዝምስክሩ ዑናታት ይርከቡ። ከም ኣዶሊስ፣ ቆሓይቶ፣ መጠራ ወዘተ እዮም። ሰይራ ዝነውሐ እምባ ናይ ኤርትራ እዩ ይብሎ ኣሎ ማለት እዩ። ኦኬ፣ እተን ንኡሳን ወረዳታት፣ እተን ዓበይቲ ወረዳታት ደቀምሓረ ከባቢኣን፣ ሰገነይትን ከባቢኣን፣ ዓዲ ቀይሕን ከባቢኣን፣ ኳዕቲትን ከባቢኣን፣ ደጉዓን ከባቢኣን። ኣብዚ ደጉዓን ከባቢኣን ኢልዋ ኣሎ። ንመን እያ? ሰንዓፈን ከባቢኣን ማለት እዩ። ደጉዓ ማለት በሪኽ ማለት እዩ። ካሊእ የብሉን ቋንቋ። ወረዳታት፣ ወረዳ መረታ ሰበነ፣ ቴድረር፣ ጽንዓ ደግለ፣ መጽሐ፣ ኖብራ፣ ደቂ ኣድመቆም፣ እገለ ሓፂን፣ ዝባውንቲ፣ ደቂ ዘርሰናይ፣ ዓረት፣ ሓደግቲ፣ ደቂ ድግና፣ እገለ ሓምስ፣ ደቂ ገብረ፣ እንገንኣ፣ መረታ ቀይሕ፣ ደሪጨን፣ ደቂ ትሕሽታይ። ዓዲ ጉልቲ፣ ዝባን ቀዳማይ ወይ ካልኣይ ላዕለዋይ፣ ታሕታይ ኣጉሩፍ ቀዳማይ ካልኣይ፣ ሃዳድም ጨዓሎ፣ እንዳ ዳሽም፣ ደጊዐን ወገራ፣ ኣኽራን፣ ወደከለ መስሓል፣ ለጎ ሳርዳ፣ ኣንበሰተ ገለባ፣ ደጊዐን ዘርእመሲ፣ ሰንዓፈ። ሰንዓፈ እውን ነታ ከባቢ ማለት እዩ። ኣብዚ ሓንቲ ኣላ ዘይተጠቕሰት፣ ኣብቲ ሕጊ እንዳባ ግን እንታይ ሽሙ ኣላ? ኣብታ ሕጊ እንዳባ ግን እንታይ ወሲኽላ ኣሎ? ደሓር ዝተጻሕፈት እያ ይመስለኒ። መነኩሰይቶ ንኡስ ወረዳ እያ። እዛ መነኩሰይቶ ትበሃል ዓዲ ኮይና፣ ንኡስ ወረደ እያ ኸዓ። ኣብ ውሽጢ እታ መነኩሰይቶ ተፈላለያ ናይ ዓድታት ምሕደራ ስለ ዘለዋ፣ ኣብቲ ሕጊ እንዳባ ሕጊ ከቑሙ ከለዉ፣ ኣብ ሕጊ እንዳባ ነቲ ሕጊ እንዳባ ከመሓሽዎ ከለዉ፣ ኣብ 1930ን ገለን፣ ደሓር ከኣ ኣብ 1846 ኣብኡ መነኩሰይቶ ንኡስ ወረዳ እዮም ኣቐሚጦማ ዘለዉ ማለት እዩ። በቲ ሓደ ዓዲ እያ፣ በቲ ሓደ ኸዓ ንኡስ ወረዳ እያ። ኣብ ውሽጣ ዝተፈላለዩ ዓድታት ከም ዓዲ ሰራው፣ ኮለት፣ ኣግራዓና፣ ሳዕስዕ፣ ከምኡታት ዝበሃላ ዓድታት ኣለዋ ኣብቲ ውሽጣ ማለት እዩ። እዚ ይመስል ማለት እዩ። ሕራይ፣ ከተማታት። ዓዲ ቀይሕ ካብ ጽፍሒ ባሕሪ 2390 በሪኻ ትርከብ። ብዝሒ ህዝቢ ብግምት 9000 ይብል ኣሎ። ናይ ቀደም እዩ እዚ ማለት እዩ። ቀደም 9000 ነይርዎ። ዓዲ ቀይሕ ርእሲ ከተማ ኣውራጃ ኣኮለ ጉዛይ፣ ሕምብርቲ ከተማ ብሄረ ሳሆን እያ። ህጡር ዕዳጋ ጠለበጊዕ፣ ጠስሚ፣ መዓር ይርከብዋ። ኣብ ከባቢ ዓዲ ቀይሕ ጥንታውያን ዑናታት ስልጡናት ኣለዉ። ደቀምሓረ ህዝቢ፣ ደቀምሓረ ኣብ ጽፍሒ ባሕሪ 2060 ሚሊሜተር ንላዕሊ ትርከብ። ብዝሒ ህዝቢ ብግምት 15,000 ኢልዋ ኣሎ። ደቀምሓረ ብዕብየታ ቀዳመይቲ ከተማ ኣውራጃ ኣኮለ ጉዛይ እያ። እዛ ከተማ እዚኣ ብ1935 ኣብ ግዜ ጥልያን ተመስረተት። ደቀምሓረ ክሳድ ብዙሓት ጽርግያታት ብምዃና ፍልጥቲ ከተማ እያ። ብዘበናዊ ቅጥዕን ቅየሳን ዝተሰርሑ ኣባይትን ህንጻታትን ከምኡ ድማ ፍኹስ ዝበሉ ኢንዱስትሪታት ጋራጃትን ይርከብዋ። ካልኦት ኣገዳስነት ዘለወን ከተማታት ከም ሰገነይቲ፣ ሰንዓፈ፣ ኳዕቲት፣ ማይ ዕዳጋ፣ ጾሮና ወዘተ ዝኣምሰላ ኣለዋ። ውሩያት ዓድታት። ውሩያት ዓድታት ከኣ ብዝተፈላለየ መንገዲ ውሩያት ክኾና ይኽእላ እየን። ንምንታይ ዓድና ውርይቲ ዘይኮነት ኣይትብልን ኢኻ። ብዝተፈላለየ መንገዲ ኮይነን። ዋ፣ ክሳይ ኣይንኹን፣ ክጠቕሰን እየ። ጉራዕ፣ ድግሳ፣ ሓላይ፣ ኣኽሩር፣ ሒቦ፣ ማዕረባ፣ ኣፈልባ፣ በራቒት፣ በራቒት ዓባይ፣ ትኹንዳ፣ ዑና ዓንደም፣ ኩርባርያ፣ መነኩሰይቶ፣ ዓዲ ነብሪ ወዘተ እየን። እዚአን ሕጂ መብዛሕትአን ብዕብየተን እየን። ዓበይቲ ስለ ዝኾናን ብዝሒ ገባር ስለ ዘለወንን እዚአን ከምኡ እየን እምበር በዓል መስሓል ፍሉጥ ዓዲ እዩ። በዓል መስሓል ፍሉጥ ዓዲ እዩ። በዓል ለጎ ፍሉጥ ዓዲ እዩ። ብዙሕ ዓበይቲ ዓድታት ኣለዉ፣ ፍሉጥ ዝኾነ ብታሪኽ። እዚአን ግን እተን ብዝሒ ህዝቢ ዘለወን እየን ገይሩ ኣቐሚጥወን ይመስለኒ። እዚ ይመስል ማለት እዩ። እዚ ይመስል። ስለዚ ብዙሕ ኣንቢብና ህዝቢ ኣኮለ ጉዛይ ካብ ጥንቲ ጥቅምቲ ዝነበረ። ሓንቲ ብኣፋዊ ግን ክሳብ ሕጂ ኣብ ናይ መንእሽ ምኽሪኣ እየ፣ ተዘይተጋግየ ኣብ ናይ ፊደል ሓውና ምናልባት እንተልያ ክሪኣ እየ። ዝኾነላ ኣብ ምንታይ እየ ረኺበያ ነይረ፣ ረሲዐያ እምበር፣ ኣብ 1634፣ ኣብ 1634 ፋሲል ምስ ነገሰ፣ ፋሲል ምስ ነገሰ እንታይ እዩ ዝብል? ኣብቲ ናይ ኣቦና ምክኤል ሓሰማ እውን ገሊፅዋ ኣሎ። እንታይ እዩ ዝብል? መረብ ምላሽ ሰራየን ሓማሴንንስ ኣብቲ መረብ ምላሽ መራሕቲ በይኖም ርኢሶም ክኢሎም እዩ ዝገልጾም። ኣኮለ ጉዛይ ግን ኣብቲ መረብ ምላሽ ባሕሪ ነጋሽ እውን እትዋት ከም ዘይነበሩ ከምኡ እዩ ገሊፅዎም ዘሎ። ርእሶም ዝኸኣሉ ህዝቢ ምንባር እዩ ገሊፅዎም ዘሎ። ግን ኣብ ውሽጣ እዚኣ ዝረሳዕኹልኩም ሓንቲ፣ ኣብቶም ትሕቲ ኣውራጃ ግን ብጣዕሚ ዘገርም ናእሽቱ ነናተን ሕግታት ዝነበረን ናእሽቱ መንግስታት ኢሉ ኣቐሚጥወን ኣሎ ኣቦና ምክኤል ሓሰማ። ኣብዚአን ኣቐሚጥወን ዘሎ ሕጂ ንኣብነት እንታይ እዩ ዝብል ዘሎ? ኣብ ኤርትራ ዝነበራ ናእሽቱ ናጻ መንግስታት እዘን ዝስዕባ እየን ይብል። ግዝኣተን ምድሪ ባሕሪ፣ መሬት ሓማሴን ሰራየን ዘጠቓለለ እዩ ይብል ኣሎ። ሕጂ ኣብ ኤርትራ ዝነበራ ናእሽቱ ናጻ መንግስታት እዘን ዝስዕባ እየን ይብል ኣሎ። ግዝኣት ምድሪ ባሕሪ፣ መሬት ሓማሴን ሰራየን ዘጠቓልል እዩ ዝብል ኣሎ። ሕጂ ክልቲኦም እዮም ነቶም ሰንሒት ይኹኑ ነቶም ሳሕል ይኹኑ ዘገብርዎም ነይሮም ማለት እዩ። ሕጂ እቶም ኣኮሎ ጉዛይ ግን ርእሶም ክኢሎም ከምቲ ቡር ዝበሃል ታሪኽ ኣሎ ኣብ ኣኮሎ ጉዛይ። እዚ ቡር ዝበሃል ሓደ ዓብዪ ምምሕዳር እዩ ነይሩ። ሕጂ ንሱ እዚ ቡር ዝበሃል ንኣኮሎ ጉዛይን ንሰምሃርን ንደንከልን ንዓጋመ እዚ ገርዓልታ እንደርታ ከምኡ ኢሉ ዝኸይድ ነይሩ እዩ። እዚ ቅድሚ ኣብ 13 ቅድሚ 14 ክፍለ ዘበን ነዚ መን ኣፍሪስዎ? ሃፀይ ዘርአ ያዕቆብ የፍሪስዎ ማለት እዩ። እዚ ምስ ፈረሰ እዩ ሕጂ ዱባሩባ ተሲኣ ማለት እዩ። ዱባሩባ ዝተስአት ኣብ መወዳእታ 14 ክፍለ ዘበን ኣብ ምጅማር 15 ክፍለ ዘበን እያ። ቅድሚኡ ግን ኣብዚ ኣኮሎ ጉዛይ ብፍላይ ከ ኣብዚ ዓዲ ቀይሕ ክሳብ ሕጂ ዕናቡር፣ ዙባንቡር፣ ሩባቡር ዝበሃል ዘሎ ወላ እቲ ቡሬ ዝበሃል ምስኡ እዩ ዝተኣሳሰር። ሕጂ እዚ ቡር ዝበሃል ሰፊሕ ቋንቋታት እዩ ዘለዎ። ንኣብነት ቡር፣ ብሩር፣ ብሪ፣ በሪሁ፣ እዚታት እዚ ኣስማት እዚ ምስኡ ዝመፀ እዩ። ከምዚ ኣስመራ ምስ ተመስረተት ምስማር፣ ሰመረ፣ ኣስመረት፣ ሰሚሩ ዝብል ቋንቋ ዝመፀ ኣብዚ ቡር እውን ምስኡ ተሰንዩ ዝኸይድ ብዙሕ ቋንቋታት ወይ ብዙሕ ቃላት ኣሎ ማለት እዩ። እዚ ሕጂ ዓብዪ ነይሩ። እዚ መዓስ እዩ ቀዳማይ ገዳም ኣቡነ ሊባኖስ ኣብ ትሕቲ ላሊበላ ቀዳማይ ገዳም ኣቡነ ሊባኖስ ሃም ኣብ ዝነበረሉ እዋን እዩ ማለት እዩ። እዚ ግን ምስ በዓል ደቂቀ እስጢፋኖስ ዝመፀ ዕንወት ንሰዓብቲ ደቂቀ እስጢፋኖስ ኣብ ልዕሊኦም ዝተገብረ ቅትለት 8,000 ዝተገብረ ቅትለት ብሃፀይ ዘርአ ያዕቆብ፣ ሃፀይ ዘርአ ያዕቆብ ወዲ ሃፀይ ይስሐቅ ወዲ ይኩኖ ኣምላኽ ኣምሓራይ ማለት እዩ። እዚ ምስ ዓነወ እያ ዱባሩባ ተሲኣ ማለት እዩ። ሕጂ ዱባሩባ ምስ ተሰአት ናብ ባርካ ናብ ሓማሴን ሰንሒት እዚ ክሳብ ሳሕል እዩ ነይሩ እቲ ዘገብርዎ ዝነበሩ ህዝቢ ማለት እዩ። ስለዚ ክንገልፀን ኢና እዚአን እውን ኣንተ ረጊፀ የሕልፍ ኢለ ነይረ። ግዝኣት ምድሪ ባሕሪ መሬት ሓማሴን ሰራየን ዘጠቓልል ባርካ ምስ ምስራቕ ሱዳን ነበረ። ጋሽ ሰቲት ባርያን ኩናማን ዘጠቓልል እዩ። ሰለስተ መፍለስ ሳሕል መፍለስ ኢልዎም ኣሎ ኣይደለም። ሰለስተ መፍለስ ሳሕል፣ ሓባብ፣ ዓዲ ትማርያም፣ ዓዲ ተኽላይ። እዚኦም ከዓ ሳሕል ከዓ ነዚኦም ተጠቓልል። ቤት ጠርቀ፣ ቤት ጣውቀ፣ ማርያ፣ በጁክ፣ ዓንሰባ፣ ዓንሰባ ለመጨለ፣ ወደከለ መስሓል፣ ምስ ኣኽራን፣ እንገንኣ፣ ሓደግቲ፣ ምንሳዕ፣ እገለ ሓፂን፣ ስመጃና፣ ሓዞ፣ ቱርዓ፣ ዓሳውርታ፣ ደጉዛይ፣ ሚናፋረ፣ ፀንዓ ደግለ። እዚኦም ሕጂ ነናቶም ንኣሽቱ ስልጣናት ነይርዎም እዩ ማለት እዩ። ሓደ ሽም ግን ኲናት ክመፅእ ከሎ ንኩሎም ዘኽትት ነይርዎም እዩ። ኣብ ትሕቲኡ ግን ርእሶም ክኢሎም ዝመሓደሩ ከዓ ነይሮም እዮም ማለት እዩ። ካብዚ ተቐፂሎም እዮም ሕጂ ነተን ንኣሽቱ ዝነበራ ምሕደራ ብዝበለፀ ከዓነ ናብ ሓደ ሕጊ እንዳባ ዝወሰድወን ብደረጃ ኣውራጃ ናብ ሓደ ሕጊ ዝወሰድወን በዚ እዩ። ኣንተም እንታይ ኢለኩም ነይረ ከይርስዐልኩም። ኦኬ፣ ኣብዚኣ እንተዘይተጋግየ ናይ ሰራየ ምስታ ናይ ኣኮሎ ጉዛይ ምእንቲ ንክትበርህ ኣብዚኣ ክንገልፃና ተብርሃ ትኸውን እያ። ንሳ እውን ሳብ ክንደይ ነዞም ሸፈጢ ትረትዐልና ትኸውን። ኣብዚኣ እውን እስኪ ኣይ ቲንክ ኣርእስቲ ከይዳናገር እምበር። ክፀንሖ እሞ እዚኣ ኣብዚኣ እሞ እታ ሕጊ እንዳባ እሞ እዚኣ ክንርኢ ኢና ንቕድም። እዚኣ ክንርኢ ኢና እስኪ። እስኪ እዚኣ ኣብዚኣ ሕጊ እንዳባ ነይራ ይመስለኒ። ኦኬ፣ እተን ሕጊ እንዳባ ከዓ ኣብዚአን እሞ ከነንብበን ኢና። ብዓብዩ ግን እቲ ሕጊ እንዳባ ዝብል መፅሓፍ ኣሎ። ፀገም የለን፣ መዓልቲ ምስ ረኸብና ከነብልና። ግን እቲ ከመይ ኢሉ እቲ ሕጊ እንዳባ ናብ ሓደ መፂኡ፣ ክንደይ ነይሩ እቲ ሕጊ እንዳባ ከዓ ክንሪኦ ኢና። ስርዓት ሕጊ፣ ስርዓት ኣድግናተ ገለባ። ስርዓተ ሕጊ፣ ስርዓት ኣድግናተ ገለባ። ስርዓት ሕጊ ኣድከመ ምልጋእ። ስርዓት ሕጊ ለጎ ጭዋ። ስርዓት ሕጊ ሳሕርትን ላምዛ ወቕርትን ዳምባን። ስርዓት ሕጊ ናይ ሃብስሉስ ናይ ገብረ ክርስቶስ ናይ ደቂ ተሽም። እዚ ሕጊ እዚ በቦን ብወዱን እዩ ዝጽዋዕ። ስለምንታይ እቲ ወዱ ንባዕሉ ሃፀይ ፋሲል ስልጣን ምስ ሃቦ ነቦኡስ ንሱ ኸይዱ ኸዓ ንዓይ እውን ስልጣን ሃበኒ ኢሉ ንጎንደር ጥርዓን ዘቕረበ እዩ ዝወዱ። ኣካሊ ታሪክ ኣሎ። ስርዓት ሕጊ ከርነሽም፣ ስርዓት ሕጊ ዋዕላ ሸውዓተ ዓንሰባ ዘማች ታሕታይ፣ ስርዓት ሕጊ ደንቤዛን እዮም። ካልኦት ሕግታት እንዳባ ከም ዝነበሩ እንተኾነ ኣብ ማሕተም ክቐርቡ ዘይተኻእለ ግን ብኣፍ ታሪክ ዝፍለጡ ገለ ንምጥቃስ ስርዓት ሕጊ ሎጎሳራ፣ ስርዓት ሕጊ ኣርባዕተ ብዓርፋን መረታ ሰበነ፣ ስርዓት ሕጊ መረታ ቀይሕ፣ ስርዓት ሕጊ እንገንኣ ዓጽሚ ሓርማዝ፣ ስርዓት ሕጊ እገላ ሓጺን፣ ስርዓት ሕጊ እንዳ ፍግራይ ሰለስተ ዋዕሮ ጸምሪ፣ ስርዓት ሕጊ ሓደግቶ ምጥቃስ ይከኣል። እዚ ሕጂ ሓቂ ድዩ ከመይ እዩ? ኣብ ጽሑፍ ሰፊሮም ድዮም ኣይሰፈሩን? ምስዞም ጸሓፍቲ እዚኦም ኢኹም ትጻባጸቡ ማለት እዩ። ስለዚ እቶም ፍሉጣት ኣብ ጽሑፍ ዝቐረቡ ግን እዞም ላዕለዎት ሸሞንተ ዝኾኑ ሕግታት ኣቕሪቡ ኣሎ ማለት እዩ። እዚ ኣሎ ማለት እዩ። ኣብ ስራሕ እቲኹምና እኮ። እስኪ እዚኣ ከዓ እታ ናይ ሰራየ ምስታ ናይ እኮሎ ጉዛይ ክንገልጻና እስኪ እንተመጺኣትለይ ተኻርታ ኣይክትን ከብዚኣ ድያ ነይራ? ኣብቲያ ነይራ እንድዒ ርስዕ ኣለኹ። ሸውዓተ ዓዲ ሕጊ፣ ሸውዓተ ዓዲ ሕጊ ካብ ኣድከመ ምልጋእ ዝበሃሉ ፍሉጣት ምዃኖም ምዃን ኣለዎም። ካብ ዓዲ መንጎዲ፣ ካብ ዓዲ ፈላሲ፣ ካብ ዓዲ ይሕሳኣ፣ ካብ ቤት ገብርኤል፣ ካብ ክንዲ ደቂ ማኢ ክርስቶት መዋኢ፣ ካብ ቅነ ሓያላ፣ ካብ ቀንዲ ደቂ ምልጋእ፣ ካብ ዓረዛ፣ ካብ ማይ ሊሓም፣ ኣብ ክንዲ ደቂ ተስፉ፣ ብሓፈሻ ካብ ሸውዓተ ዓዲ ደቂ ደኽመን፣ ካብ ክልተ ዓዲ ናይ ደቂ ምልጋእ ኮይኖም ሸውዓተ ዓዲ ሕጊ ይበሃሉ። ካብዚኦም እንተዘይኮይኑ ካብ ካሊእ ኣይምረጽን እዩ። እንተኾነ እቲ መሰረት ኣመጻጽኣ ታሪኽን ትውልድን ንምፍላጥ ጠቕሚ ክኸውን ከሎ፣ ሸውዓተ ዓዲ ሕጊ ዝበሃሉ ዓድታት ንምፍላጥ እዩ እምበር፣ ከም ግዜኡ ዘይመሓሸሉ ማንም የልቦን። እቶም ዝሕረዩ ካብዘን ዓድታት እዚኣተን እንተዘይኮይኑ፣ ካብ ካሊእ ዓድታት ማንም እንተኾይኑ ክኣቱ ኣይኽእልን እዩ ይብል። ከምዚ ኢሎም ድማ ሸውዓተ ዓዲ ሕጊ ይበሃሉ። እዚ ሕጂ ነቶም ክስታይ የጠቓልልን ይኸውን። ኤኒወይ፣ እታ ክስታይ ኣይረኸብክዋን ዘለኹ፣ እታ ካርታ፣ እታ ካርታ ግን ኣላ፣ ከም ስርዓት ኣላ። ምስ ኣኮሎ ጉዛይ ተዳውቦም፣ ምስ ሓማሴን ተዳውቦም፣ ምስ ኩናማ፣ ምስ በጃ ተዳውብ፣ ምስ መረብ ተዳውብ ሲ ብመሰረት እቲ ሕጊ ገሊጽዎ ኣሎ እቲ ካርታ። ኤኒወይ፣ ኣበይ ከም ዘላ ሕጂ ስለ ዝጠፍአትኒ እቲ ግዜ ክሕዘኩም ኣይደልን እየ። እዚ ሕጊ እዚ መዓዝ ጀሚሩ እዩ ዝብል ብ1277 ኣከባቢ ኣቐሚጥዎ ኣሎ። እቲ ሸውዓተ ኢሉ ገሊጽዎ ኣሎ። ብሽዑ ኣትሒዞም ሕጊ ከም ዝነበሮም እዩ ዝገልጽ ዘሎ። ስለዚ ብሰሜን ንእሽተይ መረብ እዩ ዝብለካ እቲ ዶብ፣ ብምብራቕ ከዓ ግራት ሓርማዝ ድዩ ግራት ገለ እዩ ዝብለካ፣ ብምዕራብ ከዓነ በጃ ወይ ኩናማ እዩ ዝብለካ፣ ብደቡብ ከዓ መረብ መለሽ እዩ ዝብል። ስለዚ እቶም ገዛእቲ ነዚኦም ኣኽቢሮም እምበር፣ ገዛእቲ ጥልያን መፂኡ ዝፈጠሮ ኣውራጃ የለን። ጥልያን ዝፈጠሮ ኣውራጃ የለን። ጥልያን ካርታ እንተዝፈጥሮ ነይሩ፣ ንኢራፋሎ ናብ ሰምሃር መእተዋ ነይሩ። ኢራፋሎ እታ ባሕሪ ናብ ሰምሃር ቀረባ እያ፣ ናብ ባፅዕ ቀረባ እያ፣ ናብ ባፅዕ። ግን ናይ ሰንዓፈ ወረዳ እዩ እቲ ባሕሪ፣ እቲ ቃላይ ማለት እዩ። ስለምንታይ? ካብ ጥንቲ ጥቅምቲ ናይ ኣኮሎ ጉዛይ ስለ ዝጸንሐቶ ንጥልያን። ስለዚ እዚ እቲ ታሪኽ ብዙሕ ምገለጽና ነርና። ካሊእ እንታይ እየ ዝረሳዕኽዎ ይህሉ ይኸውን እየ ክገልጾ ዝግበአኒ፣ ካሊእ ግዜ ክገልጾ እየ። ስለዚ እቲ ናይ ኣኮሎ ጉዛይ ታሪኽ እዚ ይመስል። ሕጂ እንታይ ኢና ክንብል ንደሊ ዘለና? ሕጂ እንታይ እየ ክትንትኖ ነዚ? ሕጂ ኣነ ብሓፈሻ ነቲ ናይ ኣኮሎ ጉዛይ ኣናላይዝ ክገብረሉ እንተ ደኣ ኮይነ፣ ኣውራጃ ኣኮሎ ጉዛይ ዘይተኣወጀት ሃገር እያ። ሕጂ እታ ዓንተቦ ጀሚረያ ዝነበርኩ 1634 ፋሲል ምስ ነገሰ እንታይ እዩ ዝብል? ንዞም ህዝቢ መረብ ምላሽ ባሕሪ ነጋሽሲ ክንቋጻጸሮም እንተኾይናስ ብመውስቦ ንእሰሮም፣ ብኹናት ግን ኣይንኽእሎምን እዩ ዝብል። ሕጂ ብመውስቦ ኸዓ፣ እሳ እውን ኣላ ኣብዚኣ ከይተብለኒ ኢለ እምበር ኣብዚኣ ኣላትኩም ንሳ። ኣብዛ ነዚኣ እንድሕር ደሊኹማ፣ ብመስፍን ዘርኣብሩኽ መንገሻ ትብል ኣብዚኣ ኣላትኩም ንሳ እውን። ሕጂ ኣበየነይቲ ምዕራፍ ኣላ ከይትነውሐኒ ኢለ እምበር። ሕጂ እንታይ እዩ ዝብል? መውስቦ ናብ ጸዓዘጋ እዮም ዝገብሩ እንዳ ሃፀይ ፋሲል። ምኽንያቱ ነቲ ሓማሴን ዝበሃል ህዝቢ ናትና እዮም ዝብልዎ፣ እዞም ሽማምንቲ ናይ ጎንደር ናትና እዮም ዝብልዎ ነቲ ህዝቢ። መውስቦ ናብ መን ይገብሩ? ናብ ሃብሱሉስ ዓባቕ። ፋሲል ጓሉ የመርዕዎ። ደሓር ነቲ ሽዑ ዝመርሕ ዝነበረ ናይ ብፍላይ ከዓ ናይ ሰራየ ናይ ሓማሴን ዝነበረ ናይቲ መረብ ምላሽ ዝበሃል፣ ኣብቲ ሽዑ እዋን ብልክዕ ኩሎም ሽማምንቲ ኣኮሎ ጉዛይ ድዮም ወላስ ክፋል ድዮም ኣይገልጾን እዩ። ግን ናይ ኣኮሎ ጉዛይ መራሒ ነበረ ግን ኢሉ ቀሚጥዎ ኣሎ ሓደ መራሒ ብኡ። ሕጂ እንታይ ይብል ፋሲል? እምበኣር ንዮሃንስ ሃካይ ተሓባቢርና ክንወቕዖ ዝብል ስልቲ ስለ ዘውፅአ ንሱን ሰብኣይ ጓሉ እዚ ናይ ሃብሱሉስ ናይ ሓማሴንን፣ ሽዑ ንሰራየ ዘመሓድር ኣብ ትሕቲ ዮሃንስ ሃካይ ኮይኑ ዘመሓድር ዝነበረ ከዓ ወዲ ዓረዛ ኤልያስ ዝበሃል ነይሩ። ነዚኦም ክልቲኦም ፋሲል የስልሎም ወይ የስድዖም ማለት እዩ። ሕጂ ነቲ ሽዑ ናይ ኣኮሎ ጉዛይ መራሒ ነይሩ ዝበሃል ወዲ ኩርባርያ እዩ። እዚ ተኽለ ቶማስ ዝበሃል እዩ። ሕጂ ንተኽለ ቶማስ ከዓ እንታይ ይብሎ? ንዮሃንስ ሃካይ ሓቢርና ክንወቕዖ ምስ በሎ፣ ዋ፣ ተኽለ ቶማስ ኣብዩ። ሕጂ ኣይ ቲንክ ተኽለ ቶማስ ምናልባት ኣብ ኩዶ ኣብ ዓዲ መንጎድን ኣብ ኩርባርያን መውስቦ ኣሎ ናይ ዝተፈላለየ እንዳታት ብመውስቦ ኣሎ ናይቶም ክልተ ርእየ ኣለኹ ገለገለ ምናልባት በዚ እውን ክኸውን ይኽእል። ኣነ ኣንጻር ላዕለዋይ መራሕየ ኣይትስእን እየ ኢልዎ። ሽዑ ንጎንደር ተጸዊዑ ኣብ ጎንደር ከዓ ብስሚ ይቕተል ማለት እዩ። ፋሲል ብስሚ ከም ዝቐተሎ እዩ እቲ ታሪክ ዝግለጽ። ድሕሪ እዚ ኣኮሎ ጉዛይ፣ ተኽለ ቶማስ ምስ ተቐትለ ከም ዘለዎም ናብ ትግራይ ናብ ዓጋመ ኸዱ ይብል። ምስ ዓጋመ ከዓ ተስዓን ገለን ልፍንቲ ኮይኖም ብሓደ ይመሓደሩ ነይሮም እዩ ዝብል ኣብዚ። ድሕሪ 1930፣ ድሕሪ 1634 ኣብ 16 ክፍለ ዘበን ማለት እዩ። ደሓር ምስ ዓጋመ እዚ ኩሉ ይነብሩ ነይሮም ከዓ እቲ ኣንተ ዝገለጽኩልኩም ከዓ ናይ መሳፍንቲ ኩናት ከዓ ደሓር ከዓ መፂኡ ማለት እዩ። እዚ እውን ሓደ ነይሩ ማለት እዩ። ሕጂ ንታሪክ ተመሊስና እንተ ደኣ ርኢናዮ ኣብ ኣኮሎ ጉዛይ ምናልባት ክኸውን ዝግብኦ፣ ከምቲ ዝድለ፣ ሓደ ቅርፂ ዘለዎ ሃገር ዘእውጅ ዓቕሚ እናሃለዎ እንከሎ፣ ነቲ ሃገር ዘኽይድ ኣብ ክንዲ ዝጥቀሙ ሃገር ኢሎም ኣይኣወጁን እምበር ታሪክ ኣኮሎ ጉዛይ እንተርኢናዮ ሃገር ዘፀውዕ እዩ። ሃገር ዘፀውዕ እዩ። እዚ ኩሉ እዚ፣ እዚ ኩሉ ጅግንነት ተሰሪሑ፣ እዚ ኩሉ ቅያ ተሰሪሑ፣ እዚ ኩሉ ሰብ ናብ ጎንደር እናገበረ ንክንደይ ዓመታት ኣይንግብርን ኢሉ ስብእነቱ ዘርአየ ሕብረተሰብ፣ ፍሉጥ ካርታ ዘለዎ ሕብረተሰብ፣ ፍሉጥ ሕጊ እንዳባ ዘለዎ ሕብረተሰብ ኤርትራ ከምፅእ ንሳሕልን ባርካን ከይዱ ምስ ዘይፈልጦም ራሻይዳ ብቆርበት ንኡ ይመስሉ፣ ብሕብሪ ንኡ ይመስሉ፣ ብቋንቋ ንኡ ዘይመስሉ ሳሕል ከይዱ ባርካ ከይዱ ጸኒቱ ወዲ ኣኮሎ ጉዛይ ኣብቲ ገድሊ ጸኒቱ እዩ። ወዲ ኣኮሎ ጉዛይ ኣብቲ ገድሊ ጸኒቱ እዩ። ስለዚ ኤርትራ ነዛ ቅርፂ ዝነበራ፣ ነዛ መልክዕ ዝነበራ ኣኮሎ ጉዛይ ኣፅኒታታ እዛ ኤርትራ ትበሃል ስነ ሓሳብ። ካልኦት ፀኒትኩም ድኹም ኣይፀነትኩምን ባዕልኩም ተዛረቡ። መዓት ኣፈኛታት እንድኹም ዘለኹም። ወሪድና ናይ ባዕልና ሃሊኽናስ ናትኩም ክንሃልከልኩም። ምኽንያቱ ናትኩም ታሪክ ክንዛረብ እንተጀሚርና ነቐፌታ ኣይትቕበሉን ኢኹም። ኣኮሎ ጉዛይ ግን ነቓፋዩ ተቐያማይ ከ ኣይኮነን። ንስኹም ግን ክትነኣዱ እምበር ክትንቀፉ ስለ ዘይትደልዩ ባዕልኹም ተዛረብዎ እቲ ናትኩም ኣቃውማ። ኣውራጃ ድኹም ነይርኩም፣ ሃገር ድኹም ነይርኩም፣ ሕጊ ነይርኩም ዶ ኣይነበረኩምን ዶ፣ ጀጋኑ ድኹም ነይርኩም፣ ፈራሓት ድኹም ነይርኩም፣ ንፉዓት ድኹም ነይርኩም፣ ሰላማውያን ድኹም ነይርኩም፣ ህውከተኛታት ድኹም ነይርኩም፣ ባዕልኹም ግለፅዎ ታሪክኩም። ነቐፌታ ስለ ዘይትቕበሉ። ስለዚ እዚ ህዝቢ እዚ ቅርፂ ዝነበሮ፣ ሕጊ ዘይነበረን ሃገራት ኣቐዲሙ ሕጊ ዝነበሮ ሕብረተሰብ፣ ካብ ስልጡን ቦታን ካብ ስልጡን ሕብረተሰብን ዝተወልደ ዝተፈጥረ ሕብረተሰብ ሳሕል ከይዱ ኣውራጃኡ ኣጥፊኡ መፅዩ። ሳሕል ከይዱ ክብርታቱ ኣጥፊኡ መፅዩ። ሳሕል ከይዱ ሕጊ እንዳቦ ኣጥፊኡ መፅዩ። ሳሕል ከይዱስ ምሁራቱ ኣብቲ ጫካ በረኻ ሰማዒ ዘይብልካ ኣብኡ ጠፊኡ። እቲ ገድሊ ኣብቲ ዓላ ከም ዝተጀመሮ ኣብኡ እንተዝቕፅል ነይሩ ግን እዞም ኩሎም ምሁራት ኣይምተቐተሉን ነይሮም። ኢሳያስ ግን ኣብቲ በረኻ ወሲዱ፣ ኣብቲ ጫካ ወሲዱ፣ ሰማዒ ኣብ ዘይብሉ ጫካ በረኻ ኣብኡ ኣጥፊእዎም ማለት እዩ። ምስቶም ካልኦት ኤርትራውያን ኮይኑ ማለት እዩ። እምበኣር እዚ ሕብረተሰብ እዚ ኣብ 16፣ ኣብ 17፣ ኣብ 18፣ ኣብ መወዳእታ 19 ቅርፂ ዝነበሮ፣ መልክዕ ዝነበሮ፣ ሽማምንቱ ዝነበርዎ፣ ብየማን፣ ብፀጋም፣ ብምብራቕ፣ ብምዕራብ፣ ብሰሜን፣ ብደቡብ ንዝመፅእ ወራራት ስዒሩ ዘይግብር፣ ካብ ምግባርስ ሞት ዝመርፅ ህዝቢ፣ ጅግና ህዝቢ ኢሎም ፃዓዱ ዘቐመጡሉ፣ ዝፀሓፉሉ ሕብረተሰብ ኣብ ሳሕል ከይዱ ጅግንነቱ ሸይጡ መፅዩ። ኣብ ሳሕል ከይዱ ክብሪ ኣጥፊኡ መፅዩ። ፃዓዱ ሲ ጅግና ሕብረተሰብ፣ በሊሕ፣ ቀልጢፉ ዘፅንዕ ሕብረተሰብ ኢሎም ዝፀሓፉሉ፣ ፃዓዱ ተዓዚቦም ዝፀሓፉሉ ሕብረተሰብ ኣብ ሳሕል ከይዱ ክብርታቱ ኣረኪቡ መፅዩ። ኣረኪብና መፂና። ንመን? ስዉእ ንዘይብሉ፣ ስንኩል ንዘይብሉ፣ ተጋዳላይ ንዘይብሉ ንራሻይዳ። እዚ ሕብረተሰብ እዚ እምበኣር ካብቲ ዝገለፅናዮ ታሪኹ ካብ ምግባርስ ሞት ዝመርፅ ሕብረተሰብ ተባሂሉ ዘሎ ንህዝባዊ ግንባር ከዓ ኣይተቐበሎን። እናተጋደለ ከሎ ይቃወሞ ነይሩ። እናተጋደለ በቲ ሓደ ንደርግ እናተጋደለ፣ በቲ ሓደ ግን ነቲ ኣብኡ ዝፍፀም ዝነበረ በደላትን ገበናትን ከዓ ይቃወም ነይሩ፣ ይቕተል ከዓ ነይሩ። ብክልተ ጠመንጃ እናተቐተለ መፅዩ። ብክልተ ጥይት እናተቐተለ መፅዩ ህዝቢ ኣኮሎ ጉዛይ። ካሊእ ግን እንታይ ትገብር ነይራ? ኢሳያስ እንጀራ ዶ በሊዑ? ኣንታ እዚ ኢሳያስ ማይ ዶ ይሰቲ ኣሎ? ከምኡ እያ ትብል ነይራ። ትከናኸኖ ነይራ ንኢሳያስ። ስለዚ ወዲ ኣኮሎ ጉዛይ ኣብ ሓለዋ ሰውራ ኣይተመደበን። ኣብታ ሓለዋ ሰውራ እውን ዓሊ ስዒድ ዓብደላ፣ ሰሎሞን ወልደማርያም፣ ተኽለ ዓደን፣ ናይዝጊ ክፍሉ፣ ሃይለ ጀብሃ እዚኦም እዮም ነይሮም። እዚ ኣይቀይሲ ዝበሃል የመናዊ ከዓ ሓደ ወዲ ኣኮሎ ጉዛይ ኣብታ ናይ ፀጥታ፣ ኣብታ ሓለዋ ሰውራ ሰብ ናይ ምፍራድ፣ ሰብ ናይ ምቕታል ከዓ ሓደ ሰብ ኣየእተዉ። እታ ዘላ ከም ዘለዋ ነቐምጣ። ኣሕዋቶም ኣያታቶም እናተቐተሉ ዝተዓዘቡ ደቂ ኣኮሎ ጉዛይ ዶ ኣለዉ ዶ? ወለዉ። ወላ ሕጂ እንዲኦም ክቆቆና ዝውዕሉ ዘለዉ። እንታይ እሞ ንግበር? ኢሳያስ ተጋሲስዎም። እንታይ ኢና ክንገብሮም ክቡራት ኣሕዋተይ? በቃ ሓንሳብ ተጋሲስዎም። በቃ ኣሕዋቶም እናተቐተሉ ከለዉ ተዓዘብቲ ኮይኖም ዝመፁ፣ ሕጂ መንእሰይ ተቐቲሉ ኢሎም እንታይ ኢሎም ክወፁ? ሕጂ ትግራዋይ ይቕተል ኣሎ ኢሎምስ እንታይ ኢሎም ፅሑፍ ከቕርቡ? ሓንሳብ ተጋሲስዎም፣ ተጋሲስዎም። ንሕና እውን እኮ ንኣሽቱ ተጋደልቲ ኮይንና እንዳልና ወፂእናያ። ንኣሽቱ ተጋደልቲ ኮይንና እኮ ኢና ወፂእናያ ክቡራት ኣሕዋት። እምበር ኣነ ናይ ሰብዓታት ተዝኾን እኮ ኣይምወፃእኽዋን ነይረ እኮ። ምሳኦም እኮ ምሃለኹ ነይረ። ሳላ ንእሽተይ ተጋዳላይ ዝኾንኩ ግን ወፂአያ እታ ናቶም ኣተሓሳስባ ማለት እዩ። እታ ሙስሉይነት፣ እታ ኣዝመሪኖ፣ እታ ሳሕላዊ ትብል ኣተሓሳስባ፣ ነዚኣ ዝወጻእኽዋ እኮ ኣነ ንእሽተይ ተጋዳላይ ሳላ ዝኾንኩ እየ። ምሉእ ብምሉእስ ካብቲ ህዝበይ ስለ ዘይበተኩ፣ እቲ ባህሊ ናይ ህዝበይ፣ እቲ ቋንቋ ናይ ህዝበይ፣ እቲ ስነ ምግባር ናይ ህዝበይ ከይወጸለይ ጸኒሑ፣ ንእሽተይ ስለ ዝኾንኩ፣ ንእሽተይ ተጋዳላይ። ኣብቲ ምቕታል ግን፣ እቶም ደቂ ኣኮለጉዛይ ኣብቲ ምቕታል ግን ኣየሳተፎምን ኢሳያስ። ወላ ኣብታ ሽማግለ እኮ፣ ወላ ኣብታ ትመምን ምሽ ነይራ ፍርዲ ትህብ ሽማግለ፣ ወላ ኣብኣ ኣይኣተውን ዘለዉ ደቂ ኣኮለጉዛይ፣ ወላ ብኣ እንተ ኣትዮም ንገሩና። ኣብኣ ኣትዮም ዘለዉ በዓል ሃይለ መንቆርዮስ፣ በዓል እዚ ዓንደ ብርሃን እዮም ፈሪዶሞም። በዓል እዚ ዓንደ ብርሃን፣ በዓል እዚ ሃይለ መንቆርዮስ እዮም። ንደቂ ሰራየ፣ ንደቂ ለጎጭዋን ኣብዚ ናይዞም ኣንነታውያን፣ ናይዞም ብጀካና መን ኣሎ ዝብሉ ኣኮለጉዛይ ናቶም እዩ ዝምንካዕ። ናብኦም ከይትኸዱ፣ ምንካዕ ከይትኾኑ ኢሎም ዝጉስጉሱ ዝነበሩ ንሶም እዮም። ሕጂ ኸዓ ነዚ መንእሰይ ክንመርሐካ ኢሎምስ ይጉስጉስዎ ኣለዉ። ዋይ፣ ገለ ገለ ኣለዉ ደቂ ኣኮለጉዛይ የዋሃትስ፣ ዓንደ ብርሃን እኮ ምሁር እዩ፣ ሃይለ መንቆርዮስ እኮ ምሁር እዩ፣ ክመርሑና ይኽእሉ እዮም፣ ዓዲ ከእትዉና ይኽእሉ እዮም። ዋይ፣ በይዛ፣ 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 ምስኪናይ። ከምኡ ዝብሉ ኣለዎ ገለ ገለ መንእሰያት። ብጣዕሚ እዩ ዝገርመካ። ኣቦይ ዝቐተለ ንዓይ ከመይ ገይሩ ክመርሐኒ ይኽእል? ኣቦይ ንምቕታል ርእይቶ ዝሃበ። ኣቦይ ንምቕታል ርእይቶ ዝሃበ፣ ሓወይ ንምቕታል ርእይቶ ዝሃበሲ ከመይ ገይሩ ንዓይ ይመርሐኒ? ኣነ ዘቐመጥክዎ ኣይኮነን። ከምጸልኩም ንሳ እውን። ናይ በዓል ናይ ተስፋይ ተመንዎ ኣለኩም፣ ናይ ኣያረዘን ኣለኩም፣ ከቐምጠልኩም ንሱ እውን እንተደሊኹም። ስለዚ ብሕጽር ዝበለ፣ ብሕጽር ዝበለ ህዝቢ ኣኮለጉዛይ ምስ ዘይመጋድልቱ ተጋዲሉ፣ ፍኒሽ፣ ኣርባዕተ ነጥቢ። ምስ ዘይፈልጦ ተጋዲሉ። ህዝቢ ኣኮለጉዛይ ዝተፈልየ ስነ ልቦና ከም ዝነበሮ ኣቦና ምንክኤል ሓሰማ ኣቐሚጦም ኣለዉ። ደብተራ ፍስሃ ዘገርግስ ኣብ ይዝጊ ኣቐሚጦም ኣለዉ። ዘውዴ ረታ ኣቐሚጦም ኣለዉ። ክንደይ ኢልና ኢና ክንገልጾም? ዝተፈልየ ስነ ልቦና፣ ዝተፈልየ ናይ ፖለቲካ ምሕደራ፣ ዝተፈልየ ናይ ሕጊ ምሕደራ፣ ዝተፈልየ ናይ ከባቢኻ ምክልኻል ዝነበሮ ሕብረተሰብ ምስ ካሊእ ስነ ልቦና ዘለዎ ተጋዲሉ እናተቐተለ ከዓ መፅዩ። ኣይርብርብን ከዓ፣ ኣይርብርብን። ዘይርብርብ ህዝቢ ብጣዕሚ ኣነ ግርም እዩ ዝብለኒ። ዘይርብርብ ከዓ። ኣይርብርብን። 2001 ከኣነ ነታ ጉጅለ 15 ከኣነ ሃይለ ወልደ ትስእ ከኣ ጀሚርዋ ንኣኣ ከኣ። ይኣኽለና ንህዝብና ዝበደልናዮ ኢሉኩም እዩ። ዶክተር ኣሰፋውሲ ቅድሚ ምእሳሩ ክልተ ቅነ ደዊለሎ ግብፂ ነይሩስ፣ ዋ፣ ንዓዲ እንተኸይድኩም ደኣ ክትእሰሩ እንድኹም ተበልክዎስ፣ ምእሳር እኳ ክውሕደና ንህዝብና በዲልናዮ ኢና ኢልኒ ኢሉ። ምእሳር ከማን ክውሕደና ንህዝብናስ በዲልናዮ ኢና። በዲልዎ እዩ ነኮለጉዛይ እኮ ሃይለ ወልደ ትንሳኤ። በዲልዎ እኮ እዩ። ኣታ እዚ ህዝቢ መዓልታዊ ከም ንብረት እናገፈፍዎ ህዝቢ ኣኮለጉዛይ እናፀነተ ስቕ ኢልካ ትርኢ ኣለኻ ኢልዎ ሓደ ሓላፊ ኣብ ሳሕል። ደሓን ደሓን ኣኮለጉዛይ ኣብ ታሪክ ክፀሓፈሉ ኢልዎ። ተፃሒፉሉ ከዓኒ ኣብ ታሪክ ተፃሒፉሉ። እንታይ ተፃሒፉሉ? በቃ ንስደት ተፈሪዱ። ንሱ እዩ እቲ ታሪክ ኣኮለጉዛይ ኮይኖም መወዳእታ። ንስደት ታሪክ ተፃሒፉሉ። ከምኡ ግን ኢልዎ እዩ ሳሕል። እዚ ተስቆርቂርዎ ደሓር ሃይለ ምእሳር እኳ ክውሕደና ንህዝብና በዲልናዮ ኢና ኢሉ ተኣሲሩ ኸዓ። መን ኣፍሽልዎም ከኣ ብኣ ኸዓ ኣፍሽሎሞም ኣብኣ ኸዓ። ኣይርብርብን እዩ፣ ጠቕላላ እዩ ዘይርብርብ። ካብታ ኣኮለጉዛይ ትብል ስነ ሓሳብ ናብታ ኤርትራ ሽፍት ስለ ዝገበረ፣ ልክዕ ከምታ ንኣኮለጉዛይ ቀደም ዝከላኸለላ ዝነበረ፣ ነዛ ኤርትራ ንኽገብረላ ኸዓ ዘይገበሮ ነገር የለን። ንሳ እንተቐተለት፣ ንሱ ኣይትቐትለንን ክብል፣ ንሳ እንተቐተለት፣ ንሱ ኣይትቐትለንን ኤርትራ ክብል ርብርብ ኮይኑ መወዳእታ ኣጽኒታትና ሕጂ ማለት እዩ። እዚ ሓቂ እዩ፣ ዘሎ እዩ፣ ኣብ ባይታ እዩ ዘሎ። ኦኬ። ኣብ ዓዲ ዓቕሊ ጸቢብዎ ንስደት ኣምሪሑ። ስደት ከኣ ኣምሪሑ። ኣብ ስደት ከኣነ ኣንጻር ኢሳያስ ከኣ እንተተላዕለ ከኣነ ኤርትራውያን ኣይኮኑን። በቶም ኤርትራውያንስ እዚኦም ኤርትራውያን ኣይኮኑን። እንታይ ደኣ ኣሎም? እዚኦም ወያነ ዝለኣኾም ጥሕኒ፣ ሽሮ፣ በርበረ ወያነ ዘስነቖም ተጋሪኦም እምበር ከምዚኦም ዝመሰሉ ደቂ እከለ ጉዛይ የለን ተባሂሉ። ዋ። ተጋሪኦም ናብ ትግራይ ዝኸይድ ኤርትራዊ የለን ተባሂሉ። ኢሳያስ እውን የብልናን ስደተኛታት ኢሉ እሞ ኣብቲ መጀመርያ 4,000 ኩናማ ኣብኡ እናሃለዉ እዞም ደገፍቲ ከዓኒ ንኡ እናሰምዑ ኣብዚ ክንመጽእ ከለና ሰብ ዝረኽቦ ዝነበረ ጸገም ባዕሉ እዩ ዝፈልጦ። ብጀካ ዓጋመ ትብል ቋንቋ ካሊእ የለን። ሸየጣ ሃገር ዝብል እንተዘይኮይኑ። ትወደ እኮ ለጉዛይ ንሃገር ይሰርሕ። እቶም ኤርትራውያን ከኣ ወዲ ሃገር ኣይኮንካን ይብልዎ። እዚ እዩ ሓሊፉ እዚ 20-30 ዓመታት። እቶም ኤርትራ ንሰምዖ ዝነበርና እሞ ናይቶም ጀነራላት ተገቲሮም፣ "ንሕና እኮ ጀነራላትና፣ ንሕና ንስዋእ፣ ንሕና ንመርሕ።" እዚ እሞ ግደፍዎ። ስለዚ ህዝቢ ኣኮሎ ጉዛይ ኣብዛ ኤርትራ ትብል ስነ ሓሳብ፣ ኣብዛ ኣኮሎ ጉዛይ ትብል ስነ ሓሳብ ግዳይ ገይራቶ እያ። ስነ ሓሳብ ናይ ኤርትራ ሲ ንወዲ ኣኮሎ ጉዛይስ ንቡር እዩ ኣጥፊኣትሉ፣ ዓዱ ኣጥፊኣትሉ፣ ሕጊ እንዳባ ኣጥፊኣትሉ። ኣውራጃኡ ከይተረፈስ ርእሲ ከተማኡ ኣፍሪሳትሉ። ናብ ክልተ ኣውራጃ ተመቒሉ። ዋ፣ ሰበያ ኢልና እኮ ኢና ክንለዓል ዝግባእ ነይሩ። መብዚ እዋን እዚ ደኣ ሓቂ ይሓይሽ ደኣ ኣእምሮ ዘለዎ ኣይኮነንሲ? ዋ፣ ኣእምሮ ዘይብሉ ጽሉል ወዲ ኣኮሎ ጉዛይ ከማን እኮ እዩ ክኸትት ዝግባእ ነይሩ ሽዑ ንስለ ኣውራጃኡ። ግን እቶም ኣብ ላዕሊ ዝነበሩ ደቂ ኣኮሎ ጉዛይ ኣይሓገዝዎን። ቅድሚኡ ከኣ ንሶም ኣትዮማ። ህዝቢ ከኣ ኣጽቅጥ ኣቢሉ እንታይ ደኣ ክገብር? ካብኡ ኣይኮኑን ተወኪሎም። ኢሳያስ የምጽእዎም ናብ ስልጣን፣ ኢሳያስ ከኣ ኣሲርዎም። ህዝቢ ከኣ ኣውራጃኦም እናፈረሰ ሱቕ ዝበሉ እዚኦም ደኣ እንታይ ክንገብሮም ኢሉ። ግን ከምኡ ኢሉ ከኣ ብዙሕ ብብዙሕ ኣይጨከነን። ኣብ በዓል ዓዲ ቀይሕ ክንደይ ነይሩ? ኣብ በዓል ሰንዓፈ ክንደይ ነይሩ? ዋ፣ ክሳብ ትማሊ ዓበይቲ መራሕትና እንድዮም ነይሮም። ሕራይ ንኣኻ ሰሚዕናካ ኣለና መንግስቲ። ዋ፣ ንሶም ከኣ ድምጾም ንስምዓዮምስ ኢሉ እዩ እቲ ህዝብስ፣ እዚኣስ ኢሉሎም እዩ። ድምጾምስ ክንሰምዖም ኣለና ግን ኢሉ እዩ። ኣውራጃኦም ኣፍሪሶም፣ ህዝቦም ኣሕሊፎም ሂቡ ኢሉ ኣይጨከነሎምን። ብህዝቢ ዝተመርጸ ህዝቢ እዩ ዝማጎተሉ። ብመንግስቲ ዝተመርጸ ግን መንግስቲ ይኣስሮ፣ መንግስቲ ይሓተሉ፣ መን ክሓተሉ ደኣ እሞ? ብህዝቢ እያ ተወኪሎም ኣይከዱን ንሳቶም። ዳስ ዋይ እቲ ፈደራላዊ ስርዓት ክህሉ ኣለዎ ንብል ዘለና ነዚ ኢና ማለት እዩ። ምስ ኤርትራዊ ግን ኩለ ይስራሕ ደቂ እኮለ ጉዛይ ደቂ ዓደይ መዓረይ። ምስ ኤርትራዊ ዝኾነ ክስራሕ ኣይከኣልን እዩ። ፈደራል ተበልካዮ ኣይገብር። ኣይደነው ዲክታተር ድዩ ዝፈቱ? ንጉሳዊ ድዩ ዝፈቱ? እንታይ እዩ ዝደሊ ኤርትራዊ? ኣይደነው በቃ። ኣረብሪብና እዚ ህዝቢ እንቱም ክቡራት ኣሕዋት። ረብሪብና። ክንደይ ዓመትና ኣብዚ ብኤርትራ ዳውን ዳውን ኢልና። 4 ዓመትና እንዳኣልና ኣውራጃ ካብ ንብል ዳ። እንታይ ይብለና ነይሩ ግን ትፈልጥዎ እዩ። ስለዚ ኣብዛ እዋን እዚኣ እውን ትወዲ እኮለ ጉዛይ እዛ ኩሉ ግዜ ወዲ እኮለ ጉዛይ ነቓፋይ እምበር ተቐያማይ ኣይኮነን ዝበልኩ ርኢኹሞ ኣብዚ እዋን እዚ ሕጂ ኣብ ልዕሊ ህዝቢ ትግራይ ንዝወረደ ሽግር ቅጽበታዊ ኣብ ጎኒ ተጋሩ ኣሕዋትና ኣለና ዝበለ እቲ ቀዳምነት እቲ ሰብኣውነት እዩ። ነዲኡ ትመስል ኣደ፣ ንሓፍቱ ትመስል ሓፍቲ፣ ነቦኡ ዝመስል ኣቦ፣ ነቦኡ ዝመስል መራሒ ሃይማኖት እናተቐትለ ነብሱ ክገብረሉ ኣይከኣለን። ብዙሓት ኤርትራውያን ግን እንታይ ይብሉ ኣለዉ ግን ንሰምዖም ኣለና። ስለዚ ስነ ልቦናና ምስዞም ኤርትራውያን ሓደ ኣይኮነን፣ ይፈላለ እዩ እቲ ስነ ልቦና። እቲ ኣተሓሳስባና ይፈላለ እዩ። ኣብዚኣ እኳ ተፈላለዩና ትርእይዋ ኢለን ካብዚኣ ትዓቢ ፍልልይ የላ። ጸዓዱ ከይተረፈ ዶ ኣይኮኑን ተጨኒቖም ዘለዉ ብዛዕባ ኣብ ህዝቢ ትግራይ ወሪዱ ዘሎ ግፍዒ ሲ ጸዓዱ ከይተረፈ ዶ ኣይኮነን ኣጨኒቑ ዘሎ? ተራእዩ እኮ እዩ ዘይፈልጥ። ኣብ ሩዋንዳ እውን ዘይተራእየ ነገር እኮ ተራእዩ ዘሎ ኣብ ትግራይ። ኣብ ሩዋንዳ ዘይተራእየ እዩ ተራእዩ ዘሎ። ኣብዚ እኮ እዮም ሃየኒ ክብሉ ሰሚዕና ካብ ኤርትራውያን። ስቲል ከዓ ተሓቢኦም ኣለዉ፣ ትርእይዋ ኣለኹም። እዛ ኩላ ኤርትራዊ ተሓቢኣ። እንታይ ኮይና ኣብ ሰላማዊ ሰልፊ ዘይትወፅእ እስኪ በሉ። ልዕሊኦም ንሕና ሃፍታማት ድና? ልዕሊኦም ንሕና ግዜ ኣለና ድዩ? ስለዚ ናይ ስነ ልቦና ፍልልይ ጸኒሕና እዩ። ካብ መዓስ? ካብ ጥንቲ ጥቅምቲ። ኣብ ሳሕል ከ ሓድነት ነይሩ ድና ድዩ? ኣይነበረና። ብጥይት እንድና ንቆላለብ ነርና። ኣብ ባርካ ሓድነት ነይሩ ድዩ? ብጥይት እንድና ንቆላለብ ነርና። ምኽንያቱ ንሶም እዮም ምስ ሱዳን እዮም ዝመሓደሩ ነይሮም። ንሕና ከዓ ርእስና ኸኢልና ንመሓደር ህዝብና ነርና። ሶም እዮም ኣብ ትሕቲ መግዛእቲ ግብፂ እዮም ነይሮም። ሶም እዮም ኣብ ትሕቲ መግዛእቲ ቱርኪ እዮም ነይሮም። ኣበይ ይፈልጡና? ኣበይ ንፈልጦም? ክንፋለጥ ኢልና ናብ ሳሕል ከይድናዮም። ብጥይት ምቁልላብ ኮይኑ። ሕጅስ መዓስ እዩ ነይሩ እቲ ሓድነት ዳ? እቲ ሓድነትስ መዓስ እዩ ነይሩ? ኤርትራውያን ኢሳያስ መፂኡ ፈላልዩና? ዛ፣ ኖ፣ ኖ። ኢሳያስ ነቲ ፍልልይ ነዳዲ ወሲኹሉ እዩ። ልክዕ። ኢሳያስ ግን ናይ ምፍልላይ ጠንቂ ኣይኮነን። ዘይናተይ ንሃቦ ንኢሳያስ። ካባይ ንላዕሊ ንኢሳያስ ዝጸልኦ የለን። ካባይ ንላዕሊ ዝቃወሞ የለን። ንኢሳያስ ግን ኣነ ዘይናቱ ኣይቦን እየ። እታ ናቱ እየ ዝህቦ። ኢሳያስ ሳልሳይ ጸላኢ ህዝቢ ኤርትራ እዩ። ሳልሳይ እዩ። ኢሳያስ እኮ ሳልሳይ እዩ። ካልኣይ እውን እኮ ኣይኮነን፣ ሳልሳይ እዩ። ጸላኢ ህዝቢ ኤርትራ ኣተሓሳስባ ኤርትራዊ እዩ። ካልኣይ ከ ጸላኢ ትግራዋይ ገይራ ኤርትራ ስለ ዝተፈጥረት። ስለዚ ሳልሳይ እዩ ኢሳያስ ጸላኢ። ስለዚ እቲ ቀንዲ ጸገም ናይ ኤርትራ መጀመርያ ኣተሓሳስባ እዩ። ካልኣይ ከኣ እታ ኤርትራ ጸላኢት ተጋሩ ጌርካ ስለ ዝተፈጥረት። ኣብዚ እቲ ሽግር። ኢሳያስ ሳልሳይ እዩ። ራብዓይ ሳዕበን፣ እቲ ወሪድና ዘሎ ሳዕበን እዩ እቲ ራብዓይ ከኣ። ስለዚ ክቡራት ኣሕዋተይ፣ ኤርትራዊ ናይ 5 ዓመት ፕላን ፖለቲካ የብሉን። ናይ 5 ዓመት ፕላን ፖለቲካ ፕላን ዘለዎ ኤርትራዊ የለን። ኣምፁ። የለን። ዳትስ ዋይ ንሱ እዩ። መንነት ድዩ ዘቐድም? ቋንቋ ድዩ ዘቐድም? ሃይማኖት ድዩ ዘቐድም? ሃገር ድዩ ዘቐድም? ኣውራጃ ድዩ ዘቐድም? እንታይ ከም ዘቐድም ኣይንፈልጥና። እንታይ ዘቐድም ኣይትፈልጦን ኢኻ ንኤርትራዊ። ከምዚ በዓል መስፍን ሓጎስ ኩሉ ግዜ ንዛረበሲ ንኢሳያስ ክንኣልዮ ኢና ኢሎምስ ንሱዳን ከይዶም። ዋ፣ ኣንታ ሓቆም ግዲኦም ኢሉ እዚ ኣልበሽር ከዓ ክሕግዞም ገለ ደልዩስ ተረኣዮምስ ምንም መትሓዚ ስኢኑሎም። ጠቕላላ እኮ እንቱም ሰባት መትሓዚ ስኢኑሎም። ደሓር፣ በቃ ኣትዮም ህዝቢ ኤርትራ ከምዚ ይደሊ፣ ህዝቢ ኤርትራ ከምዚ ዝደሊ ኢሎሞስ ዋላሂ ኢልዎም። ምሽ ህዝቢ ኤርትራ እንታይ ከም ዝደሊ ክንፈልጥ፣ ዋላሂ ንስኹም እንታይ ከም ትደልዩስ ኣይፈለጥናን ኢልዎም። That's it። ኪዱ ኢልዎም። ኪዱ። ኪዱ ኢሉ ሰጒግዎም። ዋላሂ ንስኹም ከማን ኣብዚኣ ዘለኹምሲ እንታይ ከም ትደልዩሲ ጠፊኡና ኢልዎም። ግደፍ ህዝቢ ኤርትራ ኣብ ኣስመራ ዘሎ እንታይ ከም ዝደሊ ክንፈልጥ ኢልዎም። እዚኦም እዮም ኤርትራውያን። ኤርትራውያን እዚኦም እዮም ደቂ ኣኮለጉዛይ። ምስዚኦም ኢና ተቓሊስና፣ ምስዚኦም ኢና ተጋዲልና። ስለዚ እንታይ ኢና ክንገብር ዘለና ንሕና? ስለዚ እዛ መልክዕ ዝነበራ፣ እዛ ቅርፂ ዝነበራ፣ እዛ ሕጊ ዝነበራ፣ እዛ ርእሲ ከተማ ዝነበራ፣ እዛ ህዝቢ ዝነበራ እንታይ እዮም ኢሎም ዘለዉ? ኣቦና፣ ደብተራ ፍስሃ ገርግስ ዓብዪ እንታይ እዮም ኢሎም? ኣብ ግዜ ውበ ኣኮለጉዛይ ጀጋኑን ብዙሓትን ነበሩ ኢሎም ኣለዉ። ጀጋኑን ብዙሓትን። ብሰንኪ ኤርትራ ግን ሎሚ ውሒድና። ብሰንኪ ኤርትራ ግን ሎሚ እንታይ ኮይንና? ውሒድና። መትከል ለቀቕ ጠፊእና። መትከል ለቀቕ ጸኒትና። ካልኦት ጸኒትና እንድና ትብሉ ትህልውኹም። ኣቱም ሰባት ባዕልኹም ተዛረቡ። ዋ። ብዛዕባና ተዛሪብናስ ብዛዕባኹም ክንዛረብሲ? ዋ። ሰብና እኮ፣ ንደክምና እኮ። ድኻም እኮ ይስምዐና እዩ። ባዕልኹም ግለጹ። ብዙሓት ድኹም ነርኩም፣ ውሑዳት ድኹም ነርኩም፣ ጀጋኑ ድኹም ነርኩም፣ ፈራሓት ድኹም ነርኩም፣ ባዕልኹም ግለጹ እቶም ካልኦት ኣውራጃታት። ኣነ ንኣውራጃ ይደክም ኣለኹ። ይኽእሎ ድየ ኣይክእሎን ድየ ካሊእ ጉዳይ እዩ። ምኽኣልን ዘይምኽኣልን ካሊእ ጉዳይ እዩ። ኣነ ግን ብኒሕን ብሓቦን ብሕልናን ዝሰርሕ ዘለኹ ሰብ እዩ። ስለዚ እዚ እቲ ኣኮለ ጉዛይ ቅርጹ እንተሒዙ፣ እቲ ኣኮለ ጉዛይ መልክዕ እንተ ደኣ ሒዙ ሲ ርእሱ ክኢሉ ተተጓዕዘ ዝበለጸ። ከምቲ ኣብ 1634 ምስቶም ንኣና ዝመስሉ ኣሕዋትና ምስ ተጋሩ ንኹን ኢሉ ምስ ዓጋመ እንተኾይኑ ናቱ ምርጫ እዩ። በር ሓደ እንዳኣሉ እቲ ህዝቢ እኮ ሓደ እኮ እቲ ሕብሪ ደኣ ሓደ እኮ እቲ ቆርበቱ ደኣ ሓደ እንዳኣሉ። ሓማሴን ዘሎ ትግርኛ እዩ፣ ኣብ ሰራየ ዘሎ ትግርኛ እዩ፣ ኣብ ኣከለጉዛይ ዘሎ ትግርኛ እዩ፣ ኣብ ዓጋመ ዘሎ ትግርኛ እዩ፣ ኣብ ገርዓልታ ዘሎ ትግርኛ እዩ፣ ኣብ ተምቤን ዘሎ፣ ዓድዋ ዘሎ፣ ኣኽሱም ዘሎ፣ ሽረ ዘሎ፣ ማይጨው ዘሎ ትግርኛ እኮ እዩ። ንሱ እውን ትግርኛ ትግራዋይ እኮ እዩ ኩሉ። ኣብ ስነ ልቦና ግን ንፈላለ ኢና። ስለዚ እቲ ስነ ልቦና ናይ ኣውራጃ ኣከለጉዛይ ምስ ስነ ልቦና ናይ ዓጋመ እንተ ደኣ ዝሰማማዕ ኮይኑ ናብኡ ንኸይድ። ዘይሰማማዕ እንተኾይኑ ከዓ ንገድፎ። ስለዚ እቲ ስነ ልቦና እቲ ኣተሓሳስባ እዩ። ሰባት ዘንብሮም ከዓ እቲ ኣተሓሳስባ እዩ። ሰባት ዘጥፍኦም ከዓ እቲ ኣተሓሳስባ እዩ። ስለዚ ናይ ኤርትራውያን ሓድነት ክሳብ እዚኣ ተራእያ ኣይትፈልጥን እያ። ኣበይ ኣረድኡና፣ ኣምፅዎም እንዶ። ስለዚ እቲ ጠንቂ ከይተፈልጠ ሳዕቤን ኣይእለን እዩ። እዚ ኩሉ ሶሻል ሚድያ ረእይዎ። ኣብዚ ዘሎ እዋናዊ እዩ ዝዛረብ ዘሎ። እዋናዊ ስለ ዝተዛረብካ መፍትሒ ትረክብንኻ። ሳጃ ኣሎ ናብኡ ዘየሕልፍ። ሳጃ ኣሎ ናብኡ ዘየሕልፈካ ሳጃ ኣሎ። ሕጂ እቲ ሳጃ ክትኣልዮ ኣለካ። እቲ ሳጃ ክትኣልዮ እንተኾንካ እቲ ጠንቂ እዩ። እቲ ጠንቂ ካበይ ይብገስ? መን ኣበጊስዎ? ኣብ መወዳእታ እዚ ብምንታይ ይፍታሕ ትብል? ብዕርቂ እንተኾይኑ ዝፍታሕ ብዕርቂ፣ ብኻሊእ እንተኾይኑ ብኻሊእ እዩ ዝፍታሕ ዘለዎ። ስለዚ ሳጃ ኮይኑ ምሕላፍ ከሊእካ ኣሎ። ስለዚ ሕጂ እቲ መንእሰይ እንታይ ዝገብር ዘሎ ይመስለኩም? ኣበይ ዘሎ እቲ ሽግር ኣይኮነን ዘለሊ ዘሎ። ኣበይ ኣሎ ፀርፊ? ሎማዓንቲ መን ክፅረፍ እያ? ሎማዓንቲ መን ክፅረፍ እዩ? ኣየናይ ኣውራጃ ክፅረፍ እዩ? ኣየናይ ሃይማኖት? ኣየነይቲ ሰበይቲ? ኣብየት ሎሚ ከዓ ከመይ ዝበለ ፀርፊ ኮን? ኣብዚ እዩ ዘሎ እቲ ሰብ። እምበር ሓድነት ዘለዎ ሕብረተሰብ፣ ሓድነት ዘለዎ ሕብረተሰብ 80 ዓመት ህዝባዊ መንግስቲ ዘይብሉ ይጓዓዝን። 80 ዓመት ተጓዒዙ ሲ ህዝባዊ መንግስቲ ዘይምስረት ህዝቢ እንተልዩ ህዝቢ ኤርትራ እዩ። እንታይ ስለ ዝኾነ የብሉን፣ ሓደ ኣይኮነን። ሓድነት ሃልይዎ ኣይፈልጥን፣ ኣይነበረን እውን። ብሓደ መራሒ እውን ተመሪሑ ኣይፈልጥን እዩ። ንምንታይ ነታልሎ ኣለና ነዚ መንእሰይ ሓድነት እናበልና? ቁሩብ ከማን እታ ቁሩብ ከማን ሕብረት እኳ ዘይትብሉ እንታ ቁሩብ ዘይትኽእልዎ ከማን እቲ ቋንቋስ ከኣልዎ ኣሎ። ቁሩብ ሕብረት እኳ ዘይትብሉ። እዚኣ ምሽ እንህለት እወ እዚኣ ኣይትሰርሕን በይና። እዚኣ እንተኢለን ግን እዚኣ ገይረን ይሰርሓ። እዚ እንታይ ይበሃል? ሕብረት። ሓሙሽቲአን እዚአን ሓቢረን ኣለዋ። ሓሙሽቲአን እዚአን ሓደ ደን ኣይኮናን፣ ሓቢረን እየን ዘለዋ። እምበር ኣምላኽ በበይነን ይፈጢርወን። እዚኣ ሓፃር ትርእይዋ ኣለኹም። እዚኣ ርጉድ ኢላ ሓፃር ገይሩ ፈጢርዋ። እዚኣ ከዓ ከም ኣደ ድሕሪኣ፣ እዚኣ ከዓ ንውሕ ዝበለት ገይሩ ፈጢርዋ። እዚኣ ከዓ እዚኣ ንእስ ገይሩ ፈጢርዋ። እዚኣ ከዓ ቅጥን ዝበለት ገይሩ ፈጢርዋ። ከምዚኣ እንተኢለን ግን ሓይሊ ይረኽባ ማለት እዩ። ሕብረት ከዓ ይበሃል እዚ። ዩናይት ይበሃል እዚ። ሓደ ዝበሃል ግን የለን። ግን ነዊሕ ዓመት ዝመንእሰይ ሓሽሽ ኢልኩም እዩ። ሓደ ልቢ፣ ሓደ ህዝቢ፣ ሓድነትና፣ ደቂ ሓደ ልቢ፣ ደቂ ሓደ ልቢ ኢሎም ሲ ሃገር ኣጥፊኦማ። ደቂ ሓደ ልቢ እናዘመሩስ ኣጥፊኦሞ። ቀትሪ ብፃይ ይብሉኻ፣ ለይቲ ከዓ ብፃይ ይቐትሉልካ። ከምኡ እዩ ኤርትራዊ በቃ። ቀትሪ ብፃይ ይብለካ እዩ። ስጋ ስዋኣት ይብለካ። ዋ፣ ቀትሪ ስጋ ስዋኣት ይብለካ። ለይቲ ከዓ ወዲ ስውእ ይቐትለልካ። ኣንቱም ሰባት ጉዳመኛ እዚ ኤርትራዊ። ኤርትራዊ ነውራም እዩ። ብጣዕሚ እዩ ነውራም ዝኾነ ሰብ እዩ። ኤርትራዊ ነውራም እዩ፣ ብጣዕሚ ነውራም። ክትጭብጦ ኣይትኽእልን ኢኻ ንኤርትራዊ፣ ኣይትጭብጦን ኢኻ። በለፀኛ እዩ፣ ብጣዕሚ እዩ በለፀኛ። እዚ 20 ዓመት ደቂ ኣከለ ጉዛይ ኣህሊኽናዮ ዘለና ኣእምሮ፣ ኣህሊኽናዮ ዘለና ጉልበት፣ ኣህሊኽናዮ ዘለና ገንዘብ። ኣላ ሓንቲ ሆቴልስ ኩሉ ግዜ ዝድውሉለይ ኣብቲ ናይ ከስከሰ ምላሽ ክንከይድ ከለና ዓራት ዝሕዘላ፣ ናብ ሰላማዊ ሰልፊ ክንከይድ ዓራት ዝሕዘላ ኣላ። ኩሉ ግዜ ክሳብ ሕጂ እዮም ዝድውሉለይ። ጠፊእኻ ዝዓይነቱ እዩ በቃ። ብሰንኪ እዚ ኮሮና ጠፊእናዮም ማለት እዩ። ሜርያም ሆቴል ትበሃል ኣላ ኣብዚ ኣሜሪካ። ኩሉ ግዜ እዮም ዝድውሉለይ። ተቐያየረ ቴሌፎን እናገበሩ ንኩሉ እዮም ዝድውሉሉ ነተኡ ዝድቅስ። ክንደይ ገንዘብ ይጠፍኡ እስኪ ክቡራት ኣሕዋት? ናብ ጀነቫ ሲ ደቂ ኣከለ ጉዛይስ ንምኻድ ክንደይ ገንዘብኩም ኣጥፊእኩም? ክንደይ ገንዘብ ኣጥፊእና ኣብዚ ዓዲ? ዲሲ እናኸድና፣ ኒውዮርክ እናኸድና፣ ዳውን ዳውን ኢሳያስ ክንብል፣ ዳውን ዳውን ህግደፍ ክንብል። እሞ ምስ ገበታ ፀርፉ ከዓ፣ እሞ ምስቲ ኤርትራውያን ኣይኮንን ዝብል መልሲ ከዓ፣ ምስ ህግደፍ ክንራጋረግ፣ ምስ ደገፍቲ ክንራጋረግ። ንሶም ንመላኺ ከምልኹ፣ ንሕና ንመላኺ ዓገብ ክንብል ክንደይ ኢና እሞ ክንብሎ ኣብ ውሽጢ እዚ 20 ዓመት ሲ? ስለዚ ደቂ ካሊእ ኣውራጃታት ኣይነበሩን ኣይኮንኩን ዝብል ዘለኹ፣ ግን እንተሪእናዮ እቲ ብዝሒ እዚኣ እንድዮም ዘይፈትውዋ። ዋ እናተሓብኡስ ንምሕባኦም ኣብ ክንዲ ዝምስክሩሉስ በይንና ነይርና ኣይትበሉ ከዓ ይብሉኻ። ዋ ኣንቱ ሰባት 90 80 ሚእታዊት እንተ ነይርካ ደኣ እሞ ነይርና ክንብልና እምበር እንታይ ደኣ? ገንዘብ እንዲ ዘጥፍእ ዘሎ ሰብ፣ ጉልበት እንዲ ዘጥፍእ ዘሎ፣ ረድኤት ክንወስድ መዓት ኮይና ኮይና። ረድኤት ተዝኸውን ደኣ ቅድመና ምኸደት ነይራ ኩላ። ረድኤት እንተዝኸውን ነይሩ ወይ ሰልዲ ምዕዳል ደኣ መን ከሕልፈና? እዚ ግን ገንዘብ ምኽፋል እዩ፣ ህይወት ምኽፋል እዩ፣ ጉልበት ምኽፋል እዩ፣ ኣእምሮ ምኽፋል እዩ። ክንደይ ወዲ ኣከለጉዛይ መንእሰይ ካብ ትምህርቲ ቦኺሩ፣ ካብ ገንዘብ ምእካብ ቦኺሩ፣ ካብ ክንደይ ቦኺሩ ኣብቲ ፖለቲካ ጥሒሉ ስለ ዝኣተወ፣ እቲ ፖለቲካ ነቲ ኣእምሮ ተቋጻጺርዎ። ካብ ነብሰይ ጀሚርካ ማለት እዩ። ድራር ደኣ ሎሚ ፕሮፌሰር እንዲ ክበሃል ነይሩ። ድራር ደኣ ሎሚ ዶክተር እንዲ ክበሃል ነይሩ። ድራር ደኣ እሞ ሕማቕ ሓንጎል ኣለዎ ድዩ? ዘይቕበር ርእሲ ኣለዎ ድዩ? ግን ዘጋጠመና ፖለቲካዊ ሽግር ማይ ገዲፉ ደም ዘንብዕ እዩ። ስለዚ እቲ ገለ ግን ንኻሊእ ኣይነልግበሉን፣ ባዕልና ዝገበርናዮ እዩ። ኣያታትና ዝገበርዎ እዩ። ኣብ ዓላ ገድሊ ጀሚሮም ንኽጠፍኡ ኢሎም ንሳሕል ከይዶም። ንኽጠፍኡ ንሳሕል ከይዶም። ረዳኢ ኣብ ዘይብሎ፣ ወረ ኣብ ዘይብሉ፣ ረዳኢ ኣብ ዘይብሉ፣ ወረ ኣብ ዘይብሉ ከዓ ኢሳያስ ከዓ ምስቶም ናቱ ኮይኑ ከዓ በሊዕዎም ንብል ኣለና። ስለዚ ሲ እቲ ጥፍኣት ደቂ ኣከለጉዛይ ኩሉ ንኻልኦት ኤርትራውያን ኣይኮንናን ነልግበሉ። እቲ ድኽመታትና ከዓ ድኽመታትና ምዃኑ ክንኣምን ኣለና። እቲ ናይ ኣያታትና ድኽመት፣ እቲ ንሕና እውን ዘርከብናሉ ድኽመት ክንኣምነሉ ክንክእል ኣለና። ስቲል ከዓ ክሳብ ሕጂ ድኹማት ኣለውና ኣብቲ ኣከለጉዛይ። ክሳብ ሕጂ ብፍላይ እዞም ሰለስተ ጉጅለ፣ እዞም ሓንሳብ ተዋሲብና ዝብሉ፣ እዞም ኣዝመሪኖን እዞም ሳሕላዊ ኣተሓሳስባ፣ እቲ ናይ ሳሕል ኣተሓሳስባ ካብ ርእሶም ዘይወፀሎም ክሳብ ሕጂ ሃገር ገዲፎም መፂኦም ሲ እንደገና ኣብዚ ኮይኖም ከዓነ ካሊእ ዝብሉ ማለት እዩ። ስለዚ ብከፊል ንባዕልና ተሓተትቲ ኢና ኣብቲ ምጥፋእ ተውራጃ፣ ብከፊል ተሓተትቲ ኢና ባዕልና። ሓደ ቅርፂ ዘለዎ፣ ሓደ ክብሪ ዘለዎ፣ ሓደ መልክዕ ዘለዎ፣ ሓደ ሕጊ እንዳባ ዘለዎ ኣውራጃ ነዚ ገዲፍካ ካሊእ ክትፈጥር ምኻድ ንባዕሉ ካብቲ ተሓታትነት ናፃ ይገብረናን እዩ። እቶም ተጋደልቲ ናፃ ይገብረናን እዩ ካብቲ ተሓታትነት። ስለዚ እቲ ተሓታትነት ንደቂ ካሊእ ኣውራጃታት ጥራይ ኣይኮናን ነርግበሉ። እቲ ንሶም ኣብ ልዕለና ዘውረድዎ ስነ ኣእምራዊ ጎድኣ ከም ዘለዎ እዩ። ባዕልና ከዓነ ነቲ ኣውራጃና ዝበደልናዮ ከዓነ ካብቲ ታሪክ ናፃ ዝገብረና ኣይኮነን። ስለዚ ኣብ መወዳእታ ድራር ብዙሕ መፅሓፍ ተንቢብካ፣ ብዙሕ ከዓ ነጊርካና፣ ካሊእ ክንገር ዝኽእል እውን ይህሉ እዩ ክትብሉ ትኽእሉ ኢኹም። እወ መወዳእታ እንታይ እዩ ፍታሕ ድራር ክትብሉ ትኽእሉ ኢኹም። ሕጂ እታ መወዳእታ ማለት እዩ። ነዊሕ ተዛሪበ ኢሎም መዓንቲ ኣዛሪቦምኒ። እዞም ነኮለጉዛይ በቲኖም ውድቦም ከዕብዩ ዝደልዩ ዘለዉ ቅድሞም ዝነበራ ውድባት ሲ ፈሽለን እየን እኮ። እሶም ከዓ ክፈሽሉ እንድዮም ፅባሕ። ንኣኮለጉዛይ በቲኖም፣ ንኣኮለጉዛይ እናኣኢሶም፣ ንኣኮለጉዛይ ኣቋናፂቦም ውድቦም ከዕብዩ ዝደልዩ ዘለዉ ሓይልታት እሶም እንድዮም ሕጂ ኣዛሪቦምኒ ንኣይ። መወዳእታ ተዛሪብካ እንታይ እዩ ትፍታሕ እንድሕር ኢልኩምኒ፣ ምዚ ኣብ ህዝቢ ትግራይ ዝወርድ ዘሎ ግፍዕን ምዚ እንጉይ እንጉይ ይብሉ ኣለዉ ዘመዛብእ ዝበሃሉ ዝነበሩ 1993 ነቲ ረፈረንድም ከይካየድ ዝከኣሎም ዝሰርሑ ዝነበሩ በዓል ጎሽ ወልድየ እሶም እዮም ሽዑ እንጉይ እንጉይ ይብሉ ኣለዉ ዘመዛብእ ትብል ነይራ ድምፂ ሓፋሽ ሽዑ። ይዝከረኒ ኣብ ኤኪስቦ ኮይነ ይሰምዓ ነይረ። እዞም እንጉይ እንጉይ ዝብሉ ኣዛብእ እዚኦም ኣብ ኤርትራ ኣትዮም ኣለዉ። ህዝቢ ትግራይ ከዓ ይጭፍጨፍ ኣሎ። ህዝቢ ትግራይ ከዓ መስዋእቲ ይኸፍል ኣሎ። ንኽብረቱን ንኽብረት ህዝቢ ኤርትራን እዩ ዝስዋእ ዘሎ። ከምኡ ዝገበሮ ተኣቀማምጦ እዩ። ከምኡ ዝገበሮ በዓል ስልጣን እዩ። ነታ ኣኽሱም ትበሃል ስልጣን ዝፃብእዎ ሓይልታት ነቲ ትግራዋይ ቀቲሎም፣ ነቲ ትግራዋይ ኣብሪሶም፣ ነቲ ቀይሕ ባሕሪ ክውንኑ ዝደልዩ፣ ነቲ ኣኽሱም እውን ናትና ዝብሉ ኣዝዮም ዓመፅቲ፣ ኣንፃር እዚኦም ትግራዋይ መስዋእቲ ይኸፍል ኣሎ። ብኣርታ ፍታሕ እዞም ኣዛብእ እዚኦም ስጋ ከይረኸቡ ክፈሽሉ እንተ ደኣ ኮይኖም፣ ከም ዝብኢ ወጋሕታ ብርቱዕ ነቃዊት እናነቀው ስጋ ከይረኸቡ ክኸዱ እንተኾይኖም፣ ክፈሽሉ እንተኾይኖም፣ እታ ናይ መወዳእታ ፍታሕ ኣብ ጎኒ ትግራዋይ ኮይንካ ምግዳል እያ፣ ምቅላስ እያ። እታ ፍታሕ ንሳ እያ ሓንቲ ዘላ። ንኣከለ ጉዛይ ካብ ግዝኣት ኣምሓራ ተድሕና፣ ነታ ኤርትራ እውን ካብ ግዝኣት ኣምሓራ ተድሕና፣ ንህዝቢ ትግራይ እውን ካብ ግዝኣት ኣምሓራ ተድሕን። እዚ ህዝቢ ሓንጊዱ ዘሎ ኤርትራዊ፣ እዞም ሓንጊድና ዘለና ኤርትራውያን፣ እዞም ቆርበትና ፈንፊንና ዘለና፣ ቆርበትና ነፍቅር። እዞም ባህልና ፈንፊንና ዘለና፣ ባህልና ነኽብር። እዞም ቋንቋና ፈንፊንና ዘለና፣ ቋንቋና ነኽብር። እዞም ስልጣነና ፈንፊንና ዘለና፣ ስልጣነና ነኽብር። እዚ ኣኽቢርና ምስቲ ትግራዋይ ዝወድቕ ዘሎ ምስኡ ሓቢርና እንተወዲቕና፣ እዞም ኣዛብእ ዝብለኩም ዘለኹ ስጋ ከይሓዙ ክምለሱ ይኽእሉ እዮም ንዓዶም። ከምዚ ንጎሆ ዝብኢ ወጋሕታ ምስ ስጋ ይስእን እሞ ስቕ ኢሉ ዝግዕር፣ ስቕ ኢሉ ዝንቁ የዕገርግር። ሽዑ ናብ ጉድጓዱ ዝኣቱ ማለት እዩ። ስለዚ ስጋ ከይሓዙ እንተ ደኣ ክንሰዶም ኮይንና፣ ከምታ ናይ ትማሊ ንዚምባብወ ከነንከራርዎም እንተ ደኣ ኮይንና፣ ምስ ትግራዋይ ኮይንካ እንተሰሪሕካ እያ። ካልእ እንተልዩ ግን ኣርእዩና። ኣይንቃወመኩምን። ካብኡ ዝበልጽ ኣሎ ትብሉና እንተኾይንኩም፣ ናይ ሜዳ እንሆ ፈረስ ኣርእዩና ጥራይ። ኤርትራውያን እስከ ኣርእዩና፣ ክንርእየኩም እስኪ። እስኪ ክንርእየኩም። ገብርዎ እንተልዩ ካሊእ ሕራይ ኣርእዩና። ተተርእዩና ደኣ ቤት ጽሕፈት ናይ ደርግ እኮ ኣሎ በስመራ። ናይ ደርግ ቤት ጽሕፈት። ናይቲ ብነፈርቲ ብጅምላ ዝቐተለና፣ ናይቲ ህዝቢ ኣኪቡ፣ ህፃናት ኣኪቡስ ብታንኪ ዝረገፀ፣ እዚ ፈታዊ ኮይኑ ትግራዋይ ፀላኢ ኮይኑ ዝተበላሸወ ሓንጎል ሃገር ክፈጥር ኣይክእልን እዩ እቱም ህዝቢ። ስለዚ ኤርትራ ክትፍጠር ከላ ኣቂምታ ኣብ ፅልኢ ተጋሩ ስለ ዝተፈጠረት ኣሰት። ስለዚ ሙሉእ ዕድሚኦም ኣባሓጎታትና ምስ ተጋሩ ኮይኖም እዮም ተዋጊኦም። ኣንጻር ጥልያን ኣብ ደጎሊ ዝበዝሐ ኣብኡ ዝተዋግአ ኣብኡ ዝነበረ ሰራዊት ናይ ሓማሴን ሰራዊት እዩ። ምስቶም ተጋሩ ማለት እዩ። ምስቶም ካልኦት ኣውራጃ ዝበዝሐ ግን ራእሲ ኣሉላ ኣብ ሓማሴን ስለ ዝነበረ ደቂ ሓማሴን እዮም ኣብቲ ደጎሊ ወዲቖም ዘለዉ። እንታይ ይብሉ ደቂ ሓማሴን ብዛዕባ ትግራዋይ ሎሚ ግን ንሰምዖም ኣለና። እምበር ኣብኡ ወዲቑ ዘሎ ኣብቲ ደጎሊ ብብዙሕ ወዲ ሓማሴን ኣብኡ ወዲቑ ኣሎ ምስቲ ትግራዋይ ኮይኑ። እዚ ኩሉ ናይ በዓል ከሰላ ኲናት፣ እዚ ኩሉ ናይ ጉራዕ፣ እዚ ኩሉ ናይ ጉንደት። ምስ ተጋሩ ኮይንና ኣይኮንናን ንቱርኪ ስዒርና፣ ምስ ተጋሩ ኮይንና ንግብፂ ስዒርና፣ ምስ ተጋሩ ኮይንና ኣይኮንናን 500 ክሳዶም እናተኸንተፉ ጥልያን ኣብ ደጎሊ ዝተቐትሉ። ብዘይ ተጋሩ ካብ ቀይሕ ባሕሪ ንዝመፁ ወረርትሲ ኣበይ ስዒርና? ስለዚ እቶም ኣከለ ጉዛይ ነቶም ኣብ ከባቢና ዝመፁ ዝነበሩ ግን ንስዕሮም ነይርና። ልክዕ ሓደ ሓደ ግዜ እውን በይንና ምስ ኣዕራብ ንዋገአሉ ነይሩ እዩ። ልክዕ ደቂ ኣከለ ጉዛይ ከም በዓል ፃዕዳ ዝተባህለ በዓል ፀንዓ ደግለ ዝዋግእዎ ዝነበሩ ምስ በዓል ቱርኪ ክንደይ እዩ? ምስ ግራይ እውን ክንደይ ተዋጊኦም እዮም። ግን እቲ ዝበዝሐ ኲናት ግን ምስ ተጋሩ ኮይንና ኢና ተዋጊእና። ስለዚ ኣምሓራይ ከዓ ናይ ሓባር ፀላኢና እዩ። 8000 መራሕቲ ሃይማኖትና ዝቐተለ እዩ። ደግያት ውቤ ንመጀመርያ ግዜ ንህዝቢ ትግርኛ ንምዕራብ ኤርትራ ከም ዝስደድ ዝገበረ ውቤ እዩ፣ ኣምሓራይ እዩ። ስለዚ ብዙሕ ተዛሪብና፣ ምናልባት ዘይኮነ ዝገለጽናዮ ነገር እንተ ደኣ ኣልዩ ክትእርሙና። ኣነ ግን ብመሰረት ጽሑፍ እየ ዝገልጽ ዘለኹ። ካብ ጽሑፍ ወጻኢ ኣይገለጽኩን። ምናልባት ኣብዚ ግን እቲ ናይ በዓል ሰራየ እውን ኣሎ ቅርጹ ዝሓዘ ኣብዚ እቲ ናቶም ኣውራጃ እንታይ ይመስል፣ እቲ ናቶም ሕጊ እንዳባ እንታይ ይመስል፣ ናይ ሓማሴን እውን ኣሎ። ብዙሕ ኣንብብዎ። ኣብዚ እቲ ሓደ ሓደ ስእልታት ኣገዳሲ ስለ ዝኾነ ከርእየኩም እየ። ናይ በዓል ራእሲ ወልደ ሚካኤል ኣሎ። ናብ ግብፂ ዝፅሕፎ ዝነበረ ደብዳበ ምስ ዮሃንስ ኣለኹ እናበለ ብዙሕ ነገር ኣሎ ማለት እዩ። እዚ እቲ ፍርስራስ ናይ በዓል ኣዶሊስ እዩ። እዚታት ማለት እዩ። እዚ ረእይዎ፣ እዚ እቲ ኣዶሊስ እዩ። እዚ ረእይዎ፣ እቲ በዓል በለው ከለው እዩ። እዚ የው እንሀለኩም። እዚ ናይ ቀደም ጃላቡ እየን። ረእይዋ እታ ከልብን ዋልያን ከልብን ረእይዋ። እዚ እቲ ኣዶሊስ እንሀለኩም፣ በለው ከለው እንሀለኩም፣ ቆሓይቶ እንሀለኩም፣ ናይ ኣዶሊስ መራኽብ ከዓ እነሀዋልኩም ናይ ጥንቲ ማለት እዩ። እዚ ከዓ እቲ ናይ መጠራ ዓንተቦ ዘንበብኩልኩም ከዓ እዚ እዩ ማለት እዩ። እዚ እቲ ፍርስራስ ማለት እዩ። ካብዚ እናምፅኦም ኣብቲ ዩቱብ ገንዘብ ዝረኽብሉ ዘለዉ ካልእ ኣይኮነን። እዚኣ እታ ላሊበላ ትበሃል እዚኣ እያ። እዚኣ እታ ላሊበላ ትበሃል። ላሊበላ ትበሃል ከዓ እዚኣ እያ፣ ትፈልጥዎ ኢኹም። ሓደ ሓደ ፅሑፍ። እዚኣ ከዓ ረእይዋ፣ ንጉስ ኣብ ስቕለኦም ኣርከመ ምልጋእ ኣብ መመናኦም ዝሓገግዎ ሕጊ በዚሕ ኢልካ ኣይትቕንሶ፣ ውሒድ ኢልካ ከዓ ኣይውሰኾ ይብለኩም ኣሎ። እዚኣ እታ መመና ማለት እዩ። እዚኣ እታ መመና እያ እዚኣ። ኣብኡ እናህብልኩም ጉታና ዘለዎም ሰብኡት ማለት ግርማ ዘለዎም መልክዕ ዘለዎም ከምዚ ናይዚ ህጂ ዘሎ መንእሰይ ኣይኮነን። ቅርፂ ይብሉ መልክዕ ይብሉ ናይ ሎም። እዛ ቋንቋ እዚኣ ትንታነ የድልያ እዩ። ንጉስ ኣብ ስቕለኦም ኣርከመ ምልጋእ ኣብ መመናኦም ዝሓገግዎ ሕጊ በዚሕ ኢልካ ኣይቕነሶ፣ ውሒዱ ኢልካ ኣይውሰኾ እንታይ ማለት እዩ? እዚ ኣብቲ ውሽጡ እንታይ እዩ መልእኽቱ? እቲ ዳኛ ብኢደ ዋኒኑ ኣይውስኽ ኣይንክ ማለት እያ እታ ቋንቋ። እምበር እቶም ህዝቢ ተኣኪቦምስ ዝውሰኽ ኣይውስኹን ማለት ዝቕነስ ከዓ ምስ ግዜ ኣይቕንሱን ማለት ኣይኮነትን። እቲ ዳኛ ግን ብኢደ ዋኒኑ ግን ካብቲ ሕጊ ወፃኢ ኣይቕንስ ኣይውስኽ ማለት እያ እታ መልእኽቲ። ከምኡ ክትርድእዋ ደሊ እቲ ቋንቋ ክስታይ እዩ ማለት እዩ። ብደረቑ ኣይኮንካን ተንብቦ። እቲ መልእኽቲ እንታይ ክብል ስለ ዝደለየ እዩ ክትብል ኣለካ። ኣብዚ መዓት ግጥምታት እዩ ዘሎ፣ ማእለያ ዘይብሉ ግጥምታት እዩ። ኦኬ፣ እዚ ከዓ እቲ ሃፀይ ቴድሮስ ዝበሃል እዩ። እዚ ሃፀይ ቴድሮስ ንህዝቢ ትግራይን ንህዝቢ ኤርትራን ተጓዳኢ ኣይነበረን። ዘይናተይ ንቦና ንኡ ከዓ ተጓዳኢ ኣይነበረን። ዝሓሸ በቃ እዚ እዩ ነይሩ ማለት እዩ። ካብዞም ናይ ኣምሓሩ ቁሩብ ኣእምሮ ዝነበሮ ፈታዊ ናይዞም ህዝብታት ዝሓሸ ዝነበረ ቁሩብ እዚ እዩ። ኣብቱ እንታይ እዩ ዝብል ንሱ፣ ኣነ ትውልደይ ወዲ መረብ ምላሽ ባሕሪ ነጋሽ እየ እዩ ዝብል። ከምኡ እዮም ዝብልዎ ንቴድሮስ ማለት እዩ። ክሳብ ክንደይ እቲ ሓቂ እንድዒ። እዚ እዮም ከዓ ረእይዎም ትፈልጥዎም ኢኹም። ሃፀይ ዮሃንስ ጠሊሞሞም እናበልካ ንህዝቢ ሓማሴን ምስ ተጋሩ ዝያዳ ዘጻልእዎም ዛንታ ዘይኮነ ዛንታ፣ እዚኣ እውን ሓደ መዓልቲ ከንብበልኩም እዩ፣ ሓሰት ምዃና። ሃፀይ ዮሃንስ ንራእሲ ወልደ ሚካኤል ከም ዘይጠለምዎ፣ እዚ እቲ ራእሲ ወልደ ሚካኤል ከዓ፣ እዚ ራእሲ ወልደ ሚካኤል ዝበሃል። እዚ ቆልዓ 3 ወርሒ ኣብ ትንባቢ ሕልጊብካ በላ ዝበሎ፣ እዚ ጓል ጸዓዘጋ ዝቐተለ ማለት እዩ። እዚኦም ከዓ እቶም ደግያት ክፍለ ኢየሱስ ጎፋር ዝበሃሉ፣ እዚኦም ከዓ በዓል ዘይተጋገየ በዓል ደንቤዛን እዮም። በዓል እዚ ደንበላስ ይመስለኒ ሰብኣይ እዚ ከዓ። እዚ ከዓ ኣንጻር ጥልያን ዝነበረ እዩ። ጅምዓ ስእልታት እዩ ዘሎ። እቶ ታሪክ ክንፈልጦ ክንክእል ኣለና። ስቕ ኢልና ኣብ እንዳ ጸርፊ ገዛውቲ ኣብ ክንዲ ንውዕል፣ እዚኦም ከዓ እቶም ኣቦና ደግያት ባህታ ሓጎስ እዮም ማለት እዩ። ፋር ኣለዎም ብድሕሪት ማለት እዩ። እዚ ከዓ ኣብቲ መጀመርያ ምስቲ ጥልያን ዝተሰኣልዎ እዩ። እዚ ምስቲ ጥልያን ዝተሰኣልዎ እዩ። ደሓር ዝወቕዕዎ ከዓ ነዚኦም ወቂዖሞ። ደሓር ከዓ ነቲ ጥልያን ባቤነ ባቤነ ባህታ ሰገነይቲ ዝበለ እዚ ባዕሉ እዩ። ካሊእ ኣብዚ ኣገዳሲ ስእሊ ኣላ ክትርእይዋ። እዚ ኣብ ኣስመራ ዘላ ሓወልቲ እውን ከርእየኩም እየ እታ ስእሊ። ሸፋጦ፣ በዓል ኢሳያስ ሸፋጦ እንድዮም። እንታይ ደኣ ኮይና ወደይ? ኣብዚ ከዓ ነይራ ስእሊ። ንሱ እውን ክትርእይዎ ከተንብብዎ ኣብቲ ጽሑፍቶም ገሊኹም ማለት እየ። ገሊኹም ተንብቡ እንድኹም፣ ኣይተንብቡን ማለት ኣይኮነን። ገሊኹም ግን ኣለኹም ስቕ ኢልኩም ኣብ ክስታይ ትውዕሉ፣ ካብ እንዳ ሽሻ ትውዕሉ ሲ ኣብቲ ሓቀኛ ታሪክኩም ከተንብቡ እንተትውዕሉ ክንደይ ጽቡቕ ነይሩ። እንዳ ጸርፊ ገዛውቲ እውን ምተረፈ ነይሩ። እንዳ ክብሪ ዘለዎ ገዛውቲ ምተፈጠረ፣ ምክብባር ምተጀመረ ነይሩ። እዚ ከዓ መን ይበሃል? እዚ እስኪ እዚ መን ይበሃል? እዚ መን ይበሃል? እዚ መን ይበሃል? እስኪ እዚኣ ሕጂ ብጽሑፍ፣ እስኪ ብጽሑፍ ሕጂ፣ እስኪ እዚኣ ብጽሑፍ እንድሕር መሊስኩማ። እስኪ ብጽሑፍ መልስዎ፣ እዚ መን ይበሃል? እስኪ መልስዎ እባ። ወዮም ሽሕ ክፍሎም፣ ሽሕ ክፍሎም፣ ሃየ እባ ንዑ። ወዮ መልስ እባ ሽሕ ክፍሎም። ኣንታ ወየ ትምህርቲ ኣለና፣ ታሪክ ንፈልጥ ዶ ኣይኮንኩም ትብሉ? እሞ ስእሉ እኮ ርእየኩም፣ እስኪ መልስዎ። ሃየ ንዑ እቶም ሽሕ ክፍሎም መልሱ። መልሱ። ኣንበሳ፣ ኣንበሳ፣ ኣንበሳ ኢለካ ኣለኹ ንኣኻ። ኣንበሳ፣ ኣዳም ፍጹም። ኣዳም፣ እቲ ካሊእ ግዳይካ ገዲፍካ፣ ኣዳም ካብቶም ንፉዓት ኣንባቢ እዩ። ካብቶም ንፉዓት ናይ ታሪክ ሰብ እዩ። እቲ ካሊእ ጉዳዩ ካሊእ እዩ። እቲ ምስኡ ዘየረዳድአና ኣየረዳድአናን እዩ። ግን ናይ ታሪክ ሰብ እዩ፣ ኣንባቢ እዩ፣ ግዜኡ እውን ዝጥቀመሉ እዩ። ከም ሓቂ እንድሕር መጺእኹም፣ እዚ ኣዳም ናይ ኣጋእዝያን፣ እዚ ኣዳም ፍጹም ብልክዕ ካብቶም ግዜኦም ዝጥቀሙ መንእሰይ እዩ። ኣነ እታ ሰብ ነዘይናቶ ይህቦን እዩ። ንኣይ ስለ ዘይተሰማምዐኒ፣ ንኣይ ስለ ዝጸረፈኒ ኢለ፣ እታ ዘይናቱ ኣይቦን እየ። እታ ናቱ እየ ዝህቦ፣ ግዜኡ ዝጥቀመሉ እዩ። ካብቶም ልዑል ትምህርቲ ቀሲቦም ዘለዉ መንእሰያት እዩ። ኣብ ደገ ኸዓ ግዜኡ ዝጥቀመሉ ዘሎ ካብቶም ቁጽሪ ሓደ ዝግለጹ ኣዳም ፍጹም እዩ ግዜኡ ዝጥቀመሉ ዘሎ ማለት እዩ። ስለዚ እቶም ግዜኹም ዘይተጠቐምኩምሉ መንእሰያት ግዜኹም ተጠቐምሉ፣ ካብ ኣብ ጸርፊ ሰጥሕ ኢልኩም ትውዕሉ ማለት እዩ። ሕና ወረደ ሓሊፍና እንድዩ እቲ ፈቐዶ ጎበታትን ፈቐዶ ገለን ከርተት ክንብል። ስለዚ እቶም ንኣሽቱ መንእሰያት ግን ተጠቐምሉ፣ ከም በዓል ኣዳም ፍጹም ማለት እዩ። እሱ ግዜ ዝጥቀመሉ ዘሎ እዩ። ብሽኩን እዩ። ሕጂ ብሽኩን ማለት ግን ኣይኮነን እዚ። ሕጂ እዚ ብሽኩን ዘይኮነ፣ እዚ መን ይመስለኩም? እዚ ኣቦ እዩ። ንብሽኩን ኣብ ራብዓይ ትውልዲ ኣቦ ሓጎ እዩ። መን ይበሃል? ኣብርሃም ሃኒባል እዩ ዝበሃል። እዚ ኣብርሃም ሃኒባል ካብ ዓዲ ሓንስ፣ ጽልማ፣ ካብ ዱባሩባ ተሸይጡ፣ ቆልዓ ከሎ እዩ ተሸይጡ። ቆልዓ ከሎ ሓፍቱ እውን ምስኡ ከም ዝነበረት እዩ ዝግለጽ። እታ ቆልዓ ግን ንኡ ከተውፅእ ክትብል ኣብ ባፅዕ ናብ ባሕሪ ከም ዝጠሓለት ማለት እዩ። ሕጂ ቱርካውያን፣ ቻይናውያን ብጣዕሚ ጨካናት እዮም። ገለ ገለ ኣለዉ ኤርትራውያን ዘሕርቑኻሲ ምስ በዓል ቻይና ዝደናገጹ፣ ኣብ ኣሜሪካ እናተቐመጡ፣ ኣብ ኤሮጳ እናተቐመጡስ፣ በዓል ቻይና ሰብ ኣይኮኑን። በዓል ቱርኩ ሰብ ኣይኮኑን። ሰብ ኣብ መርከቦም እንድሕር ኣትዩ ካፍር ኢሎም ነቲ ጸሊም ኣብ ባሕሪ እዮም ዝድርብይዎ ነይሮም። ብጣዕሚ ርጉማት እዮም በዓል ቻይና። በዓል ጃፓን፣ ያ ኣዳም ድዩ መን እዩ ክገልጻ ሰሚዐ ነይረ ሓደ ግዜ። ቀደም ክዋግኡ ከለዉ እቲ ከሰል ወዲኦም ሲ ነቲ ሬሳ ናብ ከሰል ቀይሮም እቲ ባቡር ከም ዝንቀሳቐስ ዝገብሩ ዝነበሩ ኣዝዮም ኣረሜን እዮም ነይሮም። ኣባ ሓጎታትና ኣብቲ ሽዑ እዋን ግን ሕጊ ነይርዎም፣ ሕልና ነይርዎም። ናይ ኣጻብዕቲ ሕጊ ኣሎ፣ ሕጊ እንዳባ ኣብ ኣጻብዕቲ ከይተረፈ እዩ ዘሎ። እዚኣ ዝቆረጸ ዝያዳ እዩ ዝኸፍል። እዚኣ ኣዝያ ወሳኒት ስለ ዝኾነት ካብ ኣጻብዕትና እዚኣ እንድሕር ቆሪጽካ፣ ዝበርትዐ ካሕሳ ኢኻ ትኸፍል። ከከም ደረጃአን እዮም ዝቆርጽወን ኣብቲ ሕጊ እንዳባ ነዘን ኣጻብዕቲ ከይተረፈ። እዞም በዓል ቻይና በዓል ጃፓን ግን ንሰብ ከም ከሰል ኮይኑ፣ ንባቡር ከም ዘቃጽል እዮም ዝገብርዎ ነይሮም። ነቲ ሬሳ የቃጽልዎ ነይሮም ማለት እዩ። ስለዚ እቲ ናትና ሕጊ እንዳባ ምስ ናይ ሃይማኖት ስለ ዝተሰርሐ፣ ሰብኣውነት ዘለዎ እዩ እቲ ሕጊ ናትና። እቲ ሕጊ እንዳባ ናትና ሰብኣውነት ዘለዎ እዩ። ስለዚ እምበኣር ኣብርሃም፣ ሃኒባል ቱርካውያን እዮም ዝወስድዎ። ደሓር ግን ናብ ሩስያ ዝሽየጥ ማለት እዩ። ኣጋጣሚ ንፉዕ ስለ ዝነበረ ንትምህርቲ ሰዲዶሞ ሩስያውያን፣ ነቶም ነጋውስ እዩ ተሸይጡ። ሕጆም እቶም ነጋውስ ናይ ብሓቂ ግን ከም ወዶም ገይሮም እዮም ኣምሂሮሞ፣ ከም ወዶም ኣዕብዮሞ። መወዳእታ ከዓ ክሳብ ጀነራል በፂሑ፣ ሓያል ጀነራል በፂሑ። እዚ ብችኩን ግን ተዘይተጋገ ወላ ኣዳም እውን ይፈልጣ ይኸውን እዩ። ብጓሉ እዩ ትውልዱ፣ ብጓሉ እዩ። ግን እንታይ እዩ ዝብል ነይሩ ንሱ? እዚ ብሽኩን ግን ኣነስ በቦይሲ ከምዚ ኢለ እየ፣ ኣነ ትውልዲ ናይ ከምዚ ዘለኒ ኢሉ ይነግሮም ነይሩ እዩ። ኣብ ሩስያ ከዓ እዚ ብሽኩን ዝበሃል ብጣዕሚ ዓብዪ ፀሓፋይ ኮይኑ ኣብቲ ናይ ሰውራ፣ ናይ በዓል ሩስያ ሰውራ፣ ነቲ ሰውራ ኣብ ምብርባር ብግጥሚ፣ ብስነ ፅሑፍ፣ ብስፒከር ሒዝካ፣ ብክስታይ ብጣዕሚ ካብቶም ንፉዓት ፖለቲከኛታት፣ ዓበይቲ ፖለቲከኛታት እዩ ነይሩ እዚ ብሽኩን። ዳስዋይ ብስሙ ከዓ ኣብ ሞስኮ ሓወልቲ ኣለዎ ማለት እዩ። ስለዚ እቲ ርሑቕ መበቆል እንድሕር መፂና፣ የስ፣ ኣብ ራብዓይ ትውልዱ ካብ ኤርትራ ዝኸደ ኣቦ ዝተወልደ እዩ ብሽኩን ማለት እዩ። ስለዚ ተመሊሳ ኣላ። ኣብ ጥቓይ እንተትኸውን ነርካ ዝኾነ መጋበዝኩኻ ነይረ፣ ግን ኣብ ርሑቕ ኢኻ ዘለኻ ማለት እዩ። ስለዚ ሙሉእ መልሲ ወላ ኣብርሃም ሃኒባል እንተዘይበለ ኣቦኡ ንሱ ስለ ዝኾነ ተመሊሳ ኣላ ክንብላ ንኽእልና፣ ምስቶም ካልኦት መንእሰያት ኣወዳዲርካ ማለት እዩ። ስለዚ እቲ ግዜኹም ተጠቐምሉ። ታሪክ ዘይፈልጥ ታሪክ ክሰርሕ ኣይክእልን እዩ። ዝኾነ ሰብ ክፈልጥ፣ ታሪክ ዘይፈልጥ ሲ ታሪክ ክሰርሕ ኣይክእልን እዩ። ኣምሓራ እዚ 800 ዓመታት ናይ ሓሶት ታሪክ ፈጢሮም እዮም ተዓዊቶም። ናይ ሓሶት ታሪክ፣ ናይ ሓሶት ታሪክ ፈጠራ ፈጢሮም እዮም ተዓዊቶም። ንሕና ግን ሓቀኛ ዝኾነ ታሪክና ኣጥፊእና፣ ሓቀኛ ታሪክ ኣጥፊእና። ስለዚ ዝነበረኒ ናይ ሎማዓንቲ እዚ እዩ። ምናልባት ነቲ ናይ ኣኮለጉዛይ ታሪክ ክገልጽ ክብል ዝጎዳእኹኹም ኣውራጃታት እንተ ደኣ ኣሊኹም ከዓ ነቐይፈታኹም ከተቕርቡ ትኽእሉ ኢኹም፣ ግን ዝጎዳእኹኹም ነገር የለን። ስለዚ ነዞም ውድቦም ከዕብዩ ክብሉ ሕጊ እንዳባናን ኣውራጃናን ዘነኣእሱ ዘለዉ ውድባት ንኦም ክወቅዕ ስለ ዝደለኹ እየ መፂአ፣ ንኻሊእ ክወቅዕ ደልየ ኣይኮንኩን። ስለዚ እቲ ሓደ ሓደ ናይ መሳፍንቲ ዝነበረ ሕጂ የባእሰና ማለት ኣይኮነን። ሕጂ ንደቂ ቀምሓረ፣ ንደቂ ስመጃና፣ ንደቂ ፀንዓ ደግለ፣ ንደቂ ስመጃና፣ ንደቂ ጾሮና ወይ ንሳሆ ወይ ንትግርኛ ዘባእሰና ኣይኮነን። እዚ እቲ ሽዑ እቲ ዓለም ከምኡ እዩ ነይሩ። ሽዑ ናይ መሳፍንቲ እዩ ነይሩ። ሽዑ ዓዲ ምስ ዓዲ መሬት የባእሰካ፣ ሃይማኖት የባእሰካ። ክልተ ኣሕዋት ከማን ኣቦኦም ኣብ ዝሃቦም ርስቲ ይበኣስ እዮም። ስለዚ እቶም ሓደ ሓደ ዋ ንምንታይ እከለ ምስ እከለ በኮለጉዛይ ተባኢሶም ትብለና፣ እዚ ናብ ሕማቅ ክወስደና እዩ ትብሉ? ኖ፣ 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 ኣይወስደናን እዩ። ዝወስደና እቲ ርእስና እዩ ዝወስደና። ቅድሚ 100 ዓመት ዝነበረ ባእሲ ናብ ባእሲ ኣይወስደናን እዩ። የለን ከምኡ ኣብዚ ዓለም። ከምኡ ነይሩ እንተዝኸውን ኣብዚ ዓለም ሰብ ኣይምሃለዎን ነይሩ። ኩሉ ምፀነተ ነይሩ ማለት እዩ። ስለዚ ግን እቲ ፍጻሜ ግን ፍጻሜ እዩ፣ ከም ዘለዎ ክትገልጾ ክትክእል ኣለካ። ስለዚ ንኸምዚ እቲ ዓንተቦ ናይቶም መሳፍንቲ ሽመጃና ይኹን ወደከለ ይኹን ደጉዛይ ይኹን ፀንዓ ደግለ ይኹን ዘሎ እዩ። ትግረ ክራገሙ ከለዉ እንታይ ይብሉ ይመስለኩም? ናይቲ ሽዑ ዘበን እዩ። ትግረ ክራገሙ ከለውስ ቱርዓ ይሕረድካ ይብሉ። ንምንታይ? ቱርዓ ሓያላት ነይሮም በቲ ሽዑ እዋን፣ ብጣዕሚ እዮም ሓያላት ነይሮም ቱርዓ። ክሳብ ትግረ ከምኡ ኢሎም ይራገሙ ነይሮም። እሞ ሕጂ ቱርዓ ከምዚ ይገብሩና ነይሮም ኢሉስ ትግረ ሕጂ ኣንጻሮም ክለዓል ይከኣል? ስለዚ እንታይ እዩ እቲ ታሪክ ዝገልጽ ይመስለኩም? እቲ ባእሲ ብዘየገድስ እቶም ኣባሓጎታትና ሲ ምርኩኻት ከም ዘይነበሩ፣ ተገዛእቲ ከም ዘይነበሩ፣ ፈታዊ ዓዶም ከም ዝነበሩ፣ ፈተውቲ ርስቶም ከም ዝነበሩ፣ እቲ ዘባእሶም ዝነበረ እውን እቲ መሬት፣ እቲ ናተይ ናትካ ዝብል እውን ንባዕሉ እቶም መሳፍንቲ ንባዕሎም ነቲ ቀረባ ናቶም ኣኽበርቲ፣ እቲ ናቶም ህዝቢ ከይድፈር ካብ እመት ስድረ ኣላታ። ዋ፣ ሎሚ እኮ ወላ መጨበጢ እኮ ዘይብሉ እዚ ኤርትራዊ። ሎሚ እኮ ወላ ሓንቲ እኮ፣ ወላ ሓንቲ እኮ ዘይብሉ ሎሚ። እንታይ እዩ ዘቐድም ሲ? እቶም ኣቦታትና ቅድሚ ሕጂ ሲ ቤተሰቦም የቐድሙ፣ ከባቢኦም የቐድሙ፣ ዓዶም የቐድሙ። ካሊእ እንተ ሓመቑስ ነታ ናቶምሲ ጽንጽያ እውን ከም ዘይሓልፈላ ይገብርዋ። ሎሚ ኸ? ሎሚ ኸ? ስለዚ ነዚ ስለ ዝጠቕመና ነቲ ሓደ ሓደ ኣሉታ ኣብቲ ፖለቲካ ክጎድአና ከም ዘይክእል ፈሊጥና፣ ስለዚ በቲ ዝነበረና ዳሕረዋይ ታሪኽ ኢና ክንኮርዕ ዘለና። ስለዚ እተን ወረዳታት ቅድሚ ጥልያን ምምፅኡ እየን ናብ ሓደ ኣውራጃ ሕጊ እንዳባ ኣምፂኦም ብሓደ ኣውራጃ ዝመሓደራ ነይረን። ስለዚ እዛ ዘርአኹኹም ካርታ ጥልያን ከማያ ጸኒሓቶ እዛ ኣኮለ ጉዛይ። ከማኣ ስለ ዝጸንሐቶ ንኣ ፎቶግራፍ ገይሩላ። እታ ናይ ሓማሴን ስለ ልቦና ከኣነ እታ ብበዓል ደግያት ሃይሉ፣ ብበዓል ራእሲ ወልደ ሚካኤል ዝመሓደር ዝነበረ ከኣነ ሓደ ሽም ይመሓደር ስለ ዝነበረ ኣብቲ ትሕቲ ካልኦት ገዛእቲ ኮይኑስ ነናቲ ሽም እቲ ንሱ ብሓባር ዘገብሮም፣ እቲ ንሱ ብሓባር ዝመርሖም ዝነበሩ ቦታታት ንኡ እቲ ጥልያን ካርታ ገይሩሉ፣ ፎቶግራፍ ገይሩሉ። ስለዚ እዚ ካርታ እዚ፣ እዚ ኣብ ኣትላስ ኤርትራ ዝብል ዘሎ ካርታ ቅድሚ ጥልያን ዝነበረ ኮይኑ ጥልያን ከኣ ፎቶግራፍ ገይሩሉ ማለት እዩ። ከምኡ ነይሩ እንተዘይኸውን ንምንታይ እሞ ንደቀ ምሓረ ምስ ሓማሴን፣ ንእገለ ሓሙስ ምስ ሓማሴን ዘይገበሮም? ንምንታይ ንበዓል ተይድረር እሞ ምስ ሰራየ ምስ ትምዛእ ደኣ ዘይገበሮም? ንምንታይ እሞ ንኢራፋሎ ወይ ምስ ገራዕሎ ወይ ምስ ደንከል ወይ ንኢራፋሎ ንምንታይ ምስ ሰምሃር ምስ ባፅዕ ዘይገበራ? ወሽመጥ እንደ ኣትያ ዘላ። ስለዚ እታ ኣኮለ ጉዛይ ንባሕሪ ወሽመጥ ኣትያ ስለ ዝፀንሐተኒ ጥልያን ብኸምኡ ገይርዎ ከም ዘለዎ ማለት እዩ። በቲ ዝነበሮ እዩ ገይርዎ። ግን እንታይ ፎቶግራፍ ኣሰኒሉ ምዕቡል ስእሊ ገይርዎ ማለት እዩ። ስለዚ በዚ እዩ ክርድአና ዘለዎ። ስለዚ ፅንዓ ደግለን ወደከለን ተዋጊኦም እንተኢልናስ ኣሕዋት እዮም እኮ። ስመጃናን ወደከለን እኮ ተዋጊኦም መሳፍንቲ እንተኢልና ኣሕዋት እኮ እዮም። ኣብ ላዕሊ እኮ ኣሕዋት እዮም። ስለዚ እቲኦም ደቂ ደግለል እዮም። መስሓል ከዓ ኩሎም ደቂ እከለ እዮም። ስለዚ ብኸምዚ ኢና ክንሪኦ ዘለና እቶም ደቂ ኮለጉዛይ፣ እቶም ደቂ ካሊእ ኣውራጃታት ከዓነ ኣነ ብዛዕባ ኣኮለ ጉዛይ እየ ዝዛረብ ዘለኹ፣ ብዛዕባ እቲ ካሊእ ከዓ ባዕልኹም ተዛረብሉ። ሃገር ክንፈጥር እንተ ደኣ ኮይንና ብሓባር ንፈጥር። ሃገር ክንፈጥር ዘይንኽእል እንተኮይንና ግን ክቡራት ኣሕዋት እናተናቆትና ከዓ ክንዲ ንነብር ፍትሕ እውን ሓደ ፍታሕ እዩ። ከምኡ እየ ዝኣምን ኣነ። ፍትሕ ሲ ሓደ ፍታሕ እዩ። ንምንታይ ደቂ መታሕት ክሳብ ትማሊ ሱዳን ነይሮም? ዋ፣ ሱዳን ክንከይድና እንተ ደኣ ኢሎም ንምንታይ ምሳና እናእኹኑ እናበልና ነጨንቖም? ዘይነኽብሮም እንተ ደኣ ኮይንና ናብቲ ዘኽብሮም ህዝቢ ይኸዱ። ደቂ ደንከል ዘይነኽብሮም እንተ ደኣ ኮይንና፣ ዋ፣ ንሕና ምስቶም ዓፋር ኣሕዋትና ኣብ ኢትዮጵያ ዘለውን ጅቡቲ ዘለውን ከምታ ቀደምና ስልጣን ዝበሃል ሕግና ኣብታ ናይ ስልጣን ምምሕዳር ኣብኣ ተጠርኒፍና ክንጥርነፍና እንተ ደኣ ኢሎም እንታይ ኢኻ ተጨንቆም ዘለኻ? ዘይተኽብሮም ንዓና ባይ ትብሎም። ንዓና ባይ ትብሎ ተኽብሮ ክትከውን ኣሎ። ክትገዝኦ ኢልካ ግን ንዓይ ትብሎ ንኻ። ከተጨንቆ ኢልካ ግን ንዓይ ትብሎ ንኻ። ስለዚ እታ ኤርትራ መቕተሊት ኤርትራውያን እያ ኮይና ዘላ እምበር ህይወት ኤርትራውያን ትዕቀብ ሃገር ኣይኮነትን ካብ ዝተዓዘብናያ፣ ካብ ዝረኣናያ። ስለዚ ኣነ እንታይ እየ ዝኣምን? ናይ ብሓንሳብ ናይ ምቕጻል ታሪኽ እንተልዩና፣ ናይ ብሓንሳብ ናይ ምቕጻል ህይወት እንተ ደኣ ኣልዩና ኤርትራውያን፣ ኦኬ፣ ብሓንሳብ ንቕጽል። ብሓንሳብ ክንቅጽል ዘይንኽእል እንተ ደኣ ኮይንና ግን፣ ዋይ ከም ሰብኣይን ሰበይትን፣ ክልተ ሰብኣይን ሰበይትን ኣብ ክንዲ ዝፋትሑ እናተባኣሱ ይነብሩ እሞ ጎረባብቲ ከዓ ይርብሹ። ቆልዕኦም ከዓ የጨንቁ። እቶም ቆልዑ ከዓ እናተጨነቁ ይዓብዩ። ስለዚ ሰብኣይን ሰበይትን ኩሉ ግዜ ካብ ነገር ፍትሕ ይሓይሽ። ኣቦታትና እንታይ ኢሎም? ፍትሕ ጽቡቕ ኣይኮነን ኢሎም። ግን ፍታሕ ከዓ ፍታሕ ኢሎም። ግን ከዓ ፍትሕ ሲ ፍታሕ እዩ ከዓ ኢሎም። እንታይ ገብረላ እታ ሰበይቲ ብፈልፂ ዕንጨይቲ ርእሳ እናተፈግአት ኢዳ እናተመንጠለት ትነብር? ስለዚ ሓራ ትወፅእ ካብቲ ጨቋን ወዲ ተባዕታይ፣ ካብቲ ጨቋን ወዲ ተባዕታይ ሓራ ክትወፅእ እዩ ዘለዋ። ስለዚ በዚ እየ ክኸዶ ዝደሊ። ምናልባት ካሊእ ስእልታት ግዜ ነዊሕ ተቢለ እምበር ኣብዚ እውን ስእልታት ኣሎ እዩ፣ ብዙሕ ስእልታት ኣሎ። እዚ ናይ ደረጃ ዓለም ስእልታት ኣሎ። እዚ እውን ኣብቲ ኣትላስ ኤርትራ እንተሪኢኹሞ እውን እዚ እቲ ሃዘሞ እዩ ማለት እዩ። እዚ ሓረስታይ ሃዘሞ እዩ። እዚ ሓረስታይ ሃዘሞ እዩ። ኣብዚ ኩሉ እቲ መዓድን ናይ ኣኮሎ ጉዛይ ኣሎ፣ ናይ ኩለን ኣውራጃታት መዓድን እውን ኣሎ። እዚኣ ርእይዋ፣ እዚ ካርታ እዚኣ እታ ደንከል ትበሃል። ከምዚ ዝበለ ካርታ ክህሉ ዘፍቀደ ምኒልክ እዩ። ምኒልክ ሓንቲ ጊታር ትኸውን ሃገር ክትፍጠር ከላ ብጭቕ ኢሉ ዘይተዛረበ፣ ሕጂ ናትና ነይርኩም፣ ቀይ ባህር፣ እኛ የኛ፣ እኛ የኛ፣ እኛ የኛ። ከምኡ ዝበሃል ነገር የለን። ስለዚ ምስ ትግራዋይ ሓቢርካ ነዞም ኣዛብእ ወጋሕታ ክንስዕሮም ኣለና። ሽዑ ምስ ትግራይ፣ ምስ ተጋሩ ሕሳብ እንተሊና ኸዓ፣ ምስ ተጋሩ ንገብሮ ሕሳብ ኣዝዩ ቀሊል እዩ። ተራዳዲእኻ ዝውዳእ እዩ ምስ ትግራዋይ። ምስ ኣምሓራይ ግን ተራዳዲእኻ ኣይውዳእን እዩ። ኣምሓራይ ደኣ እሞ ንሸቃሊቱ ኣብ ሳሎን ኮፍ ዘየብል እኮ እዩ። ንኣኺ ሽሮ ሰሪሕኺ ንኣና ዝግኒ ስርሒ ዝብል እኮ እዩ። ቴሌቪዥን ምሳና ከይትርኢ ኪዲ ውሻጠ እተው ዝብል እኮ እዩ። መሰረቱ ናይ ስነ ልቦና ኣዝዩ ዘይራኸብ ፍልልይ እዩ ዘለና ምስኦም እሞ ከዓኒ ጠቕላላ። ወላ እታ ሃይማኖት በበይኑ እዩ። ኦርቶዶክስ እዮም ዝበሃሉ ንሽሙ እምበር ናትና ኦርቶዶክስን ናቶምን በበይኑ እዩ፣ ኣይራኸብን እዩ። ኣይራኸብን ኣብቲ ኣመላልኻ፣ ኣብ ስእሊ ኣመላልኻ። ንሶም ንነጋውስ እዮም ዝሰግዱ። ኣይትርእይዎም እንድኹም ኣብቲ ጽርግያ ስጥሕ ዝብሉ ንሃይለ ስላሴ ክሰግድሉ ከለዉ? ንኢየሱስ ክንደይ እንተሰገድናሉ። እዚ እቲ ናይ ዓለም ካርታ እዩ። እንተደሊኹም እዚ ኣትላስ ኤርትራ እውን ፍትሽ ኣብልዎ ኢኹም። እዚ ኣፍሪቃ እዩ ማለት እዩ። እዚ ፍትሽ ኣብልዎ ኢኹም። ኣብዚ ካሊእ ስእሊ እንታይ እዩ ዘሎ? ኣብዚ፣ እዚኣ እኳ ኣይተንብብዋን ኢኹም፣ እዚኣ ክትከብደኩም እያ። እዚኣ ደጋጊምካ ኢኻ ተንብባ፣ እዚኣ ክትከብደኩም እያ። እዛ ናይ ደብተራ ፍስሃ ዘገርግስ፣ እዚ ወዲ ይሓ እዩ፣ ዓዱ ይሓ እዩ። እዞም ሰብኣይ እዚኦም ቀዳማይ ናብ ዓዲ ጥልያን ዝኣተው ትግራዋይ እዮም። ቀዳምነት ናብኡ ዝኣተው እዮም እዚኦም። ኣብዚ ኩሉ እንሀለኩም እቲ ሰብ ሓንጊዱ እምበር ኣብዚ መዓት ስእሊ ኣሎ። ኣብዚ ከዓ እቲ ባህላዊ ስእልታት ኣሎ። ማሕረሻ ይኹን ገለ ይኹን ኣብዛ በረኸት ቀዳሞት ትብል። ኣብዚኣ ከዓ የኤርትራ ጉዳይ ትብል ከዓ እዚ ከዓ እንሀለኩም ኩሎም እዚ ህዝቢ ኤርትራ ክልተ ሲሶ፣ ክልተ ሲሶስ ኣስላም እዩ ዝበለ ሸኽ እብራሂም ስልጣን ኣብዚ መፅሓፍ እዚ ኢኹም ትረኽብዎም ኩሎም ስእሊ የኤርትራ ጉዳይ ኣብዚ ይረኸብዎም። በዓል ንሱ ከዓ ኣብዚ ኣሎ ፅሑፍ፣ ኣብዚ ኣሎ። ኣብዚ ኤርትራውያን ክልተ ሲሶ ኣስላምና ዝበለ ኣብ ኒውዮርክ ሸኽ እብራሂም ስልጣን ኣብዚ ኣለኩም። ኣይንሕሱና። ኣብዚ ዘሎ ተፈላለየ። እዚ በዓል ኣኽሊሉ ሃብተወልዲ ምስ ሓደ ጻዕዳ ኣሎ። መዓት ኣሎ ናይ ኣብዚ ኩሎም ኣለዉ። ኣብዚ ክንደይ ለይ ስእሊ ከርእየኩም እየ። ሕጂ ንሱ ማለት እዩ። እዚ ትርእይዎ ኣለኹም፣ እቲ ስልጣን ብሰላማዊ መንገዲ እዮም ተረኻኺቦም። እዚኦም ትርእይዎም ኣለኹም ክልቲኦም። እዚኦም ከዓ ርእይዎም። እቲ ሓደ ተላባይ ርኢ፣ እቲ ሓደ ከዓ ኣስፋሃ ወልደሚካኤል እዩ። ርእይዎም፣ ቸርስ ይብሉ ኣለዉ፣ ብሰላም እዮም ዝረኻኸቡ ዘለዉ። ሕጂ ማለት ውሽጦም ግን ሕጉሳት ኣይነበሩን። ምኽንያቱ ኣስፋሃ፣ እዚ ተላባይሩ ብውሽጢ ውሽጢ ኣውዲቑኒ እዩ ዝብል። ኣውዲቑኒ፣ ኣስፋሃ ወልደሚካኤል ኣውዲቑኒ እዩ ዝብል። ስለዚ ኣብ ካልኣይ ምርጫ ኣይተመርፀን ተላባይሩ። ኣስፋሃ ወልደሚካኤል እዩ ተመሪፁ። ኣብቲ ምፍራስ ፈደረሽን ከዓ ካብቶም ቀንዲ ከዓ ኣስፋሃ ወልደሚካኤል ነይሩ። እታ ንኢትዮጵያ ኣንድነት ኢሉ ምስ ኢትዮጵያ ኣብ መጀመርያ ፈደረሽን ዝቆረነ ከዓ ተላባይሩ ነይሩ። ብሰላም ከዓ ስልጣኖም ይረኻኸቡ ኣለዉ። ሽዑ እቲ ንስዊድን ከይዱ እቲ ከዓ ስልጣን ተረኪቡ ማለት እዩ። ናይ ኩሎም ስእልታት ኣብዚ የለኩም፣ ናይ በዓል ወልደኣብ ወልደማርያም ናይ ኩሎም ስእልታት ኣብዚ የለኩም ማለት እዩ። እዛ ናይ ኣቦና ምንኪኤል ሓሰማ ስእሊ ብዙሕ የብላን ስእሊ ንሳ። ንሳ ስእሊ የብላን። ሓንቲ እዚኦም ከዓ ኣቦና ምንኪኤል ሓሰማ ይበሃሉ። ወዲ ገለብ እዮም። ወዲ ሰንሒት እዮም፣ ወዲ ገለብ እዮም። ኣብ ተወሰነ እዋን ኣብ ኮለጉዛይ ዝኾነ ናይ ኦፊስ ድዩ ዋላ ጠቕላላ ኣመሓዳሪ ድዮም ኣብ ኮለጉዛይ መፂኦም ነይሮም ሓደ ግዜ። ኣብቲ ናይ ሃይለ ስላሴ ግዜ ድዩ ናይ ደርግ፣ ኣብ ናይ ምንታይ ምዃኑ እንድዒ። ዳስዋይ ብኸምኡ እዮም ኣብ ኮለጉዛይ ስለ ዝነበሩ እዮም ኣብቲ ህዝቢ እናዞሩ ንፈላጣት እናተወከሱ እዮም ነታ መፅሓፍ ፅሒፎማ። ኦኬ፣ ኣብዚ ዳሴት እሞ ኣንዊሕናልኩም ይመስለኒ። ኣብዚ እኳ ብዙሕ ስእልታት እስከሎ ድዩ ጭብጥታት ኣብዚ? ያ፣ ኣብዚ እንሀለኩም፣ ኣብዚ እውን እታ ናይ ኣቦና ራእሲ ተሰማ እውን እንታይ ሽሙ ስእልታት ኣለዋ። እዚኣ እውን ሕጂ ስለ ዝተጻሕፈት። ኦኬ። እዚኣ እታ ኤርትራ ንኤርትራውያን ኣብ 1947 ኣኼባ ዝገበሩላ እዚኣ እያ እታ ከተማ ዓዲ ቀይሕ። እዚኣ ኸዓ ከተማ ዓዲ ቀይሕ ርእሲ ከተማ ናይ ኣውራጃ ኮሎጉዛይ። ኣብዚኣ ኣኼባ ዝገበሩላ ብኣ ስኢሎም ኣለዉ ማለት እዩ። ሎሚ ኸዓ ሴም ካርድ ክንገዝእ ነስመራ ንኸይድ፣ ኣርባዕተ መዓልቲ ሓሙሽተ መዓልቲ ንጓዓዝ ማለት እዩ። መጀመርያ ከንቲባ ከለዉ ኣቦና ራእሲ ተሰማ ኸዓ እዚኣ መጀመርያ ከንቲባ ከለዉ ራእሲ ከይኮኑ ከለዉ ማለት እዩ። እዚኣ ትርእይዎም ኣለኹም ማለት ናይ መጀመርያ ማለት እዩ። እዚ ከዓ እቲ ማዕረባ ዓዶም እዩ ማለት እዩ። እዚ ናይ ቀረባ ስእሊ እዩ። እዚ ማዕረባ ዓዶም እዩ ማለት እዩ። እታ ማዕረባ ዓዶም ከዓ እዚ እዩ። እዚ ከዓ እቲ ጸጋ ዓድና እዩ ማለት እዩ። በለስ ኣሎ፣ ማዕረባ እውን በለስ ኣለዎ። እዚ ከዓ እቲ ጸጋ ናይ ዓድና ናይ ከባቢና እዩ ማለት ዝተፈላለየ ማለት እዩ። እዚኦም ከዓ እቶም ማሰኛታት እዮም። ገሊኦም ኣቦና ነጋሽ ባይራ ትርእይዎ ኣለኹም። ኣብ ቀብሮም እዮም ዘበሉ ማለት እዩ። እስኪ እታ ክስታይ እንተለያትኒ። ከሊ ኸቲ ዓለም፣ ኩሉ ኸቲ ዓለም ገዛ ኽራይ ሞት ኢሎሞስ ተደፋራይ፣ እዛ ሞት ኢሎሞስ ተደፋራይ። ራእሲ እውን ዶ ነቒልኩም ብፀዋራይ፣ እዝጊ ከለኩም ንኹሉ ፈጣራይ፣ እምበር ንሰብ ዝኸውን ዶ ኢልኩም ሕራይ፣ ብስብእነት ነይርኩም ተሓፋራይ፣ ብሃይማኖት ነይርኩም ተሓፋራይ፣ በልጮማ ዝበላዕኻ መታራይ፣ በል ጮማ ዝበላዕኻ መታራይ፣ መስክርካ ዓለም ንመስካራይ። ይኸዶ ኣሎ የለውን ብዘዋራይ፣ ይኸዶ ኣሎ የለውን ብፀዋራይ። ዝመተ ኣይምለስን እዩ ንዳሕራይ ዝብል ክስታይ ኣላቶም ማለት ኣብዚ ቁሩብ ትፅሕፍ ደቕቕ ኢልኒ ኣሎ። እቲ ኣናብባ ክስታይ ኣይገበርክዎን። እዚ ናይ ኣቦና ነጋሽ ባይራ እዩ። ካሊእ መዓልቲ ክንገልፆ ኢና ማለት እዩ። እቲ ፅሑፍ ደቂቕኒ ኣሎ። ኣጋጣሚ እቲ ዳቢስታ እውን ምሳይ ስለ ዘየለ። ስለዚ እዚ እዩ ነይሩ ናይ ሎማዓንቲ። ስለዚ ናብዚ ታሪኽ እዚ ዘምፀእኒ ሎማዓንቲ፣ ሰባት እንታይ እዮም ክፅሕፉለይ ቀንዮም? ከምዚ ሰብኣይ እንተኮይንካስ ንዮናስ ብፅሑፍ ዘይትምክቶ ዝዓይነቱ ፅሑፍ ክፅሕፉለይ ቀንዮም ማለት እዩ። ሕጂ እሞ ሽዱሽተ ሸውዓተ መፅሓፍ ኣምፅኤ መኪተ ኣለኹ። ስለዚ እታ ደቀ ምሓረስ ኣካል ኣውራጃ ኮሎጉዛይ እምበር ዝተፈልየት ከም ዘይኮነት፣ ዓዱ ንዮናስ እውን ዓዲ ራእሲ ኮይኑ ኣብቲ ካርታ ኮሎጉዛይ እምበር ኣብ ካርታ ሰራየ ኣይኮነን፣ ኣብ ካርታ ሓማሴን እውን ኣይኮነትን እታ ዓዲ። እዚ ሕጊ እዚ ነቶም ኣብ ጫፍ ዘለና ዓድታት ኣይውክለናን ስለ ዝበለ፣ እሞ ጫፍ እንተኮይንካ ደኣ፣ እሞ ጫፍ እንድሕር ደኣ ኮይንካ ኣብ ሓደ እዩ ሕዝ ግን ኢለየ ኣነ፣ ባዕሉ ብዝተዛረቦ ማለት እዩ። እምበር ኣብ ሓደ ካርታ ጫፍ ዝበሃል የለ፣ ማእኸል ዝበሃል የለን፣ ኩሉ ሓደ እዩ። ባዕሉ ብዘምፅኦ ግን ጫፍ፣ ንሕና ኣብቶም ጫፍ ዘለና ዓድታት ዝሕጊ ኣድግና ተገለባ ይውክለናን ስለ ዝበለ። ስለዚ ዘይትውከል ዓዲ ኣብቲ ሕጊ እንዳባ የላን። እቲ ቀደም ግን ኩለን ናይ ወረዳታት ሕጊአን ነይሩወን። ስለዚ ኣውራጃ ሰራየ ናይ ኣውራጃ ሕጊ እናሃለዎም፣ ለጎጭዋ ናይ ባዕሎም ሕጊ እናሃለዎም፣ ዶብ ደቀ ምሓረ ላምዛ ሳሕርቲ ናይ ባዕሎም ሕጊ ዘለዎም፣ ከመይ ኢላ እያ እሞ ዓዲ ናይ ዮናስ በይና ናይ ባዕላ ሕጊ እንዳባ ነይርዋ እንድዒ ኣነ ክፈልጥ ኣይከኣልኩን። ናይ ባዕላ ናይታ ዓዲ ወይ ናይታ ንእሽተይ ወረዳ ክሳብ መወዳእታስ ኣብዚ ሕጊ ኣድግና ተገለባ እትውቲ ኣይኮነትን ዝብሉና እንተኾይኖም፣ ምናልባት እስኪ የምፅዎ እቲ ጭብጢ። ኣርባዕተ ዓዲ፣ ሓሙሽተ ዓዲ ኣብቲ ጫፍ እንተ ደኣ ኣልየን ኮይነን፣ እዚአን ኣይፈለጥክወንን። ኣብዚ ሕጊ ግን፣ ሕጊ ኣድግና ተገለባ ካብ ጫፍ ናብ ጫፍ ኣኮለ ጉዛይ እዩ። እንታይ እቲ ጉዳይ ግን ዮናስ ጠፊእዎ ኣይኮነን። ዮናስ ጠፊእዎ ዘይኮነስ፣ ተዓንተቦ ዝበልኩኹም እዩ። ከምቲ ህዝባዊ ግንባር ነተን ኣውራጃታት ኣልሚሱ፣ ኣውራጃ ናይ ድሑር እዩ፣ ኣውራጃ ናይ ዓለታውያን እዩ፣ ኣውራጃ ናይ ኣንነታውያን እዩ እናበለ ነውራጃታት ቀንጺሉ፣ ኩሉ ሰብ ህዝባዊ ግንባር ህግደፍ ከም ዝብል፣ ኩሉ ንኡ ከምልክ ከም ዘለዎ ዝገበሮ፣ ልክዕ ዮናስ ከኣ ኩሉ ሰብ ንብሩህ መጻኢ ከምልኽ ስለ ዝደለየ እዩ። ካሊእ ኣይኮነን። ነታ ብሩህ መጻኢ ውድብ ከዕቢ ስለ ዝደለየ፣ ልክዕ እታ ህዝባዊ ግንባር ዝኸዳ ኣካይዳ ኸይዱ። ከም ሓቂ ዮናስ ኣነ ይጸርፎን እየ። ከም ባህሪ ግን ዮናስ ካብ ተጋዳላይ ክልተ ዕጽፊ ሽፍታ እዩ። ዝኾነ ሰብ ክፈልጥ። ክልተ ዕጽፊ ከማን ካብ ተጋዳላይ ሽፍታ። ተጋዳላይ ሽፍታ ድዩ? ኣሽፍታን ድዩ? ባዕልኹም በልዎ። ዮናስ ግን ንተጋዳላይ ክዋራየ ዘሎ ዘይክእል ሽፍታ እዩ። ብጣዕሚ ጨካን ኣራዊት እዩ። ስልጣን እንተረኺቡ ካብዞም ኮነረላት ንላዕሊ ሰብ ክርሽን ዝኽእል እዩ። ዳሴት ከምኡ እዩ። ተዓዘብዎ፣ ጽቡቅ ጌርኩም ተዓዘብዎ። ስልጣን እዩ ስኢኑ ዘሎ ዮናስ። እምበር ዮናስ ስልጣን እንተ ደኣ ረኺቡ፣ ካብዞም ዝኸሶም ዝውዕል ኮነረላትን ጀነራላትን ካብኦም ንላዕሊ ሰብ ክርሽን ዝኽእል እዩ። ሓቂ ኮይና ንዛረብ፣ ኦነስት ኮይና ንኺድ። ድፈኖ ድፈኖ ዝበሃል ነገር የለን። ዮናስ ንኣይ ቅጫ ይወስደለይ፣ ኣነ ቅጫ ይወስደሉ። ስለዚ ዮናስ ኣነ ወላ ሓንቲ ኣነ ንዮናስ ዘፍርሖ መንገዲ የብለይ፣ ንሱ ንኣይ ዘፍርሐኒ መንገዲ የለን። እቲ ሓቂ ግን እቲ ሓቂ እዩ። ብጀካ ጸርፊ፣ ብጀካ ብጸርፊ ምቕንጻል፣ እዚ 4-5 ዓመታት ሓንቲ ኣይረኸብናሉን። ሓንቲ እንታይ ኣላቶ? ጠቕሲ ይጠቅስ እዩ። በቃ ንፉዕ ጠቕሲ፣ ጠቕሲ ንፉዕ ይጠቅስ። ጠቕሲ እሞ እኮ ወላ ሓንቲ ንግዚኦ መሳጢ ይኾኖ ነቲ ሰብ። ንግዚኦ እቲ ሰብ ክግረም ይከኣል በቲ ጠቕሲ። ካሊእ ግን ወላ ሓንቲ የብሉ። መወዳእታ ተጋዳላይ ዝበሃል ሓው የብለይን ኢሉ። ስለዚ ተጋዳላይ ብዓብዪ ገበን ሓወይ ኣይኮነን ካብ በሎ፣ ወዲ ተጋዳላይ እውን ኣብታ ጥቓ እዩ ዘሎ። ስድራ ተጋደልቲ እውን ኣባያ እዮም ዘለዉ ኩሎም። ስለዚ ንኩሎም ክቐትሎም እዩ ማለት እዩ ዮናስ። ስለዚ ነቲ ተጋዳላይን ወዲ ተጋዳላይን፣ ስለዚ እናፈተሸ እዩ ክቐትሎም ማለት እዩ። ወላ ተደናጋጻይ ተጋዳላይ እውን ክቕተል እዩ ማለት እዩ ብናይ ዮናስ ኣረኣእያ። ብናይ ብሩህ መጻኢ ኣረኣእያ ኣይኮንኩን ዝብል ዘለኹ ኣነ። ብናይ ብሩህ መጻኢ ኣረኣእያ ኣይኮንኩን ዝብል ዘለኹ። ብኣረኣእያ ናይ ዮናስ፣ ብኣተሓሳስባ ናይ ዮናስ ግን ወላ ናይ ኣረኣእያ ተጋዳላይ ነይርካ ዝተባህለ እውን ክርሽኖ ይኽእል እዩ ዮናስ። ስለዚ ዮናስ ንተጋዳላይ ሽፍታ ኢሉ ክኸስስ ሞራል የብሉን። ካሊእ ሰብ ክኸስስ ይኽእል እዩ ጭብጢ እናቕረበ። ዮናስ ግን ካብቲ ሽፍታ ዝብሎ ዘሎ ተጋዳላይ ዝኸፍአ ሽፍታ እዩ። ኣሰት ዝኸፍአ ሽፍታ እዩ፣ ሽፍታ እዩ። ቦታ እዩ ስኢኑ እዚ ወዲ። እዚ ወዲ መሸፈቲ ቦታ እዩ ስኢኑ፣ መቕተሊ ቦታ ስኢኑ ዘሎ እምበር ዝኸፍአ ሽፍታ እዩ ንሱ ንባዕሉ። ስለዚ ሽፍታ ከዓ ንሽፍታ ኣይኸስስን እዩ። ሽፍታ ንሽፍታ ኣይኸስስን እዩ። ስለዚ ሙስሉይ ንሙስሉይ ኣይኸስስን እዩ። መርሕነት ህዝባዊ ግንባር እንታይ የጥፍእ? ኣውራጃ። መርሕነት ህዝባዊ ግንባር እንታይ ይቕንጽል? ነውራጃ። ዮናስ ከዓ ነውራጃ ይቕንጽለሉ። 13 ሽማምንቲ ኣኼባ ገይሮም ምስ ህዝቢ ዘትዮም ዘካየድዎ ኲናት ዘይሓደ መስፍን እዩ ዘካየዶ እዩ ኢሉ ዘነኣኣሰ ልክዕ ካብቶም መራሕቲ ህዝባዊ ግንባር ደኣ ዮናስ ብምንታይ ይፍለ? እቶም ንኡ ትድግፍዎ ብሩህ መጻኢ ቁጭቁጭ ይበልኩም፣ ኣየገድሰንን እዩ ኣነ። ቁጭቁጭ ይበልኩም። ሓቂ ክትቀብሩ እንተ ደኣ ደሊኹም ቅበርዎ። ንሕና ከዓ ፈንቂልና ነውፀ ነቲ ሓቂ። በዚ ትጸልኡኒ ብሩህ መጻኢ እንተ ደሊኹም ጽልኡ። ወላ ሓንቲ። ኣነ ባህሪ ናይዚ ሰብ እየ ዝገልጽ ዘለኹ። ኣብ ብሩህ መጻኢ ብዙሓት በላሕቲ፣ ብዙሓት ንፉዓት፣ ብዙሓት ኣለይቲ ዘረባ፣ ብዙሓት ዲፕሎማሰኛታት ኣለዉ እዮም። ባህሪ ዮናስ ግን፣ ዮናስ እቲ ዝበዝሐ ሽፍታ ዝበሎ ንህዝባዊ ግንባር ወይ ንተጋዳላይ። ሽፍታ ንሽፍታ ክኸስስ ኣይግብኦን እዩ ይብል ኣለኹ። ስለዚ ዮናስ ቦታ እዩ ስኢኑ መሸፈቲ እምበር ብጣዕሚ ሽፍታ እዩ። ስለዚ እቲ ኣተሓሳስባኡ ናይ ዮናስ ሽፍታ ዝኾነ ኣተሓሳስባ ዘለዎ፣ ነቲ ክንደይ ቅኑዕ ዝነበሮ ተጋዳላይ ክኸስስ ኣይክእልን እዩ። ነቲ ጎባጥ ተጋዳላይ ግን ይኽሰሶ። ነቲ ሽፍታ መርሕነት ህዝባዊ ግንባር ግን ሽፍታ ይበሎ። ካብ ዮናስ ብክልተ ሰለስተ ዕፅፊ ደንገፅቲ ተጋደልቲ ይፈልጥ ኣነ። ንኣብነት ወዲ መልከ መራሒ ክፍለ ሰራዊትና እዩ። ኣይንርሽንን ዝበለ መራሒ እዩ። ወዲ ዓተከሌዛን እዩ። ትፈልጡኹም፣ በዓል ጣይታ ክርሸኑ ተሓሲቦም ረሽንና እንታይ ንረክብ ዝበሎ። ስለዚ እዞም ሰባት እዚኦም ይቀፅዑ እምበሪ ከመይ ጌርና ንርሽኖም ዝበለ እዩ። 6 ወርሒ ተሃድሶ ተቐፂዖም ወፂኦም ይህልዉ እዮም ብህይወት ክሳብ ሕጂ። ስለዚ ኣብ ውሽጢ እቲ ገድሊ እውን ክንደይ ቁኑዓት ተጋደልቲ፣ ገሊኦም ቦታ ዝሰኣኑ፣ ገሊኦም መሳርሕቲ ዝሰኣኑ ኣይነበሩ እንድዮም? ብኣልማማ ግን እዚ ሰብዚ 10 ገለ ዓመት ተጋዳላይ ሽፍታ ክብል፣ ኣይ ነቲ ሽፍታ ዝብሎ ዘሎ ከኣሊ፣ ግን ከኣ ንባዕሉ ሽፍታ። እዚ ማለት ሓደ መዓልቲ ሲ፣ ዋ፣ ኣንታ ወዲ ኢለዮ ባልቶ። ዋ፣ ስምዐኒ፣ በዓል ንሕና ተጋደልቲ ደይኮናን ምሳኻ ኮለል ንብል ዘለና? ተጋደልቲ ደይኮናን? ንግሆ ንግሆስ ተጋዳላይ እናበልካ እንታይ ኢኻ ምስ በልክዎ፣ ዋይ፣ ኣታ እንታይ ከ ኮይነ ወደይ? ተጋዳላይ ዘብል እንዲ ሒዝኒ ኢሉ ኣሚንላ ነዚኣ። ኣብታ ባልቶ፣ ኣብ ሩም 4 ማለት እዩ፣ ኣብ ሩም 4 ኣሚንላ። እንታይ ከ ወደይ ተጋዳላይ ዘብል ሒዝኒ ኢሉ ክኣምነላ ይዝከረኒ። ከምዚ ዝመሰለ ሰብ ለውጢ ኣየምፅን እዩ ፖለቲካ፣ ክቡራት ኣሕዋት። ኣየምፅን እዩ ለውጢ። ነቲ ብሩህ መፃኢ መሊሱ ክጎድኦ እምበር ዮናስ ንብሩህ መፃኢ ኣየዐውቶን እዩ ዮናስ። ከም ዮናስ ዝኣምሰሉ እንተልዮም ኣብቲ ብሩህ መፃኢ ኣየዐውትዎን ነዚ ውድብ። ኖ፣ ኖ፣ ኣየዐውትዎን እዮም። እቲ ብሩህ መፃኢ እንተ ደኣ ኣባላቱ ብልክዕ ዝግምግም ኮይኑ፣ ናይ ብሓቂ እቲ ሽሙ ብሩህ መፃኢ እንተ ደኣ ኮይኑ፣ ብሓቂ ከምቲ ሽሙ እንተ ደኣ ኮይኑ ስርሑ፣ ብሩህ መፃኢ ከምቲ ሽሙ እንተኮይኑ ንኤርትራ ዝምነየላ፣ ከም በዓል ዮናስ ሒዙ ክዕወት ኣይክእልን እዩ እቲ ብሩህ መፃኢ እውን። ኖ፣ ኖ፣ ጋህዲ ብጋህዲ ንዘራረብ። ከለ ከይፀልአና፣ ከለ ከይፀልአና። እንተ ሃገር በብንጀራና ዘለና እኮ ኢና። ስለዚ ኣብዚ ሃገር ለውጢ ክመፅእ እንተኮይኑ ኦነስት ኮይንካ፣ ሓቀኛ ኮይንካ ምጉዓዝ ጥራይ እያ። ስለዚ ሽፍታ ሽፍታ ክብል ኣይግብኦን እዩ። ሽፍታ ንሽፍታ ይኸስስን እዩ። ስለዚ ዮናስ ከዓ ዓው ኢለ እየ ዝዛረብ ዘለኹ። ኣተሓሳስባ ዮናስ ናይ ሸፋት ኣተሓሳስባ ስለ ዝኾነ፣ ዮናስ መሸፈቲ ቦታ ዝሰኣነ እምበር ሽፍታ ይብለኩም ኣለኹ። ኣብ ዝበጻሕኩሞ ብጽሑ። ኣብቲ ትበጽሕዎ ብጽሑ፣ እቶም ብሩህ መጻኢ። ኣነ ምስ ብሩህ መጻኢ ኮንኩን ዝዋጋእ ዘለኹ። ኣነ ንብሩህ መጻኢ ኮንኩን ዝነቅፍ ዘለኹ ወይ ዝጸርፍ ዘለኹ። ዮናስ ግን ሽፍታ እዩ፣ በቃ ሽፍታ እዩ፣ መሸፈቲ ቦታ እዩ ስኢኑ ዘሎ መሸፈቲ። እምበር ካብቶም ተጋደልቲ ንላዕሊ ክቕንጽል ዝኽእል ሰብ እዩ፣ ቦታ እንተረኺቡ። ስለዚ ከምዚኦም ዝኣምሰሉ ኣብዚ ውድባት ኣለዉ፣ ከምዚኦም ዝኣምሰሉ ኣብዚ ምንቅስቓሳት ኣለዉ። እዚኦም ከይጸረዩ ከኣነ ኣይጸርን እዩ እዚ ምንቅስቓሳት ወይ እዚ ውድባት። ስለዚ ንክቡር ኣውራጃ ዘነኣኣሰ ንሓደ ሰብ ክቕንጽል ምንም ኣይሽገርን እዩ ዮናስ ቦታ እንተረኺቡ። ንሓደ ሕብረተሰብ ክቕንጽል ዘይተሸገረ ዮናስ ንሓደ ውልቀ ሰብ ክቕንጽል ኣይሽገርን እዩ ቦታ እንተረኺቡ። ስለዚ ካብ ሃናጺ ሓሳብ ጸርፊ ዝቕድሞ እዩ። ስለዚ እዚ ክብል ዝደሊ ሎማዓንቲ፣ ስለዚ እዚ እዩ። ኣብ ዝመጽእ ግዜ እውን ክንሪኦና ናይ በዓል ኣባደርብ ሓውና እውን ኣሎ። እሱ ኣብ ወለዶ ዝተመርኮሰ እዩ ዝያዳ። ኣብኡ እውን ኣሎ፣ ኣብቲ ናይ ኣኮለ ጉዛይ ዝግለጽ፣ ምስቲ ወለዶ ተኣሳሲሩ ኣብኡ እውን ዝግለጽ ኣሎ እዩ። ስለዚ እቲ ካርታ ናይ ሰራየ ከዓ ብዓብዩ ኣብኡ ኣሎ፣ ኣብኡ ከይድኩም ክትርእይዎ ትኽእሉ ኢኹም፣ ኣብቲ ናይ ኣባደርብ ማለት እዩ። ሓደ እቲ መጽሓፍቲ ግዝእዎ እንዶ ክትፈልጡ። ካብ ስቕ ኢልኩም ኣብ ጸርፊ ትውዕሉ ሲ፣ ሓደ እቲ መጽሓፍቲ ግዝእዎ። ንጸሓፍቲ እውን እንድሕር ዘይተተባብዕ ኮይንካ፣ 30 ቅርሺ፣ 25 ቅርሺ ከይትገዝኡ ሲ፣ ኣንብብዎ። ስለዚ ሲ፣ ኣብ ሓደ መጽሓፍ ሲ፣ ሙሉእ ብሙሉእ ወላ እንተዘየድልየካስ፣ ገለ ነገርስ ትረኽበሉ ኢኻ። ስለዚ ሲ፣ 25 ቅርሺ፣ 30 ቅርሺ ሲ፣ ካሊእ ኢኹም ተጥፍኡ ዘለኹም፣ ኣብ ቁማር ኢኹም ትውዕሉ ዘለኹም፣ ንፋለጥና ኩልና። ኣብ ቁማር እዩ ዝውዕል ዘሎ ሰብ፣ ኣበይ ይውዕል ከም ዘሎ ንፈልጥና። እቲ ቁም ነገር ዝገብር ዘሎ እውን፣ ቁም ነገር እዩ መጽሓፍ ምግዛእ እውን። ኣካል ናይቲ ህይወትካ እዩ እቲ መጽሓፍቲ እውን። ግዝእዎ፣ ንገዝኦ እንዳኣልና ዘለና ንሕና። መን ዶ ሂቡና እዩ ረድኤት? ስለዚ ኣንብብዎ፣ ሓደ ንኦም ምትብባዕ እዩ። ካልኣይ ከዓ እቲ ነቲ ታሪኽ ምፍላጥ እዩ። ምኽንያቱ ታሪክ ከይፈለጥካ ደኣ እሞ እንታይ ኢኻ ታሪክ ክትሰርሕ ደኣ? ከየንበብካ ደኣ እሞ እንታይ ኢኻ ክትፈልጥ? ስለዚ ካብቲ ኣብ ጸርፊ ዘሎ ሩማት ስጥሕ ኢልኩም ትውዕሉ፣ ካብኡ እውን ከገላግለኩም ስለ ዝኽእል፣ ስለዚ ኣብቲ መጻሕፍቲ ገዚእኹም ሓደ ኣብ ሰማያት ኣለኩም፣ ኣብዚ ሰማያት.com ኣለኩም፣ ካሊእ ከዓ ኣብዚ ኣማዞን ከዓ ኣቲኹም ክትረኽብዎ ትኽእሉ ኢኹም። ብፍላይ ከዓ ነቶም ጸሓፍቲ ከም በዓል ኣባ ደርብ ከዓ ብውልቂ እናደወልኩም ከዓ እቲ መጻሕፍቲ ክትገዝእዎ ክትክእሉ ኣለኩም። ስለዚ ኣብኡ ኣሎ እቲ ካርታታት፣ ኣብኡ ኣሎ እቲ ናይ ኣውራጃታት ጽባቐ፣ ኣብኡ ኣሎ እቲ ቅርጺ ናይቶም ኣውራጃታት፣ ኣብኡ ኣሎ እቲ ቅርጺ ናይቶም ወለዶታት። ተዘይኮነ ግን እዚ ናይ ካብ 61 ዝጅምር ፖለቲካ፣ እዚ ፖለቲካ ኣይኮነን። ገሊኡ ንግብፂ ዝኸይድ፣ ገሊኡ ንሽዋ ዝኸይድ እዩ ነይሩ። ናይ ሓሶት፣ ከምዚ ናይ ኣምሓራ ሓሶት ኣለዎ ብኡ፣ ከምዚ ናይ ኣምሓራ። ወልደ ኣብን ሸኽ እብራሂም ስልጣንን ሲ ደርሆ በሊዖም ዝብል ታሪክ ኣሎ። ኣይበልዑን ደርሆ ክቡራት ኣሕዋት፣ ሓሶት እዩ። ዋ፣ ደርሆ በሊዕኻ ክርስትናን ምስልምናን ተፋቕሮ ድኻ? ርእሲ እዩ ዘፋቕር፣ ርእሲ እዩ ዝፈላሊ። ኣበይ ተራእዩ? ኣበየናይ ዓለም እዩ ተራእዩ? ንሕና ንፈልጥ ሲ ኣስላማይ መፅዩ ናቱ ጠል ተሓርደሉ፣ ናቱ በጊዕ ተሓርደሉ። ክርስትያን መፅዩ ካብቲ ውራይ ናቱ በጊዕኻ ተሓርደሉ እምበሪ ኣበይ እዮም ደርሆ በሊዖም? እንታይ ኮይኖም ደኣ እሞ ደርሆ ብሓባር በሊዖም ደኣ? እንታይ ኮይኖም ደኣ ናብ ሓድነት ዘይወሰድዎ ነቲ ሰውራ? እንታይ ኮይኖም ደኣ ናብ ሓድነት ዘይኮነ? ኣይበልዑን። ልክዕ ከምቲ ናይ ኣምሓራ ታሪክ ፈጠራ ዝሰርሑ፣ ኣብዚ ሰውራ ኤርትራ ፈጠራ ታሪክ ተሰሪሑ እዩ። ናይ ፈጠራ ታሪክ ማእለያ ዘይብሉ ተሰሪሑ። ማእለያ ዘይብሉ። ዓወተ ብረት ተኩሱ ይብለካ፣ ናበይ? ንሰማይ ይብለካ። ዋ፣ ሰባት ንሰማይ ዶ ጥይት ይትኮስ እዩ? ናብ ሰብ እዩ ዝትኮስ እምበር፣ ናብ ጸላኢኻ ኢኻ ትትኩሶ እምበር። ዓወተ ጀማሪ ሰውራ ይብሉኻ። ደሓር ጽንሕ ኢሎም፣ ኖ፣ ዓወተ ሰውራ ጀመረ፣ እንታይ ደኣ ጥይት እዩ ተኩሱ ኸኣ ይብሉኻ። ትኽክል፣ ጥይት እዩ ተኩሱ። ስለዚ ኣብቲ ሰውራ ኤርትራ ከምዚ ናይ ኣምሓራይ ባህሊ ዘለዎም ኣብቲ ኤርትራ ስለ ዘለዉ፣ ኣብቲ ሰውራ ናይ ፈጠራ ታሪክ ተወሲኽዎ ኣሎ። ኣብቲ ሰውራ ናይ ፈጠራ፣ ናይ ሓሶት ታሪክ ተወሲኽዎ ኣሎ። ስለዚ ንሕና ታሪክና ካብ 61 ኣይኮነን ዝጅመር። ካብ 61 ዘሎ ታሪክ ታሪክና ኣይኮነን ኣይኮንናን ንብል ዘለና። ቅድሚኡ ወርቃዊ ዝኾነ ታሪክ ኣለዎ። 13 ሹማምንቲ ካብ ሓደ ኣውራጃ ነውራጃኦም ወኪሎም ንህዝቢ ኣኽቲቶም ዓውደ ኲናት ዝወዓልሉ ኣይንግብርን ዝበልሉ ታሪክ ኣለና። ስለዚ እቲ ገድሊ ስምዒት ዝዓብለሎ እዩ ነይሩ። ክልተ ፖለቲካ እዩ ነይሩ። ደርጊ ጸላኢና እዩ፣ ሃየ ብጥይት ይእለ፣ ተወዲያ። እዚ እዩ ነይሩ። ስለዚ ናብ ታሪክና ተመሊስና፣ ታሪክና ፈቲሽና፣ ታሪክና ርኢና፣ ኤርትራ ብሓባር ንነብረላ እንተኮይንና ንቕጽል፣ ዘይንነብረላ እንተኮይንና ግን ንፋታሕ። ብሓደ ኣይንንበረላ ኣይኮንኩን ዝብል ዘለኹ። 80 ዓመት ተፋቲንና ኣለና፣ ተረኣኢና ምስ 80 ዓመት። እሞ ብሕጂ ሓደ ኮይንና ንቕጽል ዶ ኣብዛ ሃገር? ንቕጽል ተኮይንና ጽቡቕ፣ ዘይንቕጽል ተኮይንና ግን ካብ ናተዋቃዕና ንነብር፣ ካብ ናተቃተልና ንነብር፣ ካብ ናተኻሰስና ንነብር ግን ንፋታሕ። ፍትሕ ነውሪ ኣይኮነን፣ ዝነበረ እዩ። ኣብ ፖለቲካ ፍትሕ ኣሎ፣ ኣብ ሓዳር ፍትሕ ኣሎ። ተሰማሚዕኻ ትገብሮ፣ ተሰማሚዕኻ ኢኻ ትፈላለ። ስለዚ ሓዳርን ፖለቲካን ሓደ እዩ፣ ፍልልይ የብሉን። ተዘይኮነ ግን 80 ዓመት ብምትህልላኽ ትጓዓዝ ድኻ? 80 ዓመት ኣብ ምትህልላኽ፣ 80 ዓመት ኣብ ምቅንጻል፣ 80 ዓመት ኣብ ምክሳስ። ዋ፣ የለን ኣብዛ ዓለም። ስለዚ ካብ ሙስሊምነት ንውፃእ እየ ዝብል ዘለኹ። ካብ ሙስሊምነት ንውፃእ። ስለዚ ናይ ኤርትራ ፖለቲካ ክንፈትሖ እንድሕር ደሊና፣ ኣለና ዕድል ንብል እንተ ደኣ ኮይንና፣ ወከልቲ እንደ ንስደድ ካብ ናይ ኣውራጃታት። ሕጂ በቃ ሓደ እግሮም ጉድጓድ ዝሰደዱ ኸዓ፣ ኣንታ ኸዓ ለንቅነ ኸዓ መንግስቲ ከነቕውም ኣብ ደገ፣ ኣንታ መን እዩ ኸዓ ሓደ ኸዓ፣ እቲ ዓንደ ብርሃን ኸዓ ኣቦ ወንበር ናይ መን ደገለ ኸዓ ይብልዎ ነይሮም። ሕጂ ዝኣረጉ ትርእይኹም ኣለኹም። ነቦታትኩም ቀቲሎም፣ ነቦታትኩም ኣሰዲዶም፣ ንኣኹም ኣሰዲዶምስ፣ ምሳኹም ተሰዲዶምስ፣ ደቂ 80 ደቂ 70 ክንመርሐኩም ኢና ኢሎምስ ናይ ደገ መንግስቲ የቑሙ ኣለዉ። ኦኬ፣ ባትሪ ወዲኣትኒ፣ ክዓጽየ። ስለዚ እንድሕር ኣብ ኤርትራ ፖለቲካ ክፍጠር ደልዩ ኮይኑ፣ ሓደ ብኣውራጃና ተወኪልና ሓደ ነገር ይገበር። ካልኣይ፣ ንዞም ኣዛብእ ክንስዕሮም እንተኮይንና፣ ምስ ትግራዋይ ኮይንና ኢና ንስዕሮም፣ ካሊእ የለን። ስለዚ ተንኪ ጽን ኢልኩም ዝሰማዕኹምኒ፣ ነዊሕ ተዛሪበ፣ ነቶም ጭብጢ ኣምፅእ ዝበሉኒ ጭብጢ ኣምፅኤ ክረትዕ ስለ ዝደለኹ እየ እምበር ነዊሕ ክዛረብ ስለ ዝደለኹ ኣይኮንኩን። ነዊሕ ግዜ ሒዘኩም እየ፣ ኣይትሓዙለይ። ቴንኪው፣ ፅን ኢልኩም ሰማዕኹምኒ፣ የቐንየለይ። ምስ ድራር ብርሃነ ገብረ ኪዳን፣ በዓል ዓዲ ጣል እንጠስሎ፣ በዓል ዓዲ ሽም ግርማዊ፣ ወዲ ወረዳ ሰንዓፈ፣ ወዲ ኣውራጃ ኣኮሎ ጉዛይ፣ ሓው ትግራዋይ ኢኹም ክትከታተሉ ፀኒሕኩም። ደጊመ የቐንየለይ ክቡራት ኣሕዋተይ።